ሰላም ዓለይኩም ወረሕመቱላሂ ወበረካቱ። ምልክት እስከ ሃቡኒ። ሰምዑኒ ኣለኹም? ሰምዑኒ ኣለኹም? ምልክት ሃቡኒ። ይረኣይ ኣሎ? ይስማዕ ኣሎ? ድምፂ ፅቡቕ ኣሎ? ሓደ ሓደ እስኪ በሉኒ፣ ድምፂ ፅቡቕ እንድሕር ኣሎ። እወ፣ ኦኬ። ኣይዋ፣ ፅቡቕ ኣሎ ድምፁ። ኦኬ፣ ሓደ ሓደ ፅቡቕ ኣሎ ማለት እዩ። ኦኬ፣ መርሓባ። ከም እንደገና ክንጅምርና ማለት እዩ። بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ኩልኹም ኣሕዋት ኣብ ዓለም ዘለኹም ኣሕዋትን ኣሓትን፣ السلام عليكم ورحمة الله وبركاته. እምበኣርከስ ከምቲ ሙቀዲማ ጀሚረልኩም ዝነበርኩ ማለት እየ። ንምንታይ እየ እዚ መውዱዕ እዚ ከልዕሎ ፈትየ፣ ደስ ኢሉኒ ወይ ድማ ተገዲደ ማለት እዩ ብሓፂሩ። ምክንያቱ ክኣቱ ከለኹ መጀመርታ መን እየ፣ እንታይ ይገብር፣ እንታይ ተማሂረ፣ ስታት ኣይገለፅኩን ነይረ። ምክንያቱ ዓደተን ንሕና ከም ሙስሊሚን ብዙሕ ነዚ ከምስታት ኣይነትኩረሉን ኢና ማለት እዩ እምበር፣ ካልኦት ኩሉ ግዜ ዝኾነ ነገር ከቕርቡ ከለዉ፣ መጀመርታ እንታይነቶም፣ እንታይ ኣተሓሳስብኦም፣ እንታይ ገይሮም፣ እንታይ እዩ ትምህርቶም ይዛረቡ ማለት እዮም። ላኪን ብሕክም ንሕና ዝተፈላለየ ኣተሓሳስባ ኣለና፣ ኣይተገደስኩሉን። ላኪን በዚ ሓደ ሓደ ሕቶ ዝመፀኒ ማለት እዩ፣ ሕጂ ተደጋጊሙ ማለት እዩ። ናይ ግድን እምበኣር ኣነ እውን መን ምዃነይ ክትፈልጡ፣ እንታይ ኣቕዋመይ ኣብቲ ዲነይ ይኹን ኣብቲ ኣረኣእያ፣ ኣብ ኣተሓሳስባይ ዝኾነ ነገር ማለት እዩ ክትፈልጡ። ንምንታይ? ለኣኑ ዓላ ኣሳስ እዚ ከዓ ያዕኒ ሱእ ተፋሁም ወይ ድማ ዘይምርድዳእ ከይህሉ። ቀዳማይ ነገር፣ ብዙሕ ግዜ ከዕልለኩም እየ ኣነ ካብ መጀመርታ ካብቲ ዳዕዋ ጀሚረ እንታይ እንታይ ሽግራት የጋጥመካ። ሓደ ካብኡ እዚ ሕቶ እዚ ዘለኣለም ዝተሓተተ እዩ። ጓል ኣንስተይቲ ኣስላመይቲ ዳዕዋ ክትገብር መብቲ ኣለዋ ዶ ወላ የብላን? ሓደ። ካልኣይ ሕቶ ዝመፀ ከዓኒ፣ በዚ ሕጂ በዚ ሶሻል ሜድያ ስለ ዝወፅእ ዘለኹ ይመስለኒ ኒቃብ ዘይትገብሪ ወይ ገፅኪ ዘይትሽፈኒ ዝብል ሕቶ እውን መፅዩ ማለት እዩ። እሱ ከዓ ጠብዓን እዚ ክልቲኡ ነገር እዚ ዑለማ ኣፀቢቖም ብዛዕባኡ ተዛሪቦም፣ ክንደይ ኒቃሽ ተገይሩሉ ዝሓለፈ እዩ ማለት እዩ። ወይ ዘሎ እዩ፣ ሕጂ እውን ኣሎ እዩ። እቲ እክትላፍ ከም ዘሎ እዩ ክኸውን። እቲ ሸርዒ ዝብሎ ግን፣ እቲ ዲን ዝብሎ ግን ዋድሕ እዩ ማለት እዩ። ሕጂ ኣነ ጠብዓን ከምኡ እዚ ሕቶ እዚ ምስ መፀኒ፣ እስከ ካብቶም ዓበይቲ ዑለማ እስከ ብዛዕባ እዚ ዝተዛረብዎ ነገር ይህሉ ዶ ኢለ ሓሲበ። ኣጋጣሚ ስብሓንላህ እብን ባዝ እዚ ፈትዋ ሂቡ እዩ። እብን ባዝ ሕጂ ካብ ዝመውት ክንደይ ገይሩ እዩ? ሕጂ ጠብዓን መብዛሕቶም ግዜ ከኣቶም ከምዚ ኢሎም መጀመርታ ሕቶ ዘምፁ ዝቃወሙ እቶም ንሕና ሰለፊ ኢና፣ ንሕና ኢና ኩሉ ነገር ንፈልጥ፣ ናህና መንገዲ ጥራይ እዩ ትኽክል ኢሎም ዝኸዱ ሰባት ብዙሓት ኣለዉ። መብዛሕቱ ግዜ እቶም ዘጋጠሙኒ ማለት እዩ፣ ያዕኒ ደሊል ዋድሕ የብሎምን ዝኽልክል። ሓደ ሰብ እኮ እዚ ክልክል እዩ ክብል እንከሎ ደሊል ከምፅእ ኣለዎ። ምክንያቱ ኣሕና ፊል ኢስላም ዕንደና ኣለና ብእስልምና እንታይ ማለት እዩ ቃዒዳ ዝበሃል ኣሎ፣ ቤዝ ዝበሃል ኣሎ። ኣልቀዋዒድ ፊል ኢስላም ዓበይቲ ነገራት ቀዋዒድ ዘቐመጥዎም ዑለማ እንታይ ማለት እዩ? ሓንቲ ቃዒዳ ካብኣቶም እንታይ ትብል? ኣልኣስል ፊል ኣሽያ ኣልሕል። ኩሉ ነገር ኣብ ኣዱንያ ኣሳሰን ሓላል እዩ። ኢላ ማ ሑሪመ ብነስ። ሕጂ ነስ እንድሕር ኣሎ፣ ነስ ከ እንታይ ማለት እዩ? ቁርኣን፣ ሱነት ረሱል ዐለይሂ ሰለም ወይ ሰሓባ ዝገበርዎ፣ በቲ መሽሩዕያ ንክኽልከል ዝገበሮ ኣልያት እንድሕር ኣሎ ወይ መሳርሕታት እንድሕር ኣሎ፣ ለኣኑ እዚ ፍቅህ እዩ፣ ዕልሚ እዩ፣ ሓዲስ እዩ፣ ዓብይ ነገር ማለት እዩ። ኣነ ንእሽተይ፣ ሙጀረድ ንእሽተይ ዕልሚ እያ ዘላትኒ ማለት እዩ። እቶም ኣብ ሒሮም ኣብቲ ዕልሚ ትሱት ዝገለፅዎ ግን እጅትሃድ ክገብሩ ከማን ይስቕ ኢሎም ከም ድላዮም እጅትሃድ ኣይገብሩን እዮም። ሪኦም እጅማዕ ዑለማ እንታይ ኢሉ ቅድሚ ሕጂ፣ ፈታዊ ካልእ እንታይ ተባሂሉ፣ እዚ ተባሂሎም እዮም ዝብል። ንሕና ወሪዱና ላኣፊ ኣብቲ ናይ ፈትዋ ወላ ኣብቲ ናይ እጅትሃድ የለና። ቀዳማይ ነገር ንሕና ሙምኪን ንቁፀር ከም መምህር፣ መማህራን ያዕኒ። መምህር ከዓ ንኣብነት ሕጂ ናይ መማህራን ዩኒቨርሲቲ ተማሂሩ ዝተፈላለየ ሳብጀክት የምህር። ሕጂ ኣነ ሰበይቲ ኮይነ መምህር ተማሂረ ክኸውን ይኽእል መሰለን። ሳብጀክት ተማሂሩ እዚ ሰብ እዚ በዚ ተምሃሮ እንደገና ኣንቢቡ ከዓ ብዛዕባኡ ከምህር ከሎ ዝቃወሞ ሰብ ኣሎ? ወላ ሰብኣይ ወላ ሰበይቲ ዝቃወሞ ሰብ የለን። ብርግፀኝነት ያኒ። ላኪን ኣብ ሸርዒ ተመፂኡ ግን ብዙሕ ሰብ እዩ ንርእሱ ተጠራጢሩ ንሰብ የጠራጥር። ገሊኡ ከዓ ሸይ ፊ ነፍሲ ያዕቁብ፣ ሸይ ፊ ነፍስሆም ኣይፈልጥን ኣነ ንምንታይ። ቀዳማይ ነገር ትስእ ኢሎም ነዘን ካልእ ክንደይ ሓራም ዝገብራ ነገር ደቂ ኣንስትዮ ከማነይ ወላ ኣስላም ወላ ዘየስላም ከይዶም ኣፎም ከፊቶም ኣይዛረቡን እዮም፣ ኣይደፍሩን እዮም ኣሳሰን። ላኪን ኣፍታ ጓል እስላመይቲ፣ ጓል ኣንስተይቲ ግን ያኒ ማሻ ኣላህ፣ ያኒ እቲ ናቶም ዓዳላት፣ እቲ ናቶም ሕጂ ቅድሚ ምዝራበይ ረቢ መልሓሰይ ያኒ ሕማቕ ኣይዛረበኒ። ላኪን እቲ ሓቂ፣ እቲ መሪር ሓቂ ስለ ዝኾነ፣ ሽግር ስለ ዝኾነ፣ ክዛረበሉ ስለ ዝኾንኩ፣ ኣርጁ ሚን ኣላህ ስብሓን ወተዓላ ኩልኹም ደቂ ተባዕትዮ ማለተይ ኣይኮነን፣ ታዕሚም የብሉን፣ ንኩሉ ደቂ ኣንስትዮ ማለተይ ኣይኮነን። ተስፋ ገብር እቲ ቃል ዝብሎ ኣነ ኣብ በቦትኡ ክትርድኡኒ ይላወበኩም ማለት እዩ። ምክንያቱ ንሕና ሃደፍና ታዕሊም እዩ፣ ሃደፍና ዲንና ክንፈልጥ ዳ እምበረይ ጦርነት ክንከፍት ኣይኮነን። መንጎ ደቂ ኣንስትዮ መንጎ ደቂ ተባዕትዮ እዚ ይኮነን። ላኪን ሓቂ ሓቂ እዩ። ኣነ ከዓ በቲ ዝኣምነሉ ሓቂ ኢለ ክዛረብ እየ ማለት እዩ። ጠብዓን ንኩሉ ሰብ ደስ ዘይክብሎ ክኸውን ይኽእል እዩ። ማፊ ኣይ ሙሽኪላ። ኣነ ንዓይ ጥራይ ሓደ ሰብ መፂኡ ካብ ሸርዒ ወፂኺ ጥራይ ኣይበለኒ። ካልእ ግን ድላዩ ነገር ክብለኒ ይኽእል እዩ። ወላ ዘይሽመ ይሃበኒ፣ ወላ ዝኾነ ይበል፣ ማፊ ኣይ ሙሽኪላ። ፈብታሊ ብዛዕባኦም ክንዛረብ እንድሕር ኮይንና፣ መብዛሕቶም እዞም ከምዚኦም ዓይነት ሰባት ኣወለን ቀዳማይ ነገር ኣብቲ ዕሉም ልእስላም ዝተባሓሩ ዝፈልጡ ኣይኮኑን። ቀዳማይ ነገር። ካልኣይ ከዓ ምናልባት እቲ ቢኣ ናሃቶም፣ እቲ ዝዓበይዎ ቢኣ፣ ደቂ ኣንስትዮ ረኣያ እንታይ ኣለዎም፣ ኣተሓሳስብኦም። ስብሓንላህ፣ ኣልኢንሳን ወዲ ሰብ እኮ እቲ ቢኣ ናሃቱ ናይ ግድን ኤፌክት ይገብረሉ እዩ። እዞም ኩሎም ዑለማ እንድሕር ርኢናዮም ኣብ ተፈላለየ ከባቢ ዝነበሩ ተፈላለየ ኣተሓሳሳቢ ነይርዎም። ተፈላለየ ነገር እዮም ነቲ ነስ ቁርኣን፣ ነስ ኢስላም ከማነይ በቲ ካብቲ ገደብ ከይወፁ ብተፈላለየ መንገዲ የቕምጥዎ ነይሮም። ሃል ያዕኒ ወፂኦም ካብ እስልምና ማለት እዩ? ኣይኮነን። እስልምና ኣብ ሙሉእ ዓለም ተዘርጊሑ ዘሎ ንሪኦ ዘለና፣ ነናይ ባዕዱ ዓዲ እኮ ክንደይ ዑለማእ ነይሮም እዮም። ሕጂ ንሕና ግን እንታይ ኢና ንደሊ ዘለና? ካብ ሓደ ዓዲ ምፂና ኮፒ ፔስት፣ ኮፒ ፔስት ከምኡ እዩ በቃ ክኸውን ዘሎ። ኣነ ኣብ እስልምና ኣብነት ኣብ ኣሜሪካ ዘሎ፣ ኤሮጳ ዘሎ ከማን ሓደ ኣይኮነን ኣስላማይ ኩነታቱ። ኣብ ኣፍሪቃ ዘሎ፣ ኣብ ኣስያ ዘሎ ኣስላማይ ኩነታቱ ሓደ ኣይኮነን። ስለዚ ቁሩብ ንሕና ክንሓስብ ኣለና። እዚ ዲን እዚ፣ ያዕኒ ዲን ኢላ የውም ዲን፣ ኢላ የውም ልቅያማ ኢሉ ዝመፀና ቁርኣን፣ እንድሕር ጓል ኣንስተይቲ ዘየኸብር ኮይኑ፣ እንድሕር ጓል ኣንስተይቲ መሰል ዘይህብ ኮይኑ፣ ያዕኒ ተኸየሉ፣ እዚ ኣብ ዓለም ዘሎ ቁፅሪ ዝበዝሕ እኮ ደቂ ኣንስትዮ እየን። እንታይ እየን ክኾና እዚአን ማለት? ኣይእተዋን ኣብቲ እስልምና፣ ኣይእመና። ለኣኑ መዓል ኣሰፍ ብሰበብ ደቂ ኣንስትዮ፣ መብቲ ናይ ደቂ ኣንስትዮ ሓቂ ዘይምርኣዮም፣ ዘይምስምዖም፣ ብዙሓት ደቂ ኣንስትዮ ተቃወምቲ ናይ እስልምና እየን፣ እተን እስላም ዘይኮና። ወላ እተን እስላም ከማን ዝገርመኩም። ኣስላም ከማን ኡቅሲም ቢላህ ምስ ክንደይ ደቂ ኣንስትዮ ሙስሊሚን ተዛረቡ፣ እስልምና እኮ ጓል ኣንስተይቲ ዘሊምዋ ኢላ ትዛረብ ሰበይቲ ሙስሊማ መሊአን ከም ሓመድ ይቁፀራ። ለኣኑ ኣይረኣያን። ሓደ ኣብቲ ሕብረተሰብን ኣይረኣያን ክኾና ክእላ። ካልኣይ ከዓ ቁርኣን እንታይ ይብል ኣሎ ኣይፈለጣን ክኾና ክእላ። ካልኣይ ብዙሕ ብዙሕ ምክንያታት ኣሎ። ኣነ ሓንቲ ካብኣተን እየ ዝገርመኩም። ኣነ ሓንቲ ካብኣተን ኣብቲ ሕብረተሰብ ናሃተይ ካብ ፋሚሊ ጀሚሩ ስጋብቲ ዳዕዋ ትገብሮ፣ ስጋብቲ ብዙሕ ዘጋጥመካ ክንደይ ቀይሕን ጸሊምን ክንደይ ነገራት ሰሚዐን ርእየን እየ። ላኪን እዚ ሃል ህዋ እስልምና እዩ? ኣይኮነን እዩ። ወሊላሂ ኣልሓምድ ወልሚና፣ ኣነ ንዓይ እቲ እስልምና ረብል ዓለሚን ያዕኒ ኣብቲ ውሽጠይ ክኣቱን ክርድኦን ክፈትዎን ገይሩኒ መጀመርታ። ወኢላ ብሰበብ ከምኡ ሰብ ክንደይ ካልኦት ሕጂ ኣለዋ እንድሕር ርኢኹመን ፌመሳት ደቂ ሶማል፣ ፌመሳት ደቂ ክንደይ ዓዲ ኣብ ኣሜሪካ ከይደን ከምዚ ገይሮምና እስላም፣ ከምዚ ገይሮምና ኣቦታትና፣ ከምዚ ገይሮምና ቤተሰብና ኢለን ኮምፕሊትሊ ዝገደፎ እስልምና ናብ ካልእ ሃይማኖት ዝኣተዋ፣ ወላ ሽመን ዝቐየራ፣ ድሓር ሳቶም ከዓ ጠብዓን ይጥቀሙለን። ክንደይ ፍሉጣት ገይሮመን፣ ክንደይ ገይረን፣ ኣይገርመንን እዩ። ሓደ ናሃትካ ክጓሕፈካ ከሎ፣ እቲ ካልእ ከዓኒ እቲ ናሃትካ ኩነታት ክጥቀመሉ ስለ ዝደሊ፣ ለይሰ ኢላ ኣብኣቶም ጓል ኣንስተይቲ ስለ ዝኸበረት ካባና ንላዕሊ ኣይኮነን። ኤውሮጳ ኣነ ጓል 16 ዓመት እየ ኣትየ ኣነ ብዛ ዓዲ። ያዕኒ ጋና ኣጸቢቐ ምልእቲ እንታይ ሽሙ ከይኮንኩ ማለት እዩ። እንታይ መሰል ኣለዎ ናይ ደቂ ኣንስትዮ ኣብ ኤሮጳ ኣየለንሲ ኣነ ኣጸቢቐ ፈልጥ እየ ማለት እዩ። ኤክስፐርት ኣይኮንኩን ብዛዕባኡ፣ ዘንበብክዎ ወላ እንታይ ሽሙ የለን። ግን ኣብቲ ሕብረተሰብ ኣነ ከመይ ኣተሓሳስባ እንታይ ደቂ ኣንስትዮ የጋጥመን ብስዊድናውያን ደቂ ኣንስትዮ እኳ ክገልጽ ይኽእል እየ ማለት እዩ። 100% ብዘይ ምጥርጣር ክዛረብ ይኽእል እየ። ናይ ካልእ ሕብረተሰብ ፍልይ ክብል ይኽእል። ስለዚ ንሳተን ካባና መብቲ ረኺበን ማለት ኣይኮነን። ላኪን ንሕና ወዲ ተባዕታይ ኣይኮነን መብትና ዝበና። ንሕና ረብል ዓለሚን ሂቡና ኣስለን ቁርኣን ክመጽእ እንከሎ እስልምና ጓል ኣንስተይቲ ቅድሚ እስልምና ምምጽኡ ከመይ ከም ዝነበረት ታሪክ ትፈልጡ ኢኹም። ኣብ ኣልጀዚራ ኣልዓረብያ ከመይ እዮም ጓል ኣንስተይቲስ ብኸመይ መልክዕ ይርእይዋ ነይሮም? ጓል ኣንስተይቲ ከም ሰብ ኣይትቁጸረን ነይራ። ጓል ኣንስተይቲ እንኳን ዶ ኣብቲ ሕብረተሰብ ከምቲ ዝግብኣ ክተብልሲ ክትገብርሲ፣ ከም ሓንቲ ባርያ፣ ከም ሓንቲ ወላ ሓንቲ ዋጋ ዘይብላ እያ ትቁጸር ነይራ። ለኣኑ ቁርኣን ነጊሩና እዩ። ጋና ቆልዓ ክውለደሉ ከሎ ሓደ ሰብኣይ ኣብ ዝኣትዎ ይጠፍኦ ጓል ወሊዱ። ምክንያቱ ኣበይ እንታይ ክገብር በቃ ሕፍረት ነውሪ እንታይ ክገብራ እዩ እዚኣ ቆልዓ ጓል መፂኣ ጸላኢና ጓል ይወለድ እንዳበልካ ማለት እዩ። ወከዓ ፍሒሮም ብሂወታ ይቀብርዋ ነይሮም። ብሂወታ እዚ ዘሎ ታሪክ እዩ። ንሕና፣ ካልእ ዘየስላማይ ክሰምዕ ይኽእል እዩ። ማንም ከንብቦ ይኽእል እዩ። ቁርኣን ኣትዩ ከማን ከንብቦ ይኽእል እዩ። ኣላህ ስብሓነ ወተዓላ እንታይ ኢሉ? "ወኢዘ ልመውኡደቱ ሱኢለት ብኣይ ዘንቢን ቁቲለት።" መውኡዳ ማለት ዝወኣድዋ ቀደም ዮም ልቅያማ ክትመፅያ እንታይ ገይራ? እንታይ ገይራ እስኪ ቀቲልኩማ? እንታይ ገይራ እስከ ኣብ ትሕቲ መሬት እቲኹማ ገና ብሂወታ? ጓል ስለ ዝኾነት። ንምንታይ ጓል መሪፃ ድያ ጓል ትኸውን ሰበይቲ? ድሓር ከዓ እቲ ወዲ ተባዕታይ መፂኡ ከምኡ ዝብል ዘሎ፣ ንስኺ ጓል ኣንስተይቲ ኮንኪ ከምዚ ዝብል ዘሎ፣ ጓል ኣንስተይቲ ዶ ኣይኮነትን ንዓኻ ሰበብ ኮይናትካ ኣብዚ መሬት ክትመፅእ? ዒሕ ኢላ ክንደይ ኣሕሊፋ ኣጥቢባ ኣዕብያ። ስለዚ ብጓል ኣንስተይቲ ኢልካ ያኒ ዕሙት ኣተሓሳስባ ወይ ድማ ስቕ ኢልካ፣ ሽፉን፣ ያኒ ረቢ ኣይፈትዎ ሰብ ኣይፈትዎ ኣተሓሳስባ ክህልወና ኣይግባእን። ይፈልጥ እየ ኩሉ ሰብ ከዓ ከምኡ ከም ዘይብሉ። ኣብዚ እዋን እዚ ከዓ ብሕልፊ፣ ሰብ ብዙሕ ተመሓይሹ ከም ዝኾነ ዲኑስ እንዳፈለጠ ከም ዝኸይድ፣ ኣብቲ ሕብረተሰባት እውን፣ ክመፅእ ከሎ ማለት እዩ። ንኣብነት ኣብ ስዊድን መፂኡ ወላ ኣብ ካልእ ሕብረተሰባት ከዓ ግዴታ እዩ ዝኾኑ። ሕጂ ንሪኦ ኣለና ዓዲ እስላም ከመይ ይኸውን ኣሎ ማለት እዩ። ንርኢ ኣለና እቶም ጨቂኖም መን ደቂ ኣንስትዮ ዝነበሩ ሕጂ እንታይ ደሪባ ይኸፍሉ ኣለዉ። እንታይ እቲ ናሃቱ ጸገም ይርከበሉ? ንምንታይ እቶም ኣህለል ባጥል፣ ኣህለ ሸያጢን፣ ኣህለል ፍስቅ ወልፈሳድ እቲ ጭቆና ዝነበረ ሕጂ ታሕጓሶም ኮይኑሎም ይጥቀምሉ ኣለዉ። ንምንታይ? ርኢኽን ንሕና መፂና ሕጂ ንዓኽን ነፃ ነውፃክን ኣለና። ከም ድላይ ክንግበራ ሕጂ ዓርብዳ፣ ዓውላ፣ ዝኾነ ግበራ ይብልዎን። ሕጂ ጓል ኣንስተይቲ ኣብ ጸገም ዝነበረት፣ ኣብ ጭቆና ዝነበረት፣ ጠብዓን ሙምኪን ክረኣያ ይኽእል እዚ ነፃነት እዚ እዩ። ሕጂ ሰብ ደኺምዎ፣ እሳቶም ኣብዚ ሕጂ ጀሚሮሞ ዘለዉ ካልእ ሰብ ሰልችይዎስ፣ ሓታ ኣብ ኤውሮጳ ዝገርመኩም ጓል ኣንስተይቲ ወላ ወዲ ተባዕታይ ኣብ ገዝኦም ኮይኖም ስራሕ ክጅምሩ፣ ክገብሩ ይጀምሩ ማለት እዮም። ኣብ ገዛኻ ኮንካ ከይወፃኻ ስራሕ ንክትፈጥር፣ ንክትገብር ይፅዕሩ ኣለዉ። ንሕና ከዓኒ ጋና እቲ ዓዲ እስላም፣ ሜን ዓዲ እስላም ዝበሃል ንዕነ ኺዳ ከም ድላይ ክንኪዳ ይበሃል ኣለዋ። ሕጂ ኣብ ከምዚ ክርከብ ከሎ ቅድሚ ሕጂ ብጣዕሚ ደቕጢ ስለ ዝነበረ፣ ኣደቕጢ ይወልድ ልእንፍጃር ኢሎሞ። እስልምና ከዓ ከምኡ ዝበሃል ነገር የለን። ላ ኢፍራጥ ወላ ተፍሪጥ። ስቕ ኢልካ ኩሉ ነገር ክፍቲ ይኮነን፣ መሊስካ ከዓኒ ይተዓፀው፣ ይተዓፀው፣ ይተዓፀው ኢልካ ሰብ እንታይ ሽሙ ምትንፋስ ስጋብ ስእንካ ኣይብፅሕን እዩ። እስልምና እንታይ እዩ ዝብል? ልክዕ ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ ንኣብነት ሓደ እንስሳ ወይ ሓደ ንበል፣ ፈረስ፣ ወላ፣ ኣድጊ ኣጀለኩምላህ፣ ኣሰኪምካዮ ክትከይድ ክትወስዶ ትደሊ ንዓዲ፣ ናብ ሓደ ቦታ ማለት እዩ። ሕጂ እኳ ንበል መሰለን መኪና፣ ደሓን ኣብቲ እዋን እቲ ቀደም እንስሳ ነይሩ ማለት እዩ። ረሱል ሰለላሁ ዐለይሂ ወሰለም ከምኡ እንታይ ኢሉ? ሓደ እንስሳ ፅዒንካዮ ንርሑቅ ከብፅሐልካ ደልዩ እሞ እንዳሃረምካዮ ክበፅሕ ዶ ይኽእል? ኣይበፅሕን እዩ። ኣብ መንገዱ፣ ኣብ መንጎኡ ክመውት እዩ። ወይ ኣብ መንጎኡ ገለ ነገር ክሓምም እዩ። ወይ ኣብ መንጎኡ እንታይ ሽሙ ክኸውን እዩ። ስለዚ እቲ ኤነርጂ ናይ ወዲ ሰብ ከዓኒ ኤነርጂ ንባዕሉ ጣቃ ስለ ዝኾነ ብሓንሳእ ጌርካዮ ዝውዳእ ክኸውን የብሉን። ቢስሚላህ ተወሊድካ ስጋብ ትመውት ኣነ ነስኣል ኣላህ ስብሓን ወተዓላ ኩላትና ሙስሊሚን ተወሊድና፣ ሙስሊሚን ነቢርና፣ ሙስሊሚን ሞይትና፣ ኣብ ቀብርና ሙስሊሚን ኮይና፣ ኣብ ሓሽር ሙስሊሚን ንክንከውን ደኣ ክንፅዕር ኣለና እምበር፣ ሕጂ ደቕ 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 ኢልና መሊስና ኣብ ጭንቀትን ኣብ ገለን ክንኣቱ፣ ኣብ ናይ ሕክምና ናይ እንዳ መሳሓ ናይ ሳይኮሎጂ ክንኣቱ ኣይኮነን እቲ ሃደፍ። ማዕለሽ ሳምሑኒ፣ ሎማዓንቲ ኣምሪር እንድሕር ተዛሪበ ሪኢኹምኒ ዓፉ በሉኒ። ላኪን هذا الحقيقة። ምክንያቱ ኣነ ኣሳሰን ሸሪዓ ተማሂረ ዝገርመኩም ንጓል ኣንስተይቲ መሰል ኣሎ ዶ የለን ንክፈልጥ ንክመሃር እየ ቀንዲ ሃደፍ ዝነበረ ማለት እዩ። ስለዚ ቅድሚ ኣነ ምዝራበይ ናብቲ ናይ ዳዕዋ ማለት እዩ፣ ናብቲ ናይ ታሪክ ገልፀልኩም ሓሲበ ዘለኹ፣ እብኒ ባዝ ብዛዕባ ዳዕዋ ጓል ኣንስተይቲ ሓቲቶሞ እንታይ ከም ዝበለ ከስምዓኩም እየ መጀመርታ ማለት እዩ። هل يجوز للمرأة المسلمة كثرة الخروج من البيت للدعوة إلى الله تعالى؟ هذا عمل صالح، خروج المرأة للدعوة عمل صالح. وقوله وقرن في بيوتكن الأمر بالمكث في البيوت عند عدم الحاجة، أما إذا كان هناك حاجة كالخروج للوعظ والتذكير بين النساء أو الخروج لحضور شهادة الصلاة مع الرجال لمصلحة رأتها مع الحجاب والتستر، فقد خرج النساء في عهد النبي صلى الله عليه وسلم، نساء الصحابة، وصلين مع النبي صلى الله عليه وسلم في المسجد صلى الله عليه وسلم مع الحجاب والستر، وهكذا خروجها لزيارة والديها أو أقاربها مع الحجاب والستر، أو عيادة المريض، أو تعزية المصابين، أو الدعوة إلى الله عز وجل، أو أشباه هذا من المقاصد الطيبة، لكن مع مراعاة ما أمر الله به من الحجاب والستر وعدم التبرج وعدم تعاطي أسباب الفتنة. والنساء في حاجة إلى الدعوة كما أن الرجال في حاجة إلى الدعوة، فالكل محتاج إلى الدعوة. نعم. ولو نصحت الرجال أيضا ووعظت الرجال فلا بأس، تقدم أن صوتها ليس في عورة، صوتها في الدعوة إلى الله، في التوجيه إلى الخير، في إنكار المنكر، ليس في عورة. العورة التغنج والخضوع كما تقدم. نعم. طيب، جزاه الله خير، رحمه الله፣ እብኒ ባዝ ማለት እዩ። ጠብዓን ካብ እብኒ ባዝ ዕልሚ ንላዕሊ ኣለኒ ዝብል ሰብ እንድሕር ኣልዩ፣ ምስ በዓል እብኒ ባዝ ይወዳደር። እንተኾነ ግን እብኒ ባዝ ብግልፂ ኣቐሚጥዎ ማለት እዩ። ብስሚላ። እንታይ ኢሉ ማለት እዩ? ብትግርኛ ክገልፆ እየ። حكم خروج المرأة للدعوة إلى الله، هل يجوز للمرأة المسلمة كثرة الخروج من البيت للدعوة إلى الله تعالى؟ ያዕኒ ሕጂ ሓታ ወፂኣ ዳዕዋ ንክትገብር ይዛረብ ዘሎ። ከማነይ ብሶሻል ሜድያ ኣይኮነን ዘሎ ዘረባ ሕጂ። ኢሉ፣ هذا عمل صالح، خروج المرأة للدعوة عمل صالح. وأما قوله وقرن في بيوتكن፣ ኣብ ሱረት الأحزاب، فالأمر بالمكث في البيوت عند عدم الحاجة، أما إذا كانت هناك حاجة كالخروج للوعظ والتذكير بين النساء أو الخروج لشهادة الصلاة مع الرجال لمصلحة رأتها مع الحجاب والتستر، فقد خرجت النساء في عهد النبي صلى الله عليه وسلم، نساء الصحابة، وصلين مع النبي صلى الله عليه وسلم في مسجده صلى الله عليه وسلم مع الحجاب والستر. وهكذا خروجها لزيارة والديها أو أقاربها مع الحجاب والستر، أو عيادة المريض، أو تعزية المصابين، أو الدعوة إلى الله، أو أشبه هذا من المقاصد الطيبة، لكن مع مراعاة ما أمر الله به من الحجاب والستر وعدم التبرج وعدم تعاطي أسباب الفتنة. والنساء في حاجة إلى الدعوة كما أن الرجال في حاجة إلى الدعوة، فالكل محتاج إلى الدعوة. ولو نصحت الرجال أيضا، እዚኣ ጸቢቕኩም ስምዑማ፣ ዳሽ ግበሩላ። ولو نصحت الرجال፣ ያዕኒ ሰብኡት ደቂ ተባዕትዮ ክሰምዕዋ ማለት እዮም፣ ወይ ምኽሪ ክትገብረሎም ወይ ዳዕዋ ክትገብረሎም ንዕኦም። ووعظت الرجال፣ ኦኬ፣ فلا بأس፣ ሽግር የለን እዩ ማለት እዩ። فلا بأس، تقدم أن صوتها ليس بعورة። ኣስለን ጓል ኣንስተይቲ ድምፂ ዓውራ ኣይኮነን። እቲ ድምፂ ኣይኮነን ዓውራ። ክንመፅእ ኢና እንታይ ኣየና እቲ ጌጋ። في الدعوة إلى الله والتوجيه إلى الخير وإنكار المنكر ليس بعورة። ስለዚ ليس بعورة، العورة التغنج والخضوع كما تقدم። እንታይ እዩ ብእስልምና ተኸልኪሉ? ጓል ኣንስተይቲ ድምፃ ኣይኮነን ሓራም፣ ትርኢታ ኣይኮነን ሓራም። ተኸዲና ክትወፅእ እኮ ኦፊሻሊ ሓንቲ ጓል ኣንስተይቲ ኣብ ገዛኣ ትከውን ከላ ሕጃብ ኣይትገብርን። ምስ ኣሕዋታ፣ ምስ ደቃ፣ ምስ ሰብኣያ፣ ምስቶም መሓርም ናሃታ ዝፍቀዳ ክምርዐውዋ ዘይክእሉ ሰባት ተቐሊዓ ኮፍ ትብል ማለት እዩ። ተቐሊዓ ትረኽቦም ማለት እዩ። ዋእ ደቂ ኣንስትዮ ከዓ ማለት እዩ። ክትወፅእ ገላ ከላ ግን ትሕጀብ ማለት እዩ። ጠብዓን መውዱዕ ኒቃብ፣ መውዱዕ ሕጃብ ኣብኡ ሕጂ ኣይኣትወኩምን እየ። ላኪን ሓደ ካብቲ ሕቶ ዝመፀ ማለት እዩ። ለኣኑ ብዛዕባ መውዱዕ ልመርኣ እንሻ ኣላህ ያኒ ነጥቢ ነጥቢ ክንከዶ ኢና ንመፃኢ ማለት እዩ። ብሓፈሽኡ ግን እንታይ ኢሉ ማለት እዩ ሕጂ ኣብዚ ፈትዋ እዚ ዝሃቦ ማለት እዩ። ኣልሓምዱሊላህ ኣነ ዝገርመኩም፣ መዓ ኢኑ ኣነ ዝገርመኩም እዚኣ ፈትዋ እዚኣ ኣንቢበያ፣ ብማዕና ፈልጥ እየ፣ ላኪን ብዘብጥ በዚ ሲቃ እዚ ገይሩ ዓፍወን፣ እብኒ ባዝ ከም ዘውፅኣ ሕጂ እየ ረኺበያ። ብታሊ እንታይ ኢሉ ማለት እዩ? እዚ ነገር እዚ ክልኩል ከም ዘይኮነ፣ ጓል ኣንስተይቲ መዓስ እዩ ንዓኣ ዝኽልከላ ዝኾነ ነገር ክትገብር? ኣወለን በቲ ሊባስ ሸርዒ ዘይኮነ ክትወፅእ ክልክል እዩ። ካልኣይ ከዓ ድምፃ ብኸመይ መልክዕ ጌራ ትጥቀመሉ? ሓንቲ ሰበይቲ ድምፃ፣ ንኣብነት ሕጂ ቴሌፎን፣ መዓት ደቂ ኣንስትዮ ቴሌፎን ምስ ኣወዳት ግዛ፣ ኣነ ምስ ኣሕዋት ኣለውኒ ዝተሓባበሩኒ ምን ዘማን ኣነ ምስ ደቂ ተባዕትዮ ይዘራረብ እየ። ላኪን ተዘራረባ ይፈላለ። ኣነ ምስ ሰብኣየ እንድሕር ኮይኑ ዝዛረቦ ዘራርባን ምስ ሓደ ማሕረም ናሃተይ ዘይኮነ ዘራርባን ሓደ እዩ ዝኸውን፣ ሓደ ኣይኮነን። እቲ ተቀኑጅ ዝኽልከል እንታይ እዩ? ኣላህ ስብሓን ወተዓላ እንታይ ኢሉ? ወላ ተኽዳዕና ቢልቀውል፣ ያኒ ክዱዕ ኣብቲ ዘረባ ክትዛረብ እንከላ፣ ያኒ ከምዚ ደቂ ኣንስትዮ፣ ኣነ እኮ ሰራሐተን ኣይክእለሉን ኣስለን፣ ለኣኑ ኣነ ማ ምተዓዊዳ ኩሉ ግዜ ሰሪየስ እየ ዝዛረብ፣ ላኪን ኣሎ ብተቀኑጅ ዝዛረባ ኣለዋ። ገሊአን ደቂ ኣንስትዮ ስብሓንላ ተፈጥሮ ናሃተን ወላ ዝዘራርበአን ኣስለን ናብ ከምኡ ይኸይድ። ሙምኪን ከምኡ ተማሂረን ካብ ብቆልዑተን ገለ ኣይፈልጥን፣ ላኪን ያኒ ወላ ኣብ ኖርማል ኣዘራርበአን ከማን ተቀኑጅ ኣለዎ። እዚኣተን ፊትና ክገብራ ይኽእላ ሙምኪን ያኒ። ላኪን እሳ ኮነ ኢላ ኣይትግበር ደኣ እምበር ንያ ጌራ ኣብቲ ጣዕሞ ክትዛረብ ከላ ምስ ሓደ ወዲ ተባዕታይ ምስ ጓል ኣንስተይቲ ክትዛረብ ከላ ፍልይ ዝበለ ክኸውን ደኣ የብሉን። ሃዛ ላ የጁዝ እምበር ድምፃ ኖርማል ኣዘራርባ እንድሕር ኮይኑ ሴሪየስ ኮይና ክትዛረብ ኣይክልክላን ማለት እዩ። ስለዚ ፈየጥማዕ ለዚ ፊ ቀልቢሂ መረድ። መን እዩ ኸንኢ ሽግር ዝፈጥር? ከምኡ ክትኮን ከላ እቶም ሕሙማት ኣብ ልቦም ሕሙማት ሕማም ዘለዎም ደቂ ኣንስትዮ ዝከታተሉ። ኣነ ሕጂ ሶሻል ሜድያ ተጠቒመሉ ይፈልጥን በዚ መሰንጀር ሕጂ ክንደይ ሰዓሊክ ዝኾኑ ዘይለኣኽ ነገር መልእኽትታት ልኢኾም። ምክንያቱ ኣይፈልጥን እየ መን እዩ ዝኣቱ ኣብቲ መሰንጀራት፣ መን እዩ ዝመፅእ ኣብቲ እንታይ ሽሙ ስጋብ እቲ ሕጊ ናይቲ ሶሻል ሜድያ ዝፈልጦ ማለት እዩ። ብሎክ ገይረዮ ጠብዓን፣ ላኪን ኣይ ዋሕድ ብከምኡ ገይሮም እዮም ዝኣትዉ ማለት እዮም። ሕጂ እቲ ሽግር ሓታ ፊ ዕቁር ዳርክ ከምቲ ዝበልናዮ ኣብቲ ዝሓለፈ ኣብ ናይ ሞባይልካ ከይተረፈ ይኣቱ ማለት እዩ። ነስኣሉ ላህ ልዓፍወ ልዓፍያ። ፈሕጂ ከምዚ ደኣ ክትገብር የብላን እምበር ኣብ ዳዕዋ ክትካፈል ትኽእል እያ ኢሉ። ፊ ዘመን ረሱል ሰለላሁ ዐለይሂ ወሰለም መስጊድ ይሰግዳ ነይረን፣ ኩሉ ሰላት ይሰግዳ ነይረን። ዝገርመኩም ሰላት ካብ ፈጅር ጀሚረን ስጋብ ዕሻ ይኸዳ ይሰግዳ ነይረን። ማንም ኣይክልክለንን ነይሩ። ረሱል ሰለላሁ ዐለይሂ ወሰለም እንታይ ይብሎም ነይሩ ንሰብኡት? ለኣኑ ሽዑ ከማን መጋረጃ ኣብ ሰብኡትን ኣብ ኣንስትን ኣብ መንጎ ኣይነበረን። ኣብ ሰብኡት ኣብ ቅድሚት ነይሮም፣ ኣንስቲ ብድሕሪት ነይረን። ለኣኑ እቲ ፊትና ዝመጽእ ኣብቲ ቀልብና ክባላሾ ከሎ እዩ እምበረይ፣ ንምንታይ ንሳቶም ከምኡ ፊትና ይኾኑ ነይሮም? ኣንስቲ ይነበራን ሽዑ? መልክዐኛታት ኣንስቲ ይነበራን? ፍሉጣት ኣይነበራን? ነይረን፣ ስጋብ ዝኣኽለን ነይረን ኣብ ሽዑ ከማን። ላኪን غض البصر፣ እቲ ረብል ዓለሚን ወغضوا أبصاركم ዝበለና፣ እቲ غض البصر ነይሩ ማለት እዩ። ሕጂ እኮ ሰብ ክርኢ እንከሎ ንምንታይ ይርኢ ደኣ ክኸውን ኣለዎ እምበረይ፣ ከመይ ገይሩ ይርኢ ደኣ ክኸውን ኣለዎ እምበር፣ ኣይትርኣየ ኣይበሃልን እዩ። ናይ ግድን ክርኢ እዩ፣ ክኸይድ እዩ። ላኪን ብዙሕ ነገር ከጋጥሞ እዩ። ስለዚ ክንደይ እየን ደቂ ኣንስትዮ ሰብኡተን ኣብ ጎነን እንዳሃለዉ ምስኣተን እንዳኸዱ ንኻልኦት ደቂ ኣንስትዮ ቁልሕ ኢሎም ዝርእዩ? እዚ እቲ ሓራም። ስለዚ እቲ እሳ ትጥቀመሉ ኣጠቓቕማ፣ ኣከዳድናኣ፣ ኣዘራርባኣ፣ እዚ እንተበልና ሙምኪን ኒቃሽ ክህልዎ ይኽእል። ላኪን ኣሳሰን ይፍቀዳ ድዩ ኣይፍቀዳን? ኣይ ናዓም ይፍቀዳ እዩ። ክንፈልጥ ሕጂ ማለት እዩ። ኣንቱም ንመጻኢ እውን ክትሓቱ፣ ንመጻኢ እውን ንብዙሕ ሰብ ክተደናግሩ ትምክሩ እንድሕር ኣለኹም ኮንኩም፣ ኣነ ኣቕዋመይ ስለ ዝፍቀድ ካብ እስልምና ኣይወጽን እየ። ምኽንያቱ ንምንታይ ኣነ ንደቂ ኣንስትዮ ኣስላም ኢለ ወይ ንኻልእ ሰብ ኢለ ኣነ እቲ ናተይ ቅያማ፣ እቲ ናተይ ኣኼራ ስለ ዘፍርሐኒ ዘይኮነ ነገር ክገብር ኣይደልን እየ። ፈብታሊ ከምቲ ዝበልናዮ እቲ ረሱል ሰለላሁ ዐለይሂ ወሰለም ዝበለና ማለት እዩ፣ እቲ ዲን ከማነይ ከመይ ጌርና ሒዝናዮ ንኸይድ፣ ዓላ ኣሳስ ነፈስ ናሃቱ ንኩሉ ግዜ ንክኸውን ከይስልችወና፣ እንድሕር ኩሉ ግዜ ኣጥቢቕካ ትሕዝ፣ ኩሉ ተሸዱድ ትገብር ኮንካ ኣብ ዘይቦትኡ ማለት እዩ። ረሱል ሰለላሁ ዐለይሂ ወሰለም እኮ ክመርጽ እንከሎ ክልተ ነገር ንሂቦሞ ምረጽ ተባሂሉ እቲ ዝቐለለ ነገር እዩ ዝመርጽ ነይሩ። ማዳም ያዕኒ ሓራም ኣይኮነን፣ ማዳም ኣብቲ ሸርዒ ኮይኑ። ንኣብነት ሕጂ ናብ ሓደ ቦታ ክትከይድ ደሊኻ መንገዲ፣ እስከ ሓብረኒ፣ ናብ ለንደን ክኸይድ ደልየ ብመኪና ሓብረኒ ይብሎ ኣነ ሓደ ሰብ። ይብለኒ ሓንቲ መንገዲ ከምዚ ኣላ፣ በዚ በዚ ጌርኪ ትኸዲ፣ እሳ ብዙሕ ሽግራት ኣለዋ፣ ከምዚ ከጋጥመኪ እዩ፣ ከምዚ ከጋጥመኪ፣ ግን ትእትወኒ እያ ናብ ለንደን መሰለን። ሓደ ኸኣ ይብለኒ ብዚኣ መንገዲ ላትኪ ብጣዕሚ ቀላል መንገዲ በቋራጭ ጌርኪ ከምዚ ጌርኪ፣ ኣየናይ ክመርጽ ኣለኒ ኣነ? ማዓይኑ ክልቲኡ ናብቲ ሓደ ዓዲ ክእትወኒ እዩ። ኣነ ወላሂ እቲ ብርቱዕ ዝኾነ መንገዲ ክመርጽ ኣለኒ? ላ፣ እቲ ዝቐለለ መንገዲ እየ ዝመርጽ። ወሃከዘ ዲን ከማነይ፣ እቲ ዲንና ከማነይ፣ እንድሕር ተተሸዲድኩም፣ ያዕኒ የተሸደድ ዓለይኩም ዲን ኢሉና ረሱል ዐለይሂ ሰለም። እንድሕር ካብ መጠኑ ንላዕሊ ወጺኹም ኣበርቲዕኹሞ ኣይትኽእልዎን ኢኹም። ንምንታይ በዓል በኒ እስራኤል ረብል ዓለሚን ይወቂስዎም? ንምንታይ ይወቕሶም ነይሩ? ዘይተባሃሉ ይገብሩ፣ ባዕላቶም ነቲ ተሓተትዎ፣ ኣብነት ኣላህ ስብሓን ወተዓላ ክብሎ እንከሎ፣ እመኑ፣ ኖ፣ ኖ፣ ከመይ ጌርና ክንኣምን? ከምዚ ውርደልና፣ እንደገና እሞ ክንርእየካ ኣለና ንረቢ፣ እሞ ከምዚ ኢማኖም ብጣዕሚ ኣሸጋሪ ዝኾነ ኢማን ነይሩ ናይ በኒ እስራኤል። ሙሳ ዓለይሂ ሰላም ኢልዎ ረብል ዓለሚን ሓንቲ ብዕራይ ሕረድ፣ እንታይ ኣታ ብዕራይ ከንኢ? ከመይ ኣመልክዓ? እንታይ ኢና ክንገብር? ከምዚ ጭቕጭቕ ምስ ረቢ ጭቕጭቕ፣ ጭቕጭቕ፣ ጭቕጭቕ ገይሮም። ስለዚ ንሕና ኸኣ እቲ ኣልሓላሉ በይን ወልሓራሙ በይን ኢሉና ረሱል ዐለይሂ ሰለም። ኣብ መንጎ ኸኣ ዘጠራጥር ነገራት ክህሉ ይኽእል፣ ሕተቱ ነቶም ዑለማ። ከምዚ ሕጂ ናይ እብን ባዝ ፈትዋ ዝሰማዕናዮ ማለት ኢና። እንድሕር ሕጂ እዚኣ ፈትዋ እዚኣ ሰሚዕና፣ ሕጂ እኮ ኣብ ደቂ ተባዕትዮ ጥራይ ኣይኮነን እቲ ሽግር ዝገርመኩም። ኣነ ናብቲ ናተይ ክምለስ እንደ ጋና ሙቀዲማ እየ ዝገብረልኩም ዘለኹ። ደቂ ኣንስትዮ ከማነይ የሸግራኻ ሓንሳእ ሓንሳእ። ንሳተን ይኸፍኣኻ في كثير من الأحيان፣ ብዙሕ ግዜ። ንምንታይ? ንሳ ኩሉ ግዜ እታ ሰበይቲ ኣብ ሓንቲ ዳኢራ ዘቐመጥዋ ኣብቲ ሕብረተሰባ ካብኡ ኣይትወፅን እያ። ምኽንያቱ ከመይ ጌራ ከምዚ እንድሕር ጌራ ዋ እንታይ ክብለኒ እከለ፣ እንታይ ክብለኒ እከለ፣ ከመይ ኣነ ንሰብ ኣይነብርን እየ። ኣነ ኣላህ ስብሓን ወተዓላ እንታይ ይብል፣ ረቢ ዝበሎ ክገብር ክፅዕር እየ ማለት እዩ። ሽዑ ሰብ እንታይ ይብል ናሃቱ ምርጫ እዩ። ንሕና ኣብ ከምኡ ተሓሩር ደረጃ ኣይበጻሕናን። ንሕና እስልምና መጺኡ ንጓል ኣንስተይቲ ነጻነት ይውጽዋ። ነጻነት ካብ ባርነት፣ ነጻነት ካብ ንሰብ ተኸቲላ ንኽትከይድ፣ ካብ ሽርክ ከይትኣቱ፣ ነጻነት ካብ ጣዖት ተኸቲላ ከይትኸይድ፣ ነጻነት ንረቢ ዒባዳ ጌራ ንረሱል ዐለይሂ ሰለም ሱና ተኸቲላ ንኽትከይድ፣ እዚ ኩሉ መጺኡና። ንዓኹም ንደቂ ተባዕትዮ ጥራይ ቁርኣን መጺኡ መሲልኩም? ቁርኣን ቅርእዎ፣ ብምሉእ ቁርኣን ቅርእዎ። ብፍጹም ሓንቲ ቦታ ንጓል ኣንስተይቲ ዘናሹ፣ ዘናእስ ኣያ ወላ ሓርፍ ኣይትረክብን ኢኻ። لأنه هذا كلام الله። ያዕኒ ኣነ እዚ ኣላህ ስብሓን ወተዓላ ጀላ ጀላልሁ፣ ያዕኒ ንሕና ዘይንፈልጦ ረቢ፣ ያዕኒ ሓታ ብዛዕባ ረቢ ብዙሕ ኣይንፈልጥን። እዚ ኩሉ ዓዘማ ዘለዎ ጎይታ ባዕሉ ኸሊቑ፣ ባዕሉ ይዘልመኒ ኣይኸውንን እዩ። ያዕኒ ላ የተማሻ ምስቲ ረቢ ዝብለና ኣይከይድን እዩ። ረቢ ረሒም፣ ረቢ ገፉር፣ ራሕማን፣ ያዕኒ ዓድል። እዚ እኮ ኣስማእ ምን ኣስማኢላህ ኣልሑስና እዩ። ከመይ ገይሩ ረቢ ዓድል ኮይኑ ንጓል ኣንስተይቲ ባዕሉ ዝኸለቓ ብዘይ ምርጫኣ ሰበይቲ ዝገበራ ክዘልማ ይኽእል ኢልኩም ትሓስቡ? እዚ እዩ ናብ ዓቂዳ ኢና ክንምለስ ዘለና። ኣብ ዓቂዳ እንድሕር ኸለል ኣለና ትብሉ ኮንኩም፣ እንድሕር ዓቂዳ ሓንቲ ኣይርእየናን እዩ ትብሉ ተኾንኩም ካልእ ሕቶ እዩ። ግን ያዕኒ ክንዘራረበሉ ንኽእል ኢና። ንኣብነት እንታይ እዩ ዋጅብ ናይ ጓል ኣንስተይቲ? ረብል ዓለሚን እንታይ ደልዩ ካብኣ? ንወዲ ተባዕታይ እንታይ ደልዩ ካብኡ? ኣብ ሕብረተሰብና ከመይ ክኸውን ኣለዎ ደኣ እምበረይ፣ መንነተይ ኣነ ከም ጓል ኣንስተይቲ ተሓልዩለ እዩ። ኣጸቢቐ ከቢረ እየ። ንምንታይ? ወለቀድ ከረምና በኒ ኣደም ኢሉ ረብል ዓለሚን። በኒ ኣደም ኣነ እትውቲ ድየ ኣብቲ በኒ ኣደም ወላ ኣይኣተኹን? እተን ኩለን ደቂ ኣንስትዮ እትዋት ድየን ኣብቲ በኒ ኣደም ወላ ኣይኣተዋን? ሙሽ ዶ እሳተን ሙሽ ዶ ንሕና ደቂ ኣንስትዮ እንስሳ ረብል ዓለሚን ኣኽቢሩ? ትፈልጡ ዲኹም ኣብ ቁርኣን ብዛዕባ ጻጸ ክዛረብ ከሎ ቁርኣን ሱረት ነምል፣ ሱረት ናሕል፣ ሕሰብዎ፣ ሱረት ፊል፣ ታሪኽ ዝገበሩ እንስሳታት ከይተረፉ። ያዕኒ ኣብ ሱረት ልካህፍ ብዛዕባ ከልብ ናይቲኦም ሸባብ ዝነበሩ ብዛዕባኡ ከይተረፈ ኣብ ቁርኣን ይዝከር። ተኸየሉ፣ ተኸየሉ። ካልኦት ከን መዓት ኣለዉ። ያዕኒ ነምል ናይ ንሱለይማን ዓለይሂ ሰላም ክትዛረብ ከላ ኣብቲ ናሃታ ታሪኽ ኣብ ቅሰት ሱለይማን ዓለይሂ ሰላም ዘሎ፣ ያዕኒ እተዋ እተዋ ክትብለን እንከላ ተኸየሉ ረብል ዓለሚን፣ ያዕኒ ክንመሃር ዘይኮናን ኣምጺልና። ያዕኒ ጻጸ እኳ ክብረት ረኺባ ኣብ እስልምና፣ ኣነ ክብረት ኣይረክብን ከም እስላመይቲ መጠን ኣብ ቁርኣን ኣብ ሱና። ተኸየሉ። ያዕኒ ክንደየና ኢና ንሕና፣ ክንደየና ኢና ደቂ ኣንስትዮ ደቅና ክንደየናይ ንፉዓት ንፉዓት ክንደይ ዓሊማት ክወፃልና ዝኽእላ ደቂ ኣንስትዮ ከመይ ጌርና ኮላፕሳድ ንገብረን ኣለና በዚ ኣተሓሳስባና እዚ። ኣነ ኣይገርመንን እዩ ብዙሓት ብዙሓት ደቂ ኣንስትዮ ኣብቲ ዳዕዋ ከይኣትዋ ተፈራሓይ ኣይገርመንን እዩ። ለኣኑ ክንደይ ሽግር ኣሕሊፍካ ኢኻ ኣብዚ ክትበፅሕ ትኽእል። ወማዓ ዛሊክ ኣነ ክልተ ጨጉሪ ውፅኤ ሕጂ ኣደ ኮይነ ዓባይ ኮይነ ናሓጎ ኮይነ ከማን ስቲል ስጋብ ሕጂ ብዙሕ ተቃዋሚ ኣሎ ነዚ ነገር እዚ። መዓ ኢኑ ኣነ መጀመርታ ክጅምር ከለኹ ናብቲ ናይ መጀመርታ ታሪክ ክመልሰኩም ማለት እዩ። ኣነ ፕሮግራም ገይረ ዳዕዋ ክኸውን ኢለ ኣነ ዝፈልጦ ነገር ኣይነበረንን። ቆልዓ ከም ኣይ ቆልዓ ዓብየ ማለት እዩ። ላኪን ናይ እስልምና ፍቕሪ ግን ጋና ብንጎሆይ ብስሚላህ ኣዱንያ ካብ ዝፈልጣ ናይ እስልምና መሓባን ፍቕርን ነይሩኒ ማለት እዩ። ንምንታይ ኣደይ እውን ብጣዕሚ ኢማንኛ ነይራ። ናይ ግድን እቲ ከባቢ ዝነበረኒ ፅልዋ ክልቲኡ ዓይነት ነይሩ ማለት እዩ። ካብ ቤተሰበይ ምንም ብዛዕባ እስልምና ቅንጭ ዘይብሎም ነይሮም፣ ብዛዕባ እስልምና ዝግደሱ ከዓ ነይሮም። ኣልሓምዱሊላህ ኣነ ረብል ዓለሚን ሰሂሉለይ ካብቶም እስልምና ዝፈትዉ ገይሩኒ ማለት እዩ። ወሊላሂ ኣልሓምዱ ወልሚና። ንሕዋተይ ኣነ ሓንቲ ጓል እየ። ኣደይ 11 ቆልዑት ወሊዳ፣ ክልተ ሞይቶማ ወድን ጓልን፣ ኣነ ሓንቲ ጓል ተሪፈ፣ ሸሞንተ ወዳት ከዓ ነይሮም ማለት እዮም። ዝሞቱ ሞይቶም፣ ዘለዉ ከዓ ኣለዉ ማለት እዮም። ስለዚ ኣብ መንጎ ኣወዳት ክትዓቢ ማለት እሞ ኣብቲ ናህና ሕብረተሰብና ክንደየናይ ሽግር ከም ትሕልፍ ንስኻትኩም ኣይጠፍኣኩምን። ኣነ ሕጂ ኩሉ ዲቴል ክዛረበኩም ዘይኮነ፣ ግን ሓደ ሓደ ነገራት ነጥቢ ከልዕለልኩም እየ። ንምንታይ ኣሸይ ብሸይ እዩ ዝከር ቀዳማይ ነገር። ካልኣይ ከዓ ንዓይ ንምንታይ እዩ ከምኡ ግቢሩኒ? ኣነስ ኣብ ከምዚ ደረጃ ብዛዕባ ናይ ደቂ ኣንስትዮ ዘዛረበኒ ዘሎ ከዓ ምክንያቱን ክትርድኡለይ ደስ ይብለኒ ማለት እዩ። ንምንታይ ሓደ ሰብ ንስኻ ዋጋ የብልካን ክብለካ ከሎ፣ ጠቕሚ የብልካን ክብለካ ከሎ፣ ንስኻ ወላ ሓንቲ ዘይ ፈሊጥኪ ተፈሊጥኪ ተፈለጥኪ፣ ልክዕ ከምቲ ንሕና ወለድና ዘሕለፍኦ፣ ንሕና ኣባና ጠብዓን ወለድና ከዓ እቲ ተማሃሮኦ እቲ ዝፈልጦ እየን ክነከምህራና ማለት እዩ። ብከምኡ እየን ኣዕብየናና። ላኪን ሙምኪን ረብል ዓለሚን ንተፈላለየ ሰብ ተፈላለየ ዝሩፍ ይገብረሉ። ሓደ ኢኽዋ ምን ኢኽዋ ይብለኒ ኣብ ስዑዲ ዝቕመጥ ጓሉ ኩሉ ግዜ ትብሎ ነይራ፣ ስብሓንላህ ንስኻትኩም ንምንታይ ኢኹም ሓደ ዘይትርእዩና ንዓናን ንኣሕዋትናን ኢላ ኩሉ ግዜ ትወቕሰኒ ጓለይ ይብለኒ። ሓቂቃ ንምንታይ ማንም ሰብ ያዕኒ ካብ ሓደ ዝበለፀ ክረኣይ ኣይደልን እዩ። ኣብ ኩሉ ቦታ ማለት እዩ፣ ኣብ ፋሚሊኡ፣ ኣብ ገዝኡ፣ ኣብ ስርሑ፣ ኣብ ዝኾነ። ፈተኸየሉ ረብል ዓለሚን ንዓይ ኣነ ክብለኒ ከሎ ረቢ ሰብኣይ ካባኺ ይበልፅ ወሰብኣይ እዩ ቦታ ዘለዎ፣ እስኺ ቦታ የብልክን ክብለኒ ከሎ ጠብዓን ከሕዝነኒ እዩ እዚ ነገር እዚ። ለኣኑ ንምንታይ ኣነ እንታይ ገይረ ኣነ እሞ ኣነ ምርጫ እኳ ኣይነበረንን ጓል ኣንስተይቲ ክኸውን። ስለዚ ምርጫ ክህሉ ነይርዎ ማለት እዩ። በዚ ዓይነት እዚ ክንብል ኢና ማለትና። ሓሻ ሊላህ ከምኡ ከይንብል ከዓ። ንምንታይ ከምቲ ሓቂቃ ጓል ኣንስተይቲ ዘጋጥማ እንድሕር ክንከዶ ኮይና ብዙሓት ደቂ ኣንስትዮ ሙምኪን ወዲ ተባዕታይ ተዝኾና ኢለን ዝምነያ ኣይሰኣንን፣ መሊኡ እዩ። ንምንታይ እቲ ስዑባት እቲ ፀገማት ኣብ ጓል ኣንስተይቲ ዘጋጥማ ብዙሕ ነገር ማለት እዩ። ሙምኪን ብዙሓት ሙባለቃ ትገብሪ ኣለኹ ትብሉ ትኽእሉ ኢኹም፣ ይርዳኣኒ እዩ። ላኪን ሓቂቀት ኣልኣምር ብዘይ ሙባለቃ እዩ። ንምንታይ ኣነ ኣብዛ ዓዲ መጀመርታ ምስ መፀኹ ማለት እዩ፣ ጓል 16 ዓመት ነይረ። ኣብዚ ሕብረተሰብ እዚ ክመፅእ ከለኹ እቲ ሕብረተሰብ ምስቲ ናተይ ሕብረተሰብ ዝነበርክዎ፣ ካብ ስዑድያ መፅየ ማለት እዩ። ጓል 10 ዓመት ኣትየ ስዑድያ፣ ናብዚ ጓል 16 ዓመት መፅየ፣ ኣብዚ ዓዲ ከዓ 30 ዓመት ንላዕሊ ገይረ ማለት እዩ። ሕጂ ኣብቲ እዋን እቲ ክመፅእ ከለኹ ናይ ግድን እቲ መጀመርታ ኣነ ኣብ ህይወተይ ኣገዳሲ ዝነበረ እስልምና ስለ ዝኾነ መስጊድ ክደሊ ኣለኒ ኢለ መስጊድ ከይደ ደልየ ማለት እዩ። ኣልሓምዱሊላህ መስጊድ ኣብቲ እዋን እቲ መስጊድ ኖርማል መስጊድ ኣይነበረን። ከምዚ ብገዛውቲ ንእሽተይ ሓንቲ ሽጋ ይቡኻ ከምኡታት መስጊድ እዩ ነይሩ። ይዝከረኒ ጠብዓን መንእሰይ ኮንካ ድሓር ኣብቲ ሕብረተሰብ ከዓ ቤት ትምህርቲ ይኸይድ፣ ክልቲኡ ኣብትን ኣብትን ክኸይድ ከለኹ ብዙሕ ግዜ እቲ ናይ ጓል ኣንስተይቲ ኣብቲ ሕብረተሰብ ስዊድን ዝሪኦ ዘለኹ ጓል ኣንስተይቲ ብጣዕሚ ብጣዕሚ ይዕጀብ ነይረ። ብጣዕሚ ይዕጀብ ነይረ። ንምንታይ እሳተን ብጣዕሚ ሰፊሕ ዝኾነ መብት ኣለወን። ሕጂ ኣብ ናይ ኤሮጳ ክንመፅእ እንዲና፣ ኣነ ሕጂ ከም ሰብ ድላያ ትገብር ከም ትኽእል መብት ከም ዘለዋ እዩ ዝብል ዘለኹ። ሕጂ ኣብቲ ሕጊ ኣብቲ ሕብረተሰብ ኣብቲ ዘይኮነ ከም ውልቀ ንኣብነት ያኒ እሳ ነብሳ ወኒና ድላያ ገይራ ክትሓድር ትኽእል እያ። ሓደ እሱ ያኒ እቲ ኣተሓሳስበአን እቲ ነብሳ ክኢላ ባዕላ ብዙሕ ነገር ክትገብር ከም ትኽእል ብጣዕሚ ደስ ይብለኒ ነይሩ። ጠብዓን እቲ ናሃተን መንገዲ ኣካይዳ ግን ንዓይ ኣይሰማማዓንን። ለኣኑ ሓደ ኣይኮነን መንገድና። ነፃነት ክበሃል እንከሎ ኣነ ዝደልዮ ነፃነት ምስቲ ዲነይ ዘለዎ ነፃነት ካብኡ ከየውፅኣኒ፣ ካብቲ ቁርኣን ካብቲ ሱና ዘየውፅኣኒ ነፃነት ግን ማንም ወዲ ሰብ ኣብ ህይወተይ ክውንን ኣይደልን። ኣነ ከም ሰብ ጋና ብቆልዓ እንከለኹ ኣትሒዘ ኣይፈቱን ነይረ። ያኒ ጠቢዓት ልፍጥራ ናሃተይ ሙምኪን ናይ ኣደይ ኤፌክት ገይሩለይ ክኸውን ይኽእል፣ ናይ ተፈላለየ ሕብረተሰብ ክኸውን ይኽእል። ግን ንምንታይ ኣነ ብዘይ ድልየተይ ሰብ ክውንነኒ ኣብ ልዕለይ ኣይደልን ነይረ ማለት እዩ። ፈምስ መጻኹ እዚታት ክርኢ ከለኹ ኣብቲ ሕብረተሰብ ክትከይድ ከለኻ ብዙሕ ነፃነት ኣለካ፣ ኣብቲ መስጊድ ክትከይድ ከለኻ ግን ኩሉ ነገር ዓክስ ተማምን ኣንጻር በቃ ዋጋ ከም ዘይብልካ፣ ወላ ኣሕዋትካ ስለም ሰላም ዓለይኩም ተልካዮም ወላሂ ልዓዚም ከኢኖም ሸይጣን ሪኦም ማዕጾ ይዓጽዎ ገጭ ገጭ ገጭ። ኣነ ሕጂ ሽዑ ይገርመኒ እንታይ እዩ ንሕና ኣስላም ኣሕዋትና ሰላም ዓለይኩም ወዓለይኩም ሰላም ክንብል ኣይንኽእልን። ለኣኑ ንሕና እንተምሃርናዮ ረሱል ሰለላሁ ዐለይሂ ወሰለም ነይሩ ምስ ኣብቲ ሕብረተሰቡ ምስ ዝረኸቦ ሰብ ከመይ ሰላም ይብሉ ነይሩ። ወላ እቲ መብዳእ ናይቲ ዲን ከማነይ ሽዑ፣ اللهم صل وسلم على نبينا محمد፣ እቲ መብዳእ ናይቲ ዲን ኩሉ ግዜ በቲ ገደብ ሸርዒ ሒዝካ ማንም ሪሌሽን ክትገብር ምስ ማንም ህዝቢ ምስ ማንም ሰብ ኣይክልክለካን እዩ። ላኪን ንኩሉ ሕዱድ ኣለዎ ማለት እዩ፣ ሕዱድ ሸርዒ ኣለዎ ማለት እዩ። ዘራኽበካ ምክንያት ክህሉ ኣለዎ ወሃከዛ። ሕጂ ካብኡታት ዝመፀ ኣጋጣሚ ከዓ ስብሓንላህ ኣነ ብጣዕሚ ስለ ዝፈቱ ነበርኩ። ሽዑ ጋና ሸሪዓ ኣይተምሃርኩን ነይረ። በቲ ንእሽተይ ንእሽተይ ዕልሚ ዝነበረኒ ኣብቲ መስጊድ ኣክቲቭ ኮይነ ቆልዑት ከምህር ጀሚረ፣ ንደቂ ኣንስትዮ ከምህር ጀሚረ ወሃከዛ ማለት እዩ። ሕጂ ኣነ ንባዕለይ ከይተፈለጠኒ ኣክቲቭ ኮይነ ረብል ዓለሚን ሰበብ ኮይኑ ማለት እዩ። ኣብቲ ሕብረተሰብ ሽዑ ጥያቄታት ብዙሕ ይመጽእ ነይሩ ብዛዕባ ደቂ ኣንስትዮ ኣስላም። ኣብ ሜድያ ይመጽእ፣ ኣብ ቲቪ፣ ኣብ ራድዮ፣ ኣብ ገለ ኣስላም ከምዚ ይገብሩ፣ ደቂ ኣንስትዮ መብቲ የብለንን፣ ኣስላም ደቂ ኣንስትዮ ከምዚኦም ዝገብርዎን ከምዚ ይገብርዎን ብዙሕ ይመጽእ ነይሩ ማለት እዩ። ሕጂ ሰበብ ኮይኑ ስብሓንላህ ኣነ ኣብቲ ሜድያ ናይ ስዊድን ኦፊሻል ዝኾነ ማለት እዩ ክወፅእ ይጅምር ማለት እዩ። ጋና ሽዑ ንእሽተይ እየ ነይረ። ይወፅእ፣ ነዞም ብዙሓት ደቂ ኣንስትዮ ካልኦት እቲ ሙሽኪላ ናህና እንታይ ይመስለኩም? ናይ ጓል ኣንስተይቲ እስላመይቲ ኩሉ ሰብ እዩ ዝዳፍዐላ። ዝዳፍዐላ ከዓ እንታይ ከመይ ዝዳፍዐላ መስለኩም? ንኣብነት እቶም ጸዓዱ መስኪነይቲ ጓል እስላመይቲ ተወፂዓ ኣላ ኢሎም ንሳቶም ባዕሎም ክከላኸሉላ ይደልዩ። ሓደ እቶም ሓቂዲን ካሪሂን ልልእስላም ከዓ ሪኢኹም ዶ እስልምና እኮ ኣብ ቁርኣን ከምዚ እዩ ዝብል፣ ህረምዎን እዩ ዝብል፣ ከምዚ እንዲ ዝብል፣ ከምዚ እንዲ ዝብል እንዳበሉ ይጥቀምሉ። ያዕኒ ብዙሕ ሸነኻት መብልዒ እንጀራ እዮም ዝገብርዎ እቲ ናይ ደቂ ኣንስትዮ ኩነታት ማለት እዩ። ሕጂ እታ ጓል ኣንስተይቲ ባዕላ ንዓይ ዝምልከተኒ፣ ኣነ ንዓይ ዝምልከተኒ እንድሕር ኮይና ሓንቲ ካልእ ጻዕዳ ወላ ሓንቲ ካልእ ሃይማኖት ዘለዋ ወላ እምነት ዘይብላ ከማን ሙልሒዳ ወይ ፌሚኒስት ኣለዋ፣ እዘን ናይ ደቂ ኣንስትዮ መብቲ ዝብላ ማለት እየን። ኣነ ካብኣተን ሓንቲ ኮይነ ግን ካብቲ ሸሪዓ ዘይወፀ ናይ መብቲ ጉዳይ ዝጥይቕ እንዴ። ግን ንሳተን ከዓ መፅአን ከዓ ረእይወን መሳኪን ደቂ እስላም ኣንስትዮ ተወፂዐን ከምዚ ኢለን ክዛረባ። ንምንታይ ይዛረባልና? ንምንታይ ይዛረባ? ንምንታይ ኩሉ ሰብ ብዛዕባና ይዛረበልና? ንምንታይ ትፈልጡ? ለኣኑ የለዋን ኣስላም ደቂ ኣንስትዮ ባዕለን ወፅአን ኣለና ንሕና፣ ንዓና ኣይውፅዓናን እስልምና። እንታይ ገዲስኩም ንስኻትክን? እንታይ ገዲስኩም ንስኻትኩም? ስራሕኩም ግበሩ፣ ንሕና ናና ስራሕና ኣለና ኢለን ተጠሊዐን ኮሪዐን በቲ ናተን ዲን ክዛረባ ስለ ደይክእላ ማንም መፂኡ ብዛዕባና መብልዒ እንጀራ መፅሓፍ ክንደይ ፅሒፎም፣ ኣብዚ ኤውሮጳ ክንደይ መፅሓፍ ፅሒፎም፣ ክንደይ ነገር ገይሮም፣ ክንደይ ፊልም ሰሪሖም፣ ክንደይ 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 ገይሮም። ስብሓንላህ። ወንሕና ማዚልና ንሕና ኣብዚ ያኒ ኣነ ብማዕና እኑ ኣብ ዳዕዋ ኣብዚ ዓዲ ካብ ዝኣቱሲ ዳርጋ ተቕሪበን ካብ ዝመፅእ ማለት እዩ። ሕሰብዎ። ነዚ ክንደይ ተኻቲዕና ኣብዚ ንዓኣቶም ክንእምን ከማን ነቶም ዲን እስልምና ዘይፈልጥዎ ኖ ከምኡ ይኮነን እስልምና ከምዚ እዩ ዝብል ኢልና ኣብ ክንደይ ደረጃ ንክበፅሕ ሰብ ተፃዒሩ። ሕጂ ኣስላም ኣሕዋትካ ከዓ እንደገና ይዒዱ ነፍሰ ሱኣል። ኣነ ሕጂ ብቲቪ ብጋዜጣ ይፅውዑኒ እዮም ንክሳተፍ ኣብ ናይ ዝተፈላለየ ሕቶ ዝመፀ ብዛዕባ እስልምና ማለት እዩ። ግን ሕጂ ክሓቶም ከለኹ ናይ ቅድሚ 20 ዓመት ዝነበረ ጥያቄ እንድሕር ሓቶምኒ ኣይከደሎምን እየ። ኣብኡ ኣለኹም ስጋብ ሕጂ እየ ዝብሎም ንዓቶም ከማን እቶም ስዊድን ኣብኡ ኣለኹም ብዛዕባ እሱ ክንዛረብ ደሊኹም ሕጂ ከማን ኢሎም ኣበይ በፂሕና እሱ ሓሊፉ ካልእ ክንደይ ኣብቲ ሕብረተሰብ ኣቲና ደቅና ኣብዚ ተወሊዶም ዓብዮም ደቂ ዓዲ ኮይኖም እንደገና ንድሕሪት ክምለስ ኖ ኣነ ካልእ ሰብ ረኣዩ ይብሎም ማለት እዩ። ንምንታይ ኣይደልን እየ ክምለስ ናብቲ ታሪክ ንሱ እንደገና ኣነ ሕጂ እንታይ ኩነታት ኣለዉ፣ ደቀይ ኣበይ ኣለዉ፣ ደቂ ደቀይ ከመይ እዮም ክኾኑ እዩ ዘሕስበኒ እምበረይ፣ ናይ ቅድሚ ሕጂ ዝነበረ ሕጃብ እንታይ ኢልካ ክተረድኦም? ኻላስ ኣብቲ ሕብረተሰብ ሕጂስ ኣብ ዝኸድካዮ ሕጃብ ዘይትሪኦሉ ቦታ የለን፣ መስጊድ ዘይትሪኦሉ ቦታ የለን፣ ኖርማል ኮይኑ ማለት እዩ። ስለዚ ንሕና ኣብ ከምዚ ደረጃ በፂሕና እንዳሃለና ከሙስሊሚን ንሕና ሲ ከመይ ጌርና ኢና እቲ እስልምና በዚኣ ሶሻል ሜድያ ዝፈጠርዋ እሳቶም ከዓ ሕጂ በዚኣ ከዓ መፂኦኩም ማለት እዩ። ስጋብ ሎሚ 4 ዓመት ኣነ ብድምፂ ጥራይ ዝልእኸልኩም ነይረ። ስብሓንላህ፣ ንምንታይ ከ ብድምፂ ጀሚረ እንድሕር ኢልኩም፣ ኣነ ፕሮግራም ገይረዮ ዘይኮንኩ ከምኡ ይሓስብ እሞ እንታይ ይብላኒ ደቀይ፣ ማማ ብዚ እንታይ ሽሙ ብቪድዮ መሊእኺ ክትወፂ፣ ሽዑ ጠብዓን እዚ ናይ ዩቱብ ገለ መለ ኣይተጀመረን ነይሩ ይኸውን መስለኒ፣ ኣይዝከረንን። ካብ ከምኡ ትገብሪ ክትስእሊ ክንደይ እንታይ ሽሙ ክትገብሪ መስኪ መትዓቢ እዩ። እንታይ ደኣ ድምፂ ለኣኺ ይብላኒ። ድምፂ ለኣኺ፣ ምስቲ ስራሕ ዘለኪ ምስቲ ብዙሕ ነገር ዘለኪ ኣይተርክብሉን እዩ ከምኡ ትብላኒ። ወላ ሓቂ ኸኒኽን ጀዛኩምላ ኸይር ኢለ እታ ሓሳብ ተቐቢለያ። ዩቱብ እዚ ክንደይ ናይ ክንደይ ሰባት 2 ዓመት ቅድሚ 3 ዓመት ፀሓፉለይ መልሲ ከማን ሂበዮም ኣይፈልጥን። ንምንታይ? ኣብኡ ኣነ ኣይነበርኩን። ኣተ ሃም ናተይ ዝነበረ እንታይ እዩ? እቲ ድሩስ መዳም ወሊላሂ ልሓምድ ወልምና ረብል ዓለሚን ቅቡል ገይሩሉ፣ ያኒ ብመጠኑ ሰብ ዝፅበዮ እንድሕር ኣሎ ጥራይ ኣነ ከመይ ገይረ ኣብቲ ግዜ ምስቲ ስራሐይ ድዩ ምስቲ ናብራ ናሃተይ ድዩ ዘሎ፣ ኣብ ዝጠዓመኒ ሲ ድሩስ ንክገብር ጥራይ እዩ ሓሳበይ ነይሩ ማለት እዩ። ሕጂ መፂኡ ስብሓንላ ኣብ ረቢ ዝበሎ ከዓ ኮይኑ ንምንታይ ኣነ ከዓ እዚ ሶሻል ሜድያ ከዓ ዘይጥቀመሉ? ንምንታይ ሓሳብ ኣለኒ ብኢዝኒላሂ ተዓላ እንድሕር ልክዕ ከምቲ ካልእ ዝጥቀመሉ ስጋብ ሎሚ እኳ ኣብ ግምት እትዮ ኣይነበርኩን። ላኪን እዚ ኩሉ 4 ዓመት ኮይኑ ብዙሕ ነገር ክገብር ዝኽእል እንዳ ነይረሲ ሕጂ ዘይምግባረይ፣ ሕጂ ከዓ ብከምዚ መልክዕ እንድሕር ኣነ ዳዕዋ ፉል ታይም ክሰርሐሉ ዝኽእል ኮይነ፣ ንምንታይ ዘይጥቀመሉ ኢለ ሓሲበ ማለት እዩ። ንምንታይ? ኩሉ ግዜ ካብቲ ስራሕካ ዘሎ ቀኒስካ እንድሕር እዚ ከም ስራሕ ዝቁፀር ኮይኑ እቶም ካልኦት እቶም ዝፈጠርዎ እዚ ነቲ እስልምና ዳዕዋ ክትገብር ሲ ከም ስራሕ ቆፂርናካ ናህና ፓርትነር ክትከውን ኢኻ ይብሉ ኣለዉ ኣብቲ ዩቱብ። እስኺ ስራሕ እንድሕር ኣለኪ ኮይኑ እሞ ሰብ ዝደልዮ ስራሕ እሞ ሰብ ዝሰምዖ ዘረባ እንድሕር ኣለኪ ኣጆኺ ብብዙሕ ነገር ክንሕግዘካ ይብሉኻ እምበር እዩ ዝገርመካ። ከምኡ ሓሲበ ማለት እዩ። ሕጂ ከምኡ እዚ ኩሉ ክግበር እንዳተኸኣለ ሕጂ ኩሉ ሰብ ኣይኮነን ጠብዓን ኣልሓምዱሊላህ ጀዛሁሙላህ ኸይር ዝበዝሕ ሰብ ኣጆኹን ቀፅልሉ ዝብል እዩ ዝበዝሕ። ላኪን ኣለዉ ኣብ መንጎ መንጎ ከዓ ዝመፁ ኣነ ሓሳበይ ንዕኦም ዘይኮነ እቲ ሃደፍ ናተይ ንሳቶም ንብዙሕ ሰብ ከዳናግሩ፣ ከዳናግሩ እኳ ኣይንበል ደሓነይ እቲ ናሃቶም ሓሳብ ንክብትኑ፣ ነቲ ሰብ ከጠራጥርዎ ስለ ዝኽእሉ፣ ኣነ ዋድሕ ክኸውን ደልየ እቲ ናተይ ኣግባብ ከመይ ከም ዝኾነ፣ ዓፎን፣ እቲ ኣግባብ ናሃተይ ከመይ ከም ዝኾነ፣ ካብ ምንታይ ተበጊሰ፣ ንምንታይ ይገብር ኣለኹ፣ ከምቲ መጀመርታ ክጅምረልኩም ከለኹ እዚ ናይ ዩቱብ ማለት ኢለ፣ ኢነማ ልኣዕማሉ ብንያት። ኣልሓምዱሊላህ፣ ምን ፈድልላህ ስብሓን ወተዓላ። እዚኣ ኣብ ልብና፣ ኣብ ውሽጥና ዘላ ቀልብና፣ ልብና ብጀካ ረብል ዓለሚን ካልእ ዝሪኣ የለን። ቀሊዑ ዝሪኣ ሰብ የለን። ፈብታሊ እቲ ንያ እቲ ቀንዲ ማለት እዩ። ኣነ ንያ ናተይ ረቢ እዩ ዝፈልጦ ሓደ። ፊትና ትብሉ ከዓ፣ ፊትና ክትገብሪ ኢኺ ትብሉ ከዓ ንኢ። ስብሓንላህ፣ ኣነ ኣብቲ እዋን እቲ ሽዑ ቅድሚ 30 ዓመት ማለት እዩ፣ ጓል 18 ከለኹ፣ ጓል 20 ከለኹ ይወፅእ ነይረ። ዝገርመኩም እቲ ኣብቲ ሕብረተሰብ፣ ወላ እቲ እምነት ዘይብሉ፣ ወላ እቲ ካልእ ብጣዕሚ ሞራል ዝህብ ህዝቢ እዩ ነይሩ። ንምንታይ? ዓላማ ናተይ ስለ ዝፈልጥዎ፣ ናተይ ዓላማ ትኽክል ኢሎም ስለ ዝኣምኑሉ። እስኺ ትኣምንሉ እንድሕር ኮንኪ፣ እዚ እምነትኪ እዚ፣ እዚ ሃይማኖትኪ እዚ፣ እዚ እስኺ መሰል ኣለኒ ትብሉ ኮይኑ፣ ትብሊ እንድሕር ኮንኪ ቀፅልሉ ዝብሉ እዮም ነይሮም። ኣነ ብዙሓት ሃይማኖተይ ዝኽተሉ ሰባት ኣይኮኑን ኣባራቲዖምኒ። እምነተይ ናተይ ሒዞም ዝኸዱ ኣይኮኑን ኣጆኹ ዝብሉኒ። መዓት ካልእ እምነት ዘለዎም፣ ካልእ ትሕዝቶ ዘለዎም። እቲ ሓደ ሰብ እንድሕር ኣብ ፅቡቕ መንገዲ ዘሎ ትሪኦልካ ትኣምነሉ እንድሕር ኮንካ፣ ኣነ ንፉዕ ሰብ እንድሕር ሪአ ኣብ ዝኾነ ነገራት ማለት እዩ፣ ንፉዕ ሰብ ብፅቡቕ ነገር ዝገብር እንድሕር ኣሎ፣ ናይ ግድን ኣይኮነን ናተይ እምነት ስለ ዘለዎ ንፉዕ ክብሎ፣ ቀፅለሉ ክብሎ። ንሰብ ጠቓማይ እንድሕር ኮይኑ፣ ኣነ እኮ ወፂአ ኣብዚ፣ ፅቡቕ ንግበር፣ ንረብና ንገዛእ፣ እንድሕር ካልኦት ንረቢ ዘይግዝኡ ኮይኖም ከዓ ንረብኹም ተገዝኡ፣ ንእግሪ መንገድኻ ተዘኻኽሮም ማለት እዩ። ኣኪድ ኣንፋዒለ ኣለኹ ሎማዓንቲ፣ ኣይተሓዙለይ። ላኪን እቲ እንፊዓል ካብ ሕጂ ናይ ሕጂ ሕቶ ዝመፅእ ኣይኮነን። ተራኩማት፣ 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 ተራኩማት እዩ። ሕጂ እቲ መጀመርታ ብኸምኡ መንእሰ ኮይነ ከማነይ፣ ወላ ሓንቲ ታእሽሙን። ለኣኑ ኣነ ዝኣምን እንታይ እዩ? ወላ እንሻላህ ናይ ዓለም መልክዐኛ ሰበይቲ ትኹን፣ በቲ ሸርዕ ዝበላ እንድሕር ትወፅእ ኮይና፣ በቲ ኣግባብ ዝበላ መንገዲ እንድሕር ወፅእ ኮይና፣ ማንም ኣይትንክፋን እዩ። ያዕኒ ዝገርመኩም፣ እቲ እምነት፣ ካልእ እምነት ዘይብሉ ሰብኣይ መፂኡ ናባይ ክቐርብ እንከሎ፣ ናባና ናብ መሓጀባት ክቐርብ ከሎ፣ መጀመርታ ይዕዘበካ እዩ። ሒጃብ ጌራ እውን እኮ ክንደይ ብኣግባብ እስልምና ዝብሎ ዘይትኸይድ ኣላ እያ መሊኣ። ያዕኒ፣ እንታይ፣ ቦትኡ ይኮነን፣ ግዜኡ ይኮነን ሕጂ ክንዛረበሉ እምበር፣ ክንደይ፣ ነስኣሉላህ ልዓፍወ ወልዓፍያ፣ ክንደይ ሽግር እኮ ኣሎ እዩ። ስለዚስ ንምንታይ ኢና ንሕና ናብቲ ጥራይ ናይ ላዕሊ ንኸይድ? ንምንታይ ናይ ውሽጥና ፅርየት ጥራይ ኣውራ ዘይነትኩር መጀመርታ? እሱ እኮ እዩ ንዓና ሞተርና ዝኾነና። ኣነ እኮ ኣብ ገዛይ ኮይነ፣ ኣብ ዝኾነ ቦታ ኮይነ ሕማቕ ክገብር ተደልየ እኮ ማንም ኣይርእየንን እዩ። ማንም ኣይውንነንን እዩ። ብጀካ ረቢ ተዘይኮይነ። ሰብ ረብል ዓለሚን ከኣ ንዑ እዩ ከኣ ረሱል ዓለይሂ ሰላም እንታይ ይብለና? ኣብ በይንኹም ኮንኩም ትገብርዎ ማዕስያ ተጠንቀቑ። ረቢ ይርእየና እዩ ምሽ ንብል ኢና፣ ላኪን ረቢ ይርእየና እንዳፈለጥና ከኣ ዘንቢ ክንገብር ከለና ንዕቐት እዩ ዝመስል። ስለዚ እዚ እምነት እዚ ውሽጥና ክህልወና ብጣዕሚ፣ ብጣዕሚ ንረብል ዓለሚን፣ ያዕኒ፣ እንታይ ንዓና ከም ዝብለና ፈሊጥና፣ ረብል ዓለሚን ከም ዘኽብረና፣ ብዙሕ ነገር ኣዘጋጅልና ከም ዘሎ፣ እቲ ጀና ደቂ ተባዕትዮ ጥራይ እዮም ክኣትዉ። ወዲ ተባዕታይ ምዃን እንተኾይኑ ደኣ ንኢ ፍርዖን እኮ ወዲ ተባዕታይ እዩ። ሰበይቲ ፍርዖን ጀና ክትኣቱ እያ። እንታይ ኢላ ኣብ ቁርኣን እንታይ ኢሉና ረብል ዓለሚን? ቃለት ረቢ ብኒ ሊ ዕንደከ በይተን ፊል ጀና ኢላ ዱዓ ገይራ። ሰበይቲ ፍርዖን፣ ያዕኒ፣ ኣንታ ረቢ ኣብ ጥቓኻ ገዛ ስራሐለይ ኢላ እኮ እያ ለሚና። ብስብእነት፣ ብሴትነት ተዝኸውን ነይሩ፣ ቀሊል ነይሩ ማለት እዩ። ፍርዖን ከኣ፣ ዒብራ፣ ንዘለኣለም እኮ ዒብራ ረብል ዓለሚን ገይርዎ፣ ንዘለኣለም። ወዲ ተባዕታይ እዩ ነይሩ። ጀሃነም ግን ክኣቱ እዩ። ስለዚ ኣብ ከምኡ ይኮነን፣ ኣብ ወዲ ተባዕታይ ምዃን፣ ጓል ኣንስተይቲ ምዃን ኣይኮነን እቲ ዲንና ዘትኩር። እንታይ እዩ ዘትኩር? ኣብቲ ዓመል። ዓመል ኩሉ እንድሕር ርኢኹሞ፣ መን ኣሚነ ወዓሚለ ሳሊሓት፣ ኣለዚነ ኣመኑ ወዓሚሉ ሳሊሓት፣ እቶም ኢማነኛታት ስራሕ ጽቡቕ ዝገብሩ፣ እቶም ኢማነኛታት ከም ዝገብሩ ዳ እዩ ዝብል እምበር፣ እቶም ጽቡቓት መልክዖም፣ እቶም ከም ዝኾኑ፣ እቶም ጭሕሞም ዘንውሑ፣ እቶም ከም ዝገብሩ፣ እቶም ሰለፊ ኢና ዝብሉ፣ ኣይበለና። ንሕና እኮ የውመል ቅያማ እኮ ኩላህና ኣብ ኢድ ረቢ ጠጠው ክንብል ኢና። ኩላትና ነስኣሉላህ ልዓፍወ ወልዓፍያ፣ ነስኣሉላህ ሰትር፣ ኩሉ ነገር ግልጺ ክኸውን እዩ ማለት እዩ። ስለዚ እቲ ረቢ ዘይበሎ ንሕና፣ ኣነ ከም ጓል ኣንስተይቲ መጠን ጓልካ፣ እታ ትወልዳ ጓልካ፣ ጽባሕ ንግሆ ክተምህራ ከለኻ፣ እስኺ ጓል ኣንስተይቲ ስለ ዝኾንኪ ሓውኪ ካባኺ ይበልጽ ኢልካ ክትእምና እንድሕር ኮንካ፣ ብጣዕሚ ጌገኛ ኢኻ። ለኣኑ ይምኪን ንሳ ካብ ሓዋ ንላዕሊ፣ ንሳ ሰበብካ ንዓኻ ጀና መእተዊትካ ክትከውን ትኽእል እያ። ለኣኑ ረሱል ዐለይሂ ሰለም ከምኡ ኢሉና እዩ። ኢሉ ረሱል ዐለይሂ ሰለም፣ ሰለስተ ደቂ ኣንስትዮ ወሊዱ ዘዕበየ እሞ ኣብ ጽቡቕ ቦታ ዘብጸሐን፣ እዚኣተን ሕርዝ ሚነ ናር ክኾኑ እየን ኢሉ። ያ ረሱሉላህ ኢሎም ሰሓባ ከዓ ሓቲቶሞ፣ ወላ ሓንቲ ክልተ ጓላት ተልየንኦ፣ ወላ ክልተ ጓላት ተልየንኦ፣ ወላ ሓንቲ ጓል ተልያቶ፣ ወላ ሓንቲ ጓል ተልያቶ። ሕርዝ፣ ንሕና እኮ ንዓኻትኩም ሕርዝ፣ ንደቂ ተባዕታይ ሕርዝ ትኸውን፣ ነቦ ሕርዝ ትኸውን። ንወዲ ተባዕታይ ንሰበይቱ ከኣ ንዕኡ ከኣ ጽቡቕ ገይሩ እንድሕር ሒዝዋ፣ ከምቲ ረሱል ዐለይሂ ሰለም ዝገበሮ እንድሕር ገይሩ ከኣ ጀና መእተዊቱ ትኾኑ። ተሳቕይዋ ግን፣ ሕማቕ ሙዓመላ ተዓሚልዋ ግን፣ ያ ወይሉ። ለኣኑ ረሱል ዐለይሂ ሰለም ኣብ መጨረሻ ኹጥበቱል ወዳዕ ዝገበሮ፣ ያኒ፣ እስተውሱ ቢኒሳእ ኸይረን ኢሉ። ካብቲ ሓደ ሓደራ ኢሉ ዝገደፎ ረሱል ዐለይሂ ሰለም መጠረሽታ ሓደራ ብደቂ ኣንስትዮ ኢሉ። ለኣኑ ረሱል ዐለይሂ ሰለም ዋሕዩን ዩውሓ ይፈልጥ እዩ እንታይ ከም ዝመጽእ፣ እንታይ ከም ዝገብሩና ኣሕዋትና፣ እንታይ ከም ዝገብሩና ደቂ ተባዕትዮ ሰብኡትና፣ እንታይ ከም ዝገብሩና ኣሕዋትና እስላም ይፈልጥ እዩ ረብል ዓለሚን። ረሱል ዐለይሂ ሰለም ከዓ ዋሕይ ዩውሓ፣ ዘረባ ናሃቱ ዋሕይ ስለ ዝኾነ፣ ወላ ናይ መጻኢ ብዙሕ ነገር ስለ ዝነገረና፣ ወስያ ገይሩ። ምኽንያቱ ንደቂ ኣንስትዮ ምጭቋን ማለት ነቲ ሕብረተሰብ ምጥፋእ ማለት እዩ። ንምንታይ? ጓል ኣንስተይቲ ጽቡቕ እንድሕር ዲና ፈሊጣ፣ ጓል ኣንስተይቲ እንድሕር ሳሊሕ ኮይና፣ ደቃ ብዲን ተዕብያቶም፣ ንሶ ሽዑ ኢና ንዕወት። ምሽ ጓል ኣንስተይቲ ንሕና ንሶጋ፣ ድሕሪኡ ካልኦት ከኣ ይቕበልዋ። ጴንጠ ትኸውን፣ ገለ ትኸውን፣ ገለ ትኸውን፣ ብዙሓት። ምኽንያቱ ናብ ደቂ ተባዕትዮ ዝበደልዎን ወላ እቲ ሕብረተሰብ ዝበደለን ካልእ ብጣዕሚ ብሃንቀውታ ክቕበላ ከሎ ኣኽቢሩ፣ ንስኺ ከምዚ ኢኺ፣ ወላ ንሓሶት ከማን ምምኪን ክኾኑ ይኽእሉ። ዓፍወን፣ ናብኡ ዝኸዳ ሰባት ኣለዋ። ናይዚ ዲን እዚ ዳዕዋ ዝኾና ሰባት ኣለዋ። ንምንታይ? እቲ ሕብረተሰብ እንታይ ይገብር ኣሎ ኢሉ ከኣ ክሓትት ኣለዎ። ስለዚ እቲ ምኽንያት ናብ ከምዚ ዝእተወኒ እንታይ እዩ? መጀመርታ ማለት እዩ፣ እቲ ዳዕዋ ምስ ተባሃለ ይሓቱና ነይሮም፣ ይወፅእ ነይረ ማለት እዩ። ከም ዝበልኩኹም ኣብቲ ሕብረተሰብ ስለ ዝፅዋዕ ዝነበርኩ ይኸይድ፣ ብዛዕባ እስልምና ሽዑ ምክታዕ ጅዳል ጀሚሩ ማለት እዩ። ከምቲ ረብል ዓለሚን ዝበለና ወጃዲልሁም ቢለቲ ህየ ኣሕሰን፣ ንፅዋዕ ኮንፈረንስ ንፅዋዕ ኣኼባ ንፅዋዕ ገለ ነብል፣ ሰብ ይእከብ፣ ካብ እስላም ካብ ዘየስላም ካብ ካልኦት እተን ተኻታዕቲ እተን ኣንትን ጭቁናት ሕጃብ ክንደርብዮ ዝብላና፣ ኣንትን ጭቁናት ካብዚ እስልምና ውፃ ዝብላና ብዙሓት ንዐንካ ንብለን ነርና። እዚ ዓዲ ዓዲ ዲሞክራሲ እዩ። ንሕና ኣብዚ ዓዲ ክንኣቱ ከለና መብትና ኣኽቢሩልና እዩ፣ ናይ ሃይማኖት ኣኽቢሮምልና፣ ጀዛሁሙላህ ኸይር። እዚ ሕጊ ኣብዚ ዓዲ ዘሎ ሕጊ መብቲ ኣለካ ብሃይማኖትካ ከይተተንከፍካ ክትነብር ዝብል ሕጊ ስለ ዘለና ኢና ነቢርና ንብለን ነርና። ወፍዕለን ከምኡ ከዓ ነይሩ። ስዊድን፣ ያኒ ረቢ ኣጅሮም ይሃቦም። ሰራሓተን ንሳቶም ክቕበሉና ከለዉ መጀመርታ ንማንም ነስላማይ መስጊድ ክፈት እንዳበሉ፣ ንክርስቲያን ዝደለየ ቤተክርስቲያን ክፈት እንዳበሉ ክንደይ ነገር እዮም ተሓባቢሮሞ ህዝቢ፣ ክንደይ ነገር ኣምሂሮምና እዮም። ዘይከሓድ ሓቂ እዩ። ኣነ ትሕቲ ረቢ ማለት እዩ፣ ኣልሓምዱሊላህ ዲነይ ሓቂ ስለ ዘለዎ፣ ምስኡ ኸዓ ኣነ ኣብዚ ሕብረተሰብ እዚ ስዊድን ስለ ዝኾንኩ ዕድል ብዙሕ ረኺበ። ንምንታይ ንዓይ እቲ ሕጊ የኽብረለይ እዩ፣ እቲ ሕብረተሰብ ኣይክልክለንን እዩ። ላኪን እቲ ሕብረተሰብ ናሃተይ ግን እቲ ከባቢየ ካብ ቤተሰበይ ጀሚሩ፣ ካብ ሓበሻ ጀሚሩ ውፅእ ኢሉ ናብቲ ካልእ ዓሌታት ገለመለ፣ ልክዕ እዚ ሽግራት እዚ ኣለዎም ማለት እዩ። ሓንቲ ደራፊት ወላ ጥራሓ እንዳደረፈት ኣይዛረብን እዩ። ላኪን ኣስላመይቲ ወፅያ ግን ዳዕዋ ክትገብር ተሰሚዑ ግን ዋ ኣስላመይቲ ዶ ዳዕዋ ክትገብር ይፍቀድ እዩ። ኣነ ንወዲ ተባዕታይ ዳዕዋ እንዳገበረ ክሰምዖ ስጋብ ተፈቐደለይ፣ ንዓይ ኣነ ንዕኡ ዳዕዋ ክገብር ከለኹ ዘይሰምዓኒ ምኽንያት እንታይ ኣለዎ? ኣነ ሓንጎለይ ካብ ሓንጎል ሰብኣይ ዝቐለለ እዩ ኣይቀለለን። ላኪን ኣነ ጓል ኣንስተይቲ እየ፣ ኣግባብ ኣለኒ፣ መንገዲ ዝኸደሉ ኣለኒ፣ ኣደ እየ፣ ናተይ ሓላፍነት ኣለኒ። ወሃከዛ ሰብኣይ ከዓ ረብል ዓለሚን ልክዕ ክልቴና ሓደ ሰብ ከም ንኸውን እዩ ገይሩና። ፍርቂ ሰብኣይ ፍርቂ ሰበይቲ ብሓደ ኾንካ ሓደ ትኸውን። ኣማ ጓል ኣንስተይቲ በይና ፍርቂ እያ፣ ወዲ ተባዕታይ በይኑ ከዓ ፍርቂ እዩ። ሙሉእ ኣይከውንን እዩ። ሙሉእ ትኾነሉ ብሓደ ክትከውን ከለኻ፣ ክትጠምር ከለኻ፣ ከም ሰብኣይ ሰበይትን ኮንካ ክትጠምር ከለኻ፣ ከም ኣሕዋትን ኣሓትን ኮንካ ክትጠምር ከለኻ፣ እዚ እዩ። ያኒ፣ ስብሓንላህ ክንዝክር ኢና ኣያታት ማለት እዩ። እዚታት ስለ ዝኾነ ድሕሪኡ ብዙሕ ዓመታት ኣክቲቭ ምስ ኮንኩ ማለት እየ፣ እንታይ ይሓስብ? መጀመርያ ናይ ቆልዑት ፔዳጎጊ ተማሂረ ወዲኤ ዩኒቨርሲቲ ማለት እየ። ኣርባዕተ ቆልዑት ነይሮምኒ፣ ሰለስተ ኣዋልድ ሓደ ወዲ፣ ኣናእሽተይ ነይሮም ሽዕኡ። እንታይ ይውስን ማለት እዩ? በቃ ኣነ ናይ ግድን እዚ ዳዕዋ ኣድላይ ስለ ዝኾነ ኣብ ስዊድን ከምቲ ዝበሎ ኢዛ ካነ ሁናክ ሓጃ፣ ሓጃ ስለ ዝነበረ ኣብቲ እዋንቲ ሓጃ እንድሕር ኣለዎ ኮይኑ ናይ ግድን ክመሃር ኣለኒ፣ ባዕለይ ከንብብ ኣለኒ ሸርዒ፣ ሓደ ሓጃ ስለ ዘሎ ኣብዚ ንዳዕዋ። ካልኣይ ከዓ ብደቂ ኣንስትዮ ዝበዝሕ ንሕተተሉ ኣብ ስዊድን፣ ኣብ ኤሮጳ፣ ኣብ ኩሉ ብናይ ደቂ ኣንስትዮ መብቲ ጥራይ ኢና ንሕተት። ብዛዕባ መስተ ንምንታይ ሓራም ኢሎም ሓቲቶምና ኣይፈልጡን። ብዛዕባ ሽርሙጥና ንምንታይ ተኸልኪሉ ኢሎም ሓቲቶምና ኣይፈልጡን። ብዛዕባ ኩሉ ግዜ ክኣትውና እንተደልዮም ብዛዕባ ደቂ ኣንስትዮ መብቲ እዮም። ንምንታይ? እሱ እዚ ጎኒ እዚ ብጣዕሚ ሽግር ስለ ዘለዎ ስለ ዝፈልጡ ብኡ ይሓቱና ማለት እዮም። ሕጂ ኣነ ናይ ግድን ክስላሕ ኣለኒ፣ ዕልሚ ክህልወኒ ኣለዎ ማለት እዩ። እቲ መጀመርታ ዝገበርኩዎ ማለት እዩ፣ ናይ ትምህርቲ፣ ናይ ቆልዑት ፔዳጎጊ ምስ ወዳእኹ ወሲነ፣ ዓላ ኣሳስ፣ እንታይ ሽሙ፣ ኣፕሊኬሽን ክገብር እየ ናብ ተፈላለየ ዓዲ። እንታይ እየ ኣነ ሓሲበ? ብነፃ ዩኒቨርሲቲ ክቕበሉኒ ኣብ ዝኾነ ዓዲ ከይደ ክመሃር። ምክንያቱ፣ ባዕልካ ብኢኮኖሚ ኩሉ ስለ ዘይትኽእሎ ማለት እዩ። ቆልዑት ሒዝካ ናብራ ጌርካ ፈንታይ ይገብር ማለት እዩ። ይሓትት፣ ናብ ማላይዝያ ይልእኽ፣ ናብ ስዑድያ ኣብዚ መፂኡ ነይሩ፣ ኣላህ ይዝክሩ ብልኸይር፣ ሸኽ ኢብራሂም ስራጅ መፂኡ ነይሩ። ምስኡ ደብዳቤ ፅሒፈ ወረቐት ሂበዮ ማለት እዩ፣ ንስዑድያ ከእትወለይ። ከምኡ ከዓ ኣጋጣሚ ሓደ ሸኽ መፂኡ ነይሩ፣ ካብ ኡርዱን፣ ጀዛሁላህ ኸይር፣ እሱ ከማን ሸኽ ዶክተር ዓድናን ዓዛይዛ ይበሃል። ንዑ ከዓ ይህቦ ማለት እዩ። ጠብዓን ኣብዚ ዘለዉ እኽዋ፣ እዚ ክብለኩም ከለኹ ሕጂ ብዙሕ ተጓዒዘ ነይረ ማለት እዩ። ኣብ ናይ ጃልያ ኤሪትርያ ኣብዚ መጀመርታ ዳዕዋ ዝተጀመረ ምስኣቶም ነይረ። ኣብ ናይ ራቢጣ ኣልኢስላሚያ ምስኦም ኣብ ዳዕዋ ነይረ። ድሕሪኡ ናይ ባዕለይ ከዓ ንበይነይ፣ ምክንያቱ ኣብቲ ሽግር ምስ ረኸብኩ ከዓ እንታይ ገይረ? ናይ ባዕለይ ድርጅት ከፊተ ማለት እዩ። እዚኣ ድርጅት እዚኣ እንታይ ኢላ፣ እንታይ ትብል ነይራ? ሙስሊም ዳይቨርሲቲ ትብል ማለት እያ። ብኣኣ ዳዕዋ ይገብር፣ ይፅውዑኒ ስዊድናውያን፣ ይዕደም ይኸይድ ብዛዕባ ዘድለዮም ነጥቢ። ንኣብነት መሰለን፣ ፖሊስ ሽግር እንድሕር ኣለዎም ብዛዕባ እስላም እንድሕር ኮይኑ፣ ብዛዕባኡ እስልምና እንታይ ይብል ብዛዕባ ሓደ ሕቶ ይሓቱኒ፣ ንዑ ተዘጋጀ ከይደ ሙሓደራ ይገብረሎም ማለት እዩ። ፈሸክኒ ካሳ ዝበሃል ኣሎ። ንኣብነት ከዓ እዚ ናይ ኢንሹራንስ ናይ ተፈላለየ ናይ ጥዕና መሰለን፣ ኣለዉ ሰባት መፂኦም ኣስላም ይብልዎም፣ ምናልባት ንሕና ጅምዓት ጅምዓት ክንሰርሕ ኣይንደልን ይብልዎም። ሕጂ ክፈልጡ ይደልዩ፣ ንሳቶም ኤክስፐርት እዮም ዘምፅኡ። ልክዕ ከምቲ ንሕና ብዲንና ዝብለና፣ እስልምና እንታይ ይብለና? اسألوا أهل الذكر إن كنتم لا تعلمون። أهل الذكر ማለት ኤክስፐርት ማለት እዩ። ሓደ ሰብ ብዛዕባ ዲን ኤክስፐርት እዩ፣ ካልእ ሰብ ከዓ ብዛዕባ ገለ ኤክስፐርት እዩ። ንሳቶም እቲ ዲን እንታይ ዝብል ከም ክፈልጡ ስለ ዝደለዩ፣ ምስቲ ስራሕ ናሃቶም ሽግራት ዘጋጥሞም ዘለዉ ኣስላም ስለ ዘለዉ፣ ሓታ ዝገርመኩም ይመፁ ነይሮም ኣስላም ኣብኡ እንታይ ይብሉ፣ እታ ጓል ኣንስተይቲ፣ ሃንድሌጋር ይበሃል ብስዊድን። ንኣብነት ሕጂ እታ ናሃቱ ኬዝ ትሕዞ ጓል ኣንስተይቲ እያ። ይኸይድ፣ ይሓትት፣ ስራሕ ይደሊ ምሳሌ፣ ወይ ድማ ኢኮኖሚ ይሓትት። ሽዑ ኣብቲ እዋን እቲ ስራሕ ዘይብሉ ክኸውን ይኽእል እዩ። ሕጂ ናይ ቀደም ታሪክ እየ ዝነግረኩም ዘለኹ። ሕጂ ይኮንኩም ዝብለኩም ክህሉ ይኽእል እንዲ ሕጂ፣ ግን ኣነ ናይ ቀደም ናይ ማዲ እየ ዝነግረኩም ዘለኹ። ሕጂ እዚአን ደቂ ኣንስትዮ እንታይ ይብሉ ማለት እዮም? ደቂ ኣንስትዮ ይንደልን፣ ደቂ ተባዕትዮ ግበሩልና ይብሉ። ስዊድን ከዓ ከምዚ ኢልካ ክትዛረብ ከዓ ዓቢ ዓቢ ችግር እዩ። ምክንያቱ ናይ ጓል ኣንስተይቲ መብቲ ኢኻ ትትንክፍ ዘለኻ። እዚኣ ስዊድን ኣብኡ ኮፍ ኢላ ትሰርሕ ዘላ፣ ከምኡ ክትሰምዕ ከላ ኣብ ዘይብፁሕ ተብፅሖም ማለት እዩ። ንምንታይ? ዝተደሊኻ ሰበይቲ ኣላ፣ ተዘይደለኻ ግን ኪድ ይበሃል ማለት እዩ። ወይ ድማ፣ መብዛሕትኡ ግዜ ስዊድናውያን ሓቂ ሓይሽ ደሓን እዮም፣ መፍትሒ ክፈጥሩ ይፅዕሩ ማለት እዮም። ኩሉ ግዜ ፃዕሮም ኣብ መፍትሒ እዩ። ሽግር እንድሕር ኣሎ መፍትሒ እዮም ዝፅዕሩ ማለት እዮም። ሕጂ ከምኡ ክርከብ እንከሎ ከዓ ይፅውዑኒ ማለት እዮም። እንታይ እዩ ዝብል እስልምና ሲ ብዛዕባ ሰላት ልጁምዓ ሲ ከመይ እዩ? ያዕኒ ሙሉእ መዓልቲ ድዩ ክሰርሕ ዘይብሉ ሓደ ሰብ ወላስ ከመይ ኢሎም ይሓቱ? ከምኡ ኢለ ከዓ ይኸይድ ይብለሎም ማለት እዩ። ሓቂቀተን ኣብቲ ናሃቶም እዋን ብዙሕ ሙሓደራታት ክገብር ከለኹ መዓል ኣሰፍ ኣይተኣከበን እምበረይ፣ ብዙሕ ነገር ንባዕለይ ተማሂረ ማለት እዩ። ብዙሕ ነገር ተጠዊረ። ምክንያቱ እሳቶም ክትመፅን ከለኻ ኣብኡ ኣብቲ ሙሓደራ ክትህቦም ከለኻ እቲኦም ስዊድናውያን፣ ወላ ካልኦት ዝነበሩ ኩሉ ግዜ ክመፅእ ክኸይድ ከለኹ ናብኣቶም እንታይ ይብለ ይሓትት ነይረ ይመስለኩም? ኣስላም ኣለኹም ደብዚ ወላ የለኹም ኢለ ይሓትት። ኣስላም ዘበልኩም ሓፍ ኢድኩም ሓፍ ኣብሉ ይብል ማለት እዩ። ኢዶም ሓፍ የብሉ። ምክንያቱ ክፈልጥ ኣነ ለኣኑ እቲ ነፃነተይ ናይ ዘረባ ሓደ ክንዲ ምንታይ ምዃኑ ክፈልጥ። ምክንያቱ ኣነ ኣብቲ ቦታ ተረኺበ እሞ ኣስላም፣ ኣንፃር ዝዛረቡ እንድሕር ኣለዉ ኮይኖም፣ ያዕኒ ኣነ ነቲ ዲን ከሕፍሮ ኣይደልን እየ። ኣነ ካልእ ይብል ንሳቶም ክብል ኣይደልን እየ። ሕጂ ይጥንቀቕ ማለት እዩ። ንምንታይ? ምናልባት ኣነ ከምዚ ዝብል እስልምና ኢሎም ንሳቶም ኣብቲ ደረጃ ንሱ እምነት የለውን ክኾኑ ይኽእሉ። ከመይ ጌርኪ ከምኡ ትብሊ ክብሉ ከለዉ፣ ንዓይ ክቃወሙኒ ከለዉ፣ ኣብቲ ዘሎ ተኣኪቡ ዘሎ ሰብ ብዛዕባ እስልምና ክመፅእ ክፈልጥ ዝደሊ እንታይ እዩ ክስምዖ? ያዕኒ ሽግር ኣሎ ማለት እዩ። ወላኪን ዓላ ኩሉ ሓል ይብሎም ማለት እዩ። እቲ እስላማይ ምክንያቱ خاطب الناس على قدر عقولهم ዝበሃል ነገር ኣሎ። ንዝኾነ ሰብ ክተብፅሐሉ ልክዕ ከምቲ ናሃቱ ኣተሓሳስባን ኣረዳድኣን ፈሊጥካ ደኣ ክኸውን ኣለዎ እምበረይ፣ ከምቲ ናትካ ኣይኮነን። ኣነ ምስ እስላማይ ዝዛረቦ ምስ ካልእ ዝዛረቦን ሓደ ኣይኮነን ማለት። ንምንታይ? እቲ እስላማይ ኦልሬዲ ዝኣምን ከማይ እዩ። ተፋሲል ብዛዕባ ውዱእ፣ ብዛዕባ ሰላት፣ ብዛዕባ ዘካት ተዛረብክዎ ሽግር የብሉን። ሓደ ግን ዘየስለመ ጋና፣ መስሕ ልኹፈይን ከምዚ እዩ፣ ወዘካት ክነውፅእ እንታይ ትርጉም ይገብረሉ? ያዕኒ ብልዓክስ እንታይ እዩ እዚ፣ እንታይ ሸገርገር ክብል ደኣ ይኽእል? እዚ፣ ነዚ እንታይ ኢኻ ትዛረቦ? ብዛዕባ ዓቂዳ ትዛረቦ፣ ብዛዕባ እምነት ትዛረቦ። ንቀደም ይኣምን፣ ብዛዕባ ሸሃዳ እና ኢላ። ጠብዓን እቲ እስላማይ ከማን ናይ ግድን ክፈልጦ ኣለዎ፣ ግን ፈሊጡ ንሱ ኣብ ካልእ ተፋሲል ክፈልጥ ዝደሊ ኣሎ፣ እቲ ከኣ ንኢ ካልእ ማለት እዩ። ብኸምኡ ደረጃ ይኸይድ ነይረ። ድሕሪኡ መጠረሽትኡ ከዓ ዓፅየዮ እቲ ድርጅት ማለት እዩ። ብዙሕ ግዜ ግን ኣብ ዝተፈላለየ ዝፅዋዓሉ ቦታታት ይኸይድ ነይረ ማለት እዩ። ከሕፅረልኩም፣ ከየንውሐልኩም፣ መጠረሽትኡ፣ ስብሓንላህ፣ እቲ ስዑባት፣ እቲ መሻክል ብዙሕ እንድዩ ዝመፅእ፣ ንኡርዱን ክኸይድ ምስ ሓሰብኩ ማለት እዩ፣ ዕድል እወ፣ ንዓዲ እስላም፣ ያዕኒ፣ ኣልሙሂም ብዓረብኛ ክመሃር፣ ማሌዝያ ተቐቢሎምኒ ግን ብእንግሊዝኛ ኢሎምኒ ማለት እዮም። ሕጂ ብእንግሊዝኛ ከኣ ኣነ ብዙሕ፣ ኣብቲ እንግሊዝኛ ስዊድን ሓይለይ ስለ ዝወሰዶ፣ ኣብ እንግሊዝኛ ብዙሕ ንፍዕቲ ስለ ደይኮንኩ፣ ኣይደለኹም ብእንግሊዝ ክመሃር። ደሓር ኣይደለኹም፣ ብዓረብኛ ስለ ዝደሊ፣ ብዓረብኛ ቁርኣን፣ ብዓረብኛ እቲ ዲን ክመሃር ደልየ ማለት እዩ። ኣልሓምዱሊላ፣ ምን ፈድላ ስብሓን ወተዓላ፣ ካብ ኡርዱን፣ ካብ ጃምዓት ዘርቃ ኣልኣህልያ፣ ስኮላርሺፕ ይፍቀደኒ ማለት እዩ። ስቲፔንዲዩም ይበሃል ብስዊድን፣ ወይ ድማ ፈቒዶምለይ ንክኸይድ ማለት እዩ። ኣርባዕተ ቆልዑተይ ሒዘ፣ ስዊድን ጠቕሊለ ከይደ ገዲፈዮ ማለት እዩ። እዚኦም ቆልዑት ኣናእሽተይ ነይሮም ማለት እዮም። እቲ ዓባይ ጓለይ ጓል 7 ዓመት ነይራ፣ እቲ ወደይ ወዲ 5 ዓመት ድዩ ገለ ነይሩ፣ እቲአን ማናቱ ደቀይ ከዓ ጓላት ደቂ 3 ዓመት ነይረን። ኣልሓምዱሊላህ፣ ንሳቶም ከዓ ዓረብኛ ክመሃሩ ክኢሎም፣ ዲን ክመሃሩ ክኢሎም፣ ዕድል ረኺቦም። ለኣኑ እቲ ሃደፍ ናተይ ንዓይን ንቆልዑትን እዩ ነይሩ እቲ ሃደፍ። ምክንያቱ ርእዮ እየ ኣብዚ ብጣዕሚ ሽግር እዩ፣ ቆልዓ ክተብፅሐሉ እቲ ዝደለኻዮ ዓቂዳ ኣይትኽእልን ኢኻ፣ ምስቲ ሕብረተሰብ ስለ ዘይሕገዘካ፣ ብዙሕ ነገር ስለ ዝጎድለና ማለት እዩ። ኣብቲ እዋን እቲ ከዓ ከምኡ ከምቲ ዕድል ዘሎ ሕጂ ስለ ዘይነበረ ማለት እዩ። ደሓር ወሊላሂ ኣልሓምድ ይኸይድ ኡርዱን 4 ዓመት ኩልየት ሸሪዓ ፍቅህ፣ ኡሱል ኣልፍቅህ ተማሂረ ማለት እዩ። ተማሂረ፣ እዚ ክብለኩም ከለኹ ብዛዕባ እስልምና ኩሉ ፈሊጠ ማለት ኣይኮነን፣ ግን 4 ዓመት ሸሪዓ ምምሃር ማለት ያኒ መፋቲሕ ልዕልሚ ትረክብ ማለት እዩ። ያኒ ኣለካ፣ ያኒ ኣሳስስ ኣለካ ቁሩብትለይ። ግን ኣነ እቲ ትምኒተይን ሓሳበይን ነበረ ኣጸቢቐ ክቕጽለሉ ማለት እየ። ላኪን ቀደረ ላሁ ማ ሻአ ፈዓል፣ ካብኡ ይከደን። እጃዛ ናይ ቁርኣን ወሲደ ማለት እዩ። ብኣሕካም ተጅዊድ ንኸቕርእ ናይ ብርዋየት ሓፍስ፣ ላኪን ኣቕሪኤ ሰብ ኣይፈልጥን፣ ኣይተጠቐምኩሉን። ላኪን በርዶ እጃዛ ወሲደ ማለት እዩ። ወለስቱ ሓፊዘ ልልቁርኣን፣ ቁርኣን ክሓፍዝ ይጽዕር ኣለኹ፣ ላኪን ሓፊዘ ቁርኣን ኣይኮንኩን። ሓደ ካብቲ ዝምነዮን ዘቕንኣንን ኣብ ህይወተይ ቁርኣን ምሕፋዝ ማለት እዩ። ለኣኑ እቲ ዝሓለፈ ግዜ ናብ ቁርኣን ክትሓፍዝ ፎኩስ ዘይምግባርካ ዳርጋ ብዙሕ ጅሃድ እዩ ነይሩ ማለት እዩ። ኣብ ጅሃድ ኩነታት ስለ ዝነበርና ብኩሉ ማለት እዩ። ብናተይ ስንፈት ከዓ ጠብዓን ተወሲኽዎ ማለት እዩ። ከምኡ ኮይኑ ማለት እዩ። ላኪን ኣልሓምዱሊላህ እቲ ቀሪኤ ክርድኣኒ ዝኽእል ዓረብኛ ግን ስጋብ ያኒ ንኡስ ዘይኮነ ኣልሓምዱሊላህ ኣለኒ ማለት እዩ። ክርድኦስ ዝኽእል ወላ ኣንቢበ ዝኾነ ቴክስት ወላ ዝኾነ ሓዲስ ምስቲ ናይ ዘሎ፣ ብሕልፊ ኣልሓምዱሊላህ ከምዚ ናይ እብኒ ዑሰይሚን መጻሕፍቲ ብጣዕሚ ሸርሒ ገይሩ ዝገልጾ ብጣዕሚ ረይሕኒ ማለት እዩ። ኣነ እዚ ኩሉ ድሩስ ዘቕርቦ መብዛሕትኡ ግዜ ናይ እብኒ ዑሰይሚን መጻሕፍቲ ብዛዕባ ተፈላለየ መውዱዕ ዝገለጾ ማለት እዩ። ሓርፊ ብሓርፊ ምስ ናሃቱ እንዳኸድኩ ብትግርኛ ግን ጠብዓን በቲ ናሃተይ ንእሽተይ ትግርኛ ያኒ ዝኽእሎ ማለት እዩ ብኡ ከብጽሕ ክኢለ ማለት እዩ። ሕጂ ናብቲ ንምንታይ ኣነ ዘኽየደኒ ክምለስ ማለት እንዲ፣ ምኽንያቱ ብዙሕ ኣብ ሓንጎለይ ብዙሕ ዘጨንቐኒ ነይሩ ንዓይ። ንምንታይ? ለኣኑ ኣነ ፍዕለን ይሪኦ እየ፣ ኣብቲ ሕብረተሰብና ሓደ ኣይሪኤካን እዩ ሰብ። ኩሉ ግዜ ጓል ኣንስተይቲ ድሕርቲ፣ ጓል ኣንስተይቲ ወላ እተን ከባቢ እተን ኣስላም ንባዕለን ከምኡ ስለ ዝኣምናሉ ከምኡ እንዳሰማዕኩ እየ ኣነ ከማነይ ዓብየ ማለት እዩ። ወሊዛሊክ እዚ ነገር እዚ ሓቂ ድዩ ኣይሓቅን ኢለ ኣነ ንባዕለይ ክበርሃለይ ስለ ዝደሊ ናብ ከምዚ መንገዲ ከይደ ማለት እዩ። ኣልሓምዱሊላህ እስልምና ከም ዘይኮነ ኩላህና ንፈልጦ ኢና። ላኪን ኣብቲ እስላማይ እስልምና ካልእ እዩ፣ እቲ እስላማይ ካልእ ስለ ዝኾነ ኩልማ እስላማይ ነቲ እስልምና ቁርኣን ተረዲኡ ውሱና ኣብ ተግባር የውዕሎ ኩልማ ናይ ጓል ኣንስተይቲ መሰል፣ ናይ ጓል ኣንስተይቲ መሰል መብት ይረጋገጽ ማለት እዩ። ኩለማ ካብ ቁርኣንን ካብ ሱናን ንሕርሕቕ ከዓ ኩሉማ ኣስላመይቲ ኣጎላጉል ትተርፍ። ወላ ከምቶም ናይ ዓለም ዝነብሩ ዘለዉ መብት ከይረኸበት፣ ወላ እቲ እስልምና ዝሃባ መብት ከይረኸበት ኣጎላጉል ትኸውን ማለት እያ። ያ ጀማዓት ልኸይር፣ ብዛዕባ ሚራስ ክወርድ እንከሎ መጀመርታ ኣብ ቁርኣን፣ ያኒ እቶም ዝነበሩ ሰሓባ ማለት እዩ። ለኣኑ እቲ ዝነበሮም ብዛዕባ ጓል ኣንስተይቲ ርእይቶ ብጣዕሚ ሕማቕ እዩ ነይሩ ኣብቲ ሕብረተሰብ እዚ ቅድሚ እስልምና ምምፅኡ ማለት እዩ። ወሊዛሊክ ደቂ ኣንስትዮ፣ መጀመርታ ዝኣመነት ኸዲጃ ረዲየላሁ ዓንሃ ትፈልጡ ኢኹም። መጀመርታ ኣጆኻ ዝበለቶ ንረሱል ዐለይሂ ሰለም ጅሃድ ናይ እስልምና ናይ ቀንዲ ረሱል ዐለይሂ ሰለም ሞተር ናይ እስልምና ማለት እዩ። ኣጆኻ ኢላ ዝሓብሐበቶ ዝደገፈቶ እኮ ኸዲጃ ሰበይቲ እኮ እያ። ያዕኒ እዚኣ ከምዚኣ ሰብኣያ ተናዕቕ ሰበይቲ ተትኸውን ነይራ፣ እዚ ዚክሪ እዚ ዶ ምረኸበት ነይራ ኸዲጃ? ስጋብ ረብል ዓለሚን ሰላም ዝልእኸላ እኮ እያ ኸዲጃ። ስለዚ ጓል ኣንስተይቲ እያ፣ ክንርስዕ የብልናን። ንሕና ሕጂ ኩሉ ግዜ እንታይ ይብሉ ማለት እዮም? እሞ ደቂ ኣንስትዮ ያዕኒ ከሙለ ምነ ኒሳ ቀሊል ወከሙለ ምነ ርጃል። እወ ሰሒሕ፣ ካብ ሰብኡት ከማል ዝበጽሑ ይበዝሑ፣ ካብ ደቂ ኣንስትዮ ውሑዳት እየን። ላኪን ላ ያዕኒ ዛሊክ ንሕና ንዓኣቶም ክንመስል ኣይንጽዕርን ማለት እዩ። ያዕኒ ሰሓባ ከመይ ነይሮም? ንስኻ ሓደ ወዲ ተባዕታይ ኣስላማይ ሰሓቢ ኮንካን ሳሕ ወላ ላ? ግን ንሰሓባ ንኽትመስል እንድሕር ክትጽዕር ኮንካ፣ ናይ ሰሓቢ ንምንታይ ይመስል ኣሎ ኢሉ ንዓኻ ዝቃወመካ ክህሉ ይኽእል? ኣይክእልን እዩ። ስለዚ ንሕና ከዓ እሳተን እየን ቅድዋና። እተን ኣብ ቁርኣን ተዘከራ ደቂ ኣንስትዮ፣ በዓል ዓኢሻ፣ በዓል ኸዲጃ፣ በዓል ሓፍሳ፣ በዓል መርየም። መርየም ንባዕላ መርየም ኣፈጣጥራኣ ከመይ ኢላ ከም ተፈጠረት እንታይ ከም ዝኾነት ታሪኽ ንፈልጥ እንድሕር ኮይንና፣ መርየም እኮ ሓንቲ ካብቲ ስብሓንላህ ቁርኣን ዘቐመጣ፣ ወላዲታ ነዝር ጌራታ፣ ጥንስቲ ኮይናሲ ነዝር ጌራ። ቀደም ከምኡ ይገብሩ ነይሮም በኒ እስራኤል። ይጥነስ እሞ እቲ ቆልዓ ንበይቱላህ ክንቦ ኢና ኢሎም ነዝር ይገብሩ ነይሮም። ሕጂ መርየም ምስ ተጠነሰት እዚኣ፣ እዚኦም ኣሊ ዕምራን እዚኦም ቤተሰብ እዚኦም ማለት እዮም። እታ ኣደ ምስ ወለድኩ እዚ ዝውለድ ዘሎ ቆልዓ ንበይተል ማዕበድ፣ ነቲ ማዕበድ ክህቦ ኢለ። ግን ወዲ ተባዕታይ እዮም ጥራይ ዝኣትዉ ነይሮም ኣብኡ። ደቂ ኣንስትዮ ኣይኣትዋን ነይረን፣ ልሙድ ኣይነበረን። ሕጂ መርየም ዓለይሃ ሰላም ንሳ ምስ ተወለደት ማለት እዩ፣ እዛ ኣደ ብጣዕሚ ሓዚና። ያዕኒ ተጸበየቶ ወዲ፣ ዝመጸት ጓል፣ እቲ ሕብረተሰብ ከኣ ካልእ እዩ። ከመይ ደኣ ክትገብራ? ያ ረቢ፣ ፈሊጥካ ኣለኻ። ብዙሓት እንታይ እዮም ዝብሉ? ለይሰ ዘከሩ ከልኡንሳ። እወ፣ ረብል ዓለም ንሕና እኮ ተቃውሞ የብልናን። ደቂ ተባዕትዮን ደቂ ኣንስትዮን ሓደ ኣይኮነን ኣፈጣጥራና፣ ተፈላለየ ነገር ኣለና። ላኪን ፊል ኣሳስ ንሕና ደቂ ሰባት ኢና፣ ሓደ ኢና። ኣስለን ጓል ኣንስተይቲ ካብ ምንታይ እያ ተፈጢራ? ካብ ድልዕ ረጁል፣ ካባኻ እኮ እያ ተፈጢራ። ካባኻ ተፈጠረት ሲ ከመይ ጌርካ ኢኻ ከምኡ ጌርካ ትነጽጋ? ስለዚ መርየም ምስ ተወለደት ማለት እዩ፣ ያ ረቢ ኣነ እንታይ ክገብር፣ እዚኣ ቆልዓ ከምዚ መጽያትኒ ኢላ። ላኪን ረብል ዓለሚን ተቐቢልዋ። ያኒ ካብቲ ዝገርም ማለት እዩ፣ እቲ ሕብረተሰብ ረብል ዓለሚን ተቐቢልዋ መርየም፣ ንኻልእ ሓላፍነት ንመርየም ሃይእዋ። እዚ ንባዕልና ንዓና ዓቢ ትምህርቲ እዩ። ኣደ ኮይና፣ ኣደ ዒሳ ዓለይሂ ሰላም ኮይና፣ ንሳ ብዘይ ወዲ ተባዕታይ ጠኒሳ፣ ሰብ ዝገብሮ ከይገበረት ጠኒሳ፣ ወሊዳ ዒሳ ዓለይሂ ሰላም ነቢ ኮይኑ፣ ሚራክል ዝኾነ፣ ተኣምር ዝኾነ ነቢ ዓለይሂ ሰላም ኮይኑ፣ ነዚ ኩሉ ሓላፍነት ተሰኪሙ፣ ንሳ እውን ነዚ ኩሉ ሓላፍነት ተሰኪማ በጺሓ ማለት እያ። ስለዚ ጓል ኣንስተይቲ ኢሉ ረብል ዓለሚን ተዝንዕቃ ሽዑ ኣይምተቐበላን ነይሩ ንመርየም። ላኪን ረብል ዓለሚን ተቐቢልዋ። ግን በደ ኣደ ንሳ፣ ያዕኒ፣ እቲ ናሃታ ሓታ ዘከርያ፣ ሰበይቲ ኮይና፣ ብጣዕሚ ንረቢ ትግዛእ ዝነበረት፣ ሓታ ኣብቲ ውሽጢ ኣትዩ ክሪኣ ከሎ ይግረም ነይሩ። ካበይ እያ ተምጽኦ ዘላ እዚ ፍሩታታት እዚ? ኣብቲ እዋኑ ዘይነበረ። የርዝቁ መን የሻእ ትብሎ ነይራ። ረቢ ይረዝቕ፣ ንዝደለየ ሰብ ይረዝቕ ትብሎ ነይራ። ከምኡ ኮይኑ ኸዓ ኣደ ኮይና ማለት እያ። ናይ ዒሳ ኣደ ኮይና። ዒሳ ንባዕሉ ተኣምር ኮይኑ። ታሪኽ ትፈልጥዎ ኢኹም። ስጋብ ኣብ ቀሰሰል ኣንቢያ ስጋብ ናሃቶም ንዝክሮም ማለት እያ። ሕጂ እንታይ እየ ክብል ደልየ? እዚ ሓደ ሓደ ነጥብታት ከልዕሎ ዝደለኹ፣ ንሕና ሙሉእ መብቲ እስልምና ሂቡና እዩ። ስለዚ እዚ ነገር ገይረ ኣነ ተማሂረ ምስ ተመለስኩ ዘጋጠመኒ ሓደ ሓደ ሽግራት ክዝክሮ ማለት እየ። ሓደ እቲ መጀመርታ ምስቶም ኣሕዋተይ ኣክቲቭ ኮይነ ዝሰርሕ ነበርኩ ኣብ ዝተፈላለየ ጃልያታት። መጀመርታ ሙሓደራ ክገብር ኢለ ኣብ ናይ ሙኸየም፣ ኣብ ናይ እዚ ናይ ሳመር ዕረፍቲ ፋሚሊ ዝኸድሉ ሙኸየም ኣሎ፣ ወይ ድማ ከምዚ እንታይ ዝበሃል መናፈሻ ኢልካ ቆልዑት ሒዝካ ፋሚሊ ዝኸዶ ማለት እዩ። ኣብኡ ነይሩ ኣክቲቪቲ ስለ ዝነበረና ኩሉ ግዜ ዓመት ዓመት ከድኩ። ኣዘጋጅው ኢሎም ጠይቆምኒ፣ ሓቲቶምኒ፣ ሕራይ ኢለ ተዘጋጅየ ከይደ። ኣብኡ ምስ ከድኩ ሽዕኡ ኩላቶም ክሓቱ ጀሚሮም፣ ሱዓድ ንሰብኡትን ነንስትን ክድያ ክትህብ ወላስ ነንስቲ ጥራይ? ደሓር መፅኦም ሓቲቶምኒ፣ ነሰብኡትን፣ እወ ነንስትን ነሰብኡትን ክህብ እምበር ናይ ምንቲ ምንታይ ደኣ ነንስቲ ጥራይ ደኣ ክህብ ደኣ እንታይ ማለትኩም ኢኹም ኢሎም። ያኒ ኣነ እኮ እዚ ትምህርቲ ተማሂረዮ ዘለኹ ሸሪዓ እኮ ነዚ ከምዚ ኣተሓሳስባ ዘሎ ሓቂ ድዩ ሓቅን ክፈልጥ ሓደ ዘየለ ምዃኑ ስለ ዝፈልጥ ከኣ ነዚ ነገር ከኣ ከም ዘየለ ንዑ ዳዕዋ ንክገብረሉ እየ ኢለ ማለት እዩ። ሕጂ እንታይ እዩ ሽግርኩም? ኣነ ወፂአ እንድሕር ሙሓደራ ገይረሲ ክትሰምዑንስ እንታይ ሽግር ኣሎ? እዚኣ ሙኸየም ክልተ ሙኸየም ኮይና ማለት እዩ። ሽዑ ኒቃሽ ኮይኑ ሓደ ካብቶም ዱዓት ካብ ስዑድያ ዝመፀ ነይሩ፣ ያኒ ብዱን ዚክር ኣስማእ ጀዛሁላህ ኸይር ሓቲቶሞ፣ ወላ ሓንቲ ሽግር የብሉን ኢልዎም ሽዑ ማለት እዩ። ወማዓ ዛሊክ ነፍሶም ኣይገበረሎምን። ንምንታይ? እቲ ባህልን እቲ ልምድን እዩ ንዓኣቶም ዓብሊልዎም እምበር እቲ ዲን ኣይኮነን ዓብሊልዎም። ንኣኑ ከመይ ጌራ ሰበይቲ ንዓና ዳዕዋ ትገብረና፣ ንሕና ኮፍ ኢልና ንሰምዓ፣ ንሕና ሰብኡት እንታይ ሽግር ኣለዎ? ኣልሙሂም ይኣብዩኒ ማለት እዩ። ድሕሪኡ በሉ እንድሕር ከምኡ ኮይኑ ንደቂ ኣንስትዮ ጥራይ ግበርለን ይብሉኒ። እምበኣርከስ ኢሎም ኣነ ንደቂ ኣንስትዮ ዓላ ዓይኒ ወራሲ ሓንቲ ተቃውሞ የብለን፣ ክገብረለን ይኽእል እየ። ላኪን ኣብዚ ጉዳይ እዚ ዘምፀአኒ ግን ንኩሉ ሙሓደራ ክህብ ኢለ ስለ ዝመፃኹ፣ ንስኻትኩም ከዓ ናተይ መብትን ናተይ ክብረትን ስለ ዘይብልኩም ኣነ ኣብዚ ሙኸየም እዚ ኣይፀንሕን ኢለ ገዲፈዮም ከይደ ማለት እዩ። ኣይገብርን ኢለዮም ገዲፈዮም ከይደ። ብዙሓት እኽዋ ዝፈልጡኒ እዚ ታሪክ እዚ ይፈልጥዎ እዮም ማለት እዮም። ድሕሪኡ ቀፂሉ ከዓ ናብ በዓል ኣሜሪካ ብቴሌፎን ገይሮም ኮንፈራንስ ኣለና እሞኒ ክትመፅና ይብሉኒ ማለት እዩ። ኣነ እዚ ዓቕልያ እዚ ከም ዘሎ ስለ ዝፈልጥ ኩሉ ግዜ ንቐደም እየ ዝሓቶም። እሞ እንድሕር ከምኡ ኮይኑ ከመይ እዩ ክኸውን እቲ በርናምጅኩም፣ እቲ ፕሮግራምኩም ይብሎም ማለት እዩ። በርናምጅና እስኺ መፂኺ፣ እቲኦም ሙሓደራ ዝገብሩ ደቂ ተባዕትዮ ኣብቲ ወፂኦም ክዛረቡ እዮም፣ ንስኺ ኣብቲ ታሕቲ ኮንኪ ክትዛረቢ ኢኺ፣ ከምስታት ከምስታት ዓይነት ይብሉኒ። ኣሃ፣ ንምንታይ ይብሎም፣ ኣነ ኣይቅበሎን እየ ከምስታት ክብሉ ከሎ፣ በሊ ፅንሒ ፈትዋ ክንሓትት ኢና ነቶም ሺኽ እሞ ክንምለስ ኢና ይብሉኒ። ሓራይ ይብሎም። ኣላሁ ልምስተዓን። ድሕሪኡ ሓቲቶም ይመፁ፣ ኣሃ፣ እንታይ ተባሂልኩም ይብሎም። ከምዚ ገሊኦም ከምዚ ኢሎምና ይብሉ፣ ገሊኦም ከምዚ ኢሎምና ይብሉ። በሉ ኻላስ ኣላሁ ልገኒ ይብሎም ማለት እዩ። በቃ ኣየድልየንን እዩ፣ ደሓን እዩ፣ በቃ ግደፍዎ፣ ኣይመፅእን እየ ይብሎም ማለት እዩ። ንስኻትኩም ኣተሓሳስባኹም ቀይርኩም ስጋብ ንዓይ ከም ማንም ወዲ ተባዕታይ ኣነ ልክዕ ከምቲ ወዲ ተባዕታይ ከይደ ፅዒረ ዕልሚ ረብል ዓለሚን ፃዓሩ ተምሃሩ እንዲ ዝብል ፅዒረ ግዜ ኣሕሊፈ መፅየ ስለ ዝኾንኩ ኣነ ከዓ እቲ ዲነይ ክብረት ስለ ዝበኒ ንስኻትኩም ክብረት ክትህቡ እንድሕር ዘይደሊኹም ኣነ ኣይመፅእን ይብሎም ማለት እዩ። ገዲፈ ኣብ ክልተ ኮንፈራንስ ከምኡ ተፀዊዐ ገዲፈዮ። ድሕሪኡ ኣይከድኩን ማለት እዩ። ድሕሪኡ ድሕሪ ፈትራ ኣብዚ ብዙሕ ዳዕዋ ምስ ገበርኩ ማለት እዩ መፂኤ፣ ብዙሕ ሽግራት ሓሊፉ፣ ብእክትሳር ማለት እዩ። መጠረሽትኡ ሰራሐተን ኣነ እንታይ ይኸውን ማለት እዩ? ይደኽመኒ፣ ብጣዕሚ ደኺምኒ። ምክንያቱ እቲ ናይ ጓል ኣንስተይቲ ዳዕዋ ምግባር ዘለዎ ሽግር ወላሂ ኣልዓዚም ብዱን ሙባለቃ ክነግረኩም ኣይክእልን። ያዕኒ ካብ ጋና ካብቲ ዑቕሪ ዳረ ካብቲ ቤተሰብካ ጀሚሩ ስጋብ ዘሎ ጸገማት ክነግረኩም ኣይክእልን። ሕጂ ከምኡ ምስ በዝሐ ማለት እዩ፣ ምክንያቱ ኣብ ቲቪ እውን ይወፅእ ይዛረብ እየ። ምክንያቱ ሕጂ ንኣብነት ኣብ በዓል ስዊድን ብዙሓት ብጌጋ ዝርድእዎ ናሃተይ መርገፅ ንዑ ከዓ ክገልፀልኩም ዝደሊ ከዓ እንታይ ኢሎም ሓቲቶምኒ ሓደ እዋን መስለኩም፣ ጓል ኣንስተይትስ ኢማም ዶ ክትከውን ትኽእል ይብሉኒ። እዚኦም ከዓ መን እዮም ነይሮም? ጋዜጣ ናይ ሓደ ቤተክርስትያን ጋዜጣ እዮም ነይሮም። ሕጂ ይብሎም ኣነ እወ ጓል ኣንስተይቲ ኢማም ክትከውን ትኽእል ይብሎም ማለት እዩ። ሕጂ ኣነ ከምቲ ናተይ ኣረዳድኣ ማለት እዩ። ሕጂ ጠብዓ ንሳቶም ብዓብዮም ፅሕፍዎ ጓል ኣንስተይቲ ኢማም ክትከውን እያ ትኽእል ኢሎም ስለ ዝፅሕፍዎ ኣብ ጋዜጣ በቃ ክነግረኩም ኣይኽእልን እየ። ከመይ ያዕኒ እሽተዓለል ስቶክሆልም ተቓፂላ ማለት እዩ። ከመይ ጌራ ከምኡ ትብል ተባሂሉ። ሕጂ ኣነ እንታይ ኢለዮም ማለት እዩ፣ ጓል ኣንስተይቲ ኢማም ማለት ብዓረብኛ ቋንቋ ማለት እዩ። ኢማም ማለት ሊደር ማለት እዩ። ሌዳረ ይበሃል ብስዊድን ቋንቋ። ኢብራሂም ዓለይሂ ሰላም እንታይ ኢሉ? "ኣላሁመ ጅዓልኒ ኢማምን ሊልሙተቂን።" ያዕኒ ሓደ ሰብ ኩሉ ሰብ ዮም ልቅያማ ነናቱ ባንዴራ ሒዙ ክመፅእ እዩ። ባንዴራ ናይ ተፈላለየ ዓላማ ሒዞም ዝኸዱ ዝነበሩ ማለት እዮም። ስለዚ ንሓደ ነገር ሊደር ክኸውን ይኽእል ማለት እዩ። ሕጂ ኣነ ኣብቲ እምነተይ ዝነበረ ኣብቲ ናይ እስልምና እምነት ዘለኒ እሞ ብዛ ዓዲ ዳዕዋ ዝገብረሉ ከዓ ኣነ ንባዕለይ ከም ሊደር ገይረ እየ ዝቆፅሮ። ንምንታይ? እዚ ዳዕዋ እዚ ሓላፍነት ረቢ ሂቡኒ፣ ብኸመይ ገይረ ንሰብ ከብፅሓሉ ነቲ እስላማይ ወነቲ እስላማይ ዘይኮነ። እንታይ እየ ዝኸውን ነይረ ከዓ ነቶም ኩሉ ግዜ ወላ ጋዜጠኛ ክመፁ ከለዉ ስምዑ፣ ኣነ ዓላማ ኣለኒ፣ ኣነ ዳዕዋ ስለ ዘለኒ ምስቲ ናተይ ሕብረተሰብ እስላማይ ኣይተባእሱኒ፣ ዘይበልክዎ ኣይትፅሓፉ፣ ቃል ቀይርኩም ኣይትፅሓፉ። ግን ይፈልጥ እየ ንስኹም ዓላማ ኣለኩም፣ ኣነ ዓላማ ኣለኒ፣ ኣብ መንጎ ንራኸብ ይብሎም። ንስኻትኩም ቁርብ ደሓን ትግበሩ፣ ኣነ ከዓ ናተይ ቁርብ ይገብር ይብሎም ማለት እዩ። ስለዚ ፅሒፍኩም ተኾንኩም ለኣኹለይ፣ እንድሕር ብጣዕሚ ዝወፀ እንድሕር ኣልዮ ክቃወም፣ ያዕኒ ኣልሓምዱሊላህ ፅቡቕ ይተዓመሉ ነይሮም ምሳይ። ያዕኒ ኩላቶም ስብሓንላህ ብጣዕሚ ረስፔክት ኣለዎም። ምክንያቱ ጓል ኣንስተይቲ ስለ ዘኽብሩ ንዓይ ከዓ ከምኡ ይገብሩ ነይሮም ማለት እዮም። እምበሻ ኣነ ብሕልፊ እተን ኣብ ጋዜጠኛ ኮይነን ንዓይ ብጣዕሚ ሓንቲ ግዜ ካብቲ ነሱ ወፅያ ተፃወትለይ ጓል ኣንስተይቲ እያ፣ ከማይ ጓል ኣንስተይቲ እያ ነይራ፣ ጋዜጠኛ ጓል ኣንስተይቲ። ሓንቲ ሓቂዳ ነይራ፣ ያዕኒ ብዙሕ ክትጥቀመሉ ፈቲና፣ ላኪን ኣነ ያዕኒ ብመጠኑ ኣርኪበሉ ማለት እየ። ኩሉ ክተውፅኦ ኣይከኣለትን፣ ዘይበልክዎ ብዙሕ ነገር ፅሒፋ ማለት እዩ። ምሕልፎ ጓል ኣንስተይቲ እያ ነይራ ስብሓንላህ። ድሕሪኡ እዚ ኩሉ ምስ መፀ ማለት እዩ፣ ኣነ ክገልፀሎም ከለኹ ጓል ኣንስተይቲ ተስግድ ዶ ኣብ እስልምና ኣይተስግድን? ኢማም ኮይና ኩላትና ትብሉኒ እወ ተስግድ እያ። እንታይ ትበሃል? ክተስግድ እንከላ እንታይ ትበሃል? ኢማም። ግን ኣብ መንጎ ደቂ ኣንስትዮ እያ ትኸውን። እቲ ሰፍ ናታ ከማነይ ብቕድሚት ከም ናይ ሰብኡት ኣይኮነትን ትኸውን፣ ኣብ ማእኸል ደቂ ኣንስትዮ እያ ጠጠው ትብል። ግን እንታይ እያ ትበሃል? ኢማም እያ ትበሃል። ስለዚ እንታይ ማለት እዩ ኣነ ክብሎም ደልየ ንዓእቶም፣ ኣብ እስልምና ኢማም ክትኮን ሰበይቲ ይፍቀድ እዩ፣ ግን ንደቂ ኣንስትዮ ጥራይ እያ። ደቂ ኣንስትዮ ከማን ኣብ መንጎአን እያ ትኸውን። ሰብኡትን ኣንስትን ተስግድ ዶ? ኖ ኣይተስግድን። ኣለዋ ግን ኣብ በዓል ኣሜሪካ ከምዚ ኢለን ዝብላ፣ ከተስግድ ትኽእል እያ፣ ናይ ባዕሎም መስጊድ ሂቦሞም ደቂ ኣንስትዮን ሰብኡትን ተሓዋዊሶም፣ ኣይግድሰንን። እዚ ናቶም ዓላማ ናቶም መንገዲ እዩ። ኣነ ካልእ እሶም ካልእ እዮም። ሕጂ እቲ ጥያቀ ዝመፀ ኣብቲ እዋን እቲ ከዓ ንዓይ ዝተሓተትክዎ ከዓ ልክዕ ሓንቲ ኣሜሪካዊት ከምኡ ስለ ዝበለት ኣብ ኣሜሪካ ብኡ እዩ ዋዒ ሕቶ ነይሩ። ሕጂ ኣነ ግን ብሑስኒ ንያ ከምኡ ኢለ ማለት እዩ። ሕጂ ተስላማይ ኣብ ብዙሕ ቦታታት ርኢኹም ኢላ እኳ እያ ንሰብኡትን ነንስትን ክነስግድ ኢላ። ሰሚዕኹም ብእዝንኹም? ኣነ ኣይበልኩን። ለኣኑ ኣና ማ ሙስተዒዳ ኣኽሰር ዲኒ ዓሻን ናይ ጓል ኣንስተይቲ መሰል ኢለ ማለት እዩ። ላኪን እቲ ዘሎ ሓቂ ኣብቲ ዲን ግን ክንዛረቦ። ሕጂ ብዙሓት ኣብ ዝተፈላለየ ቦታ ክረኽብኒ ከለዉ፣ ያ ኣኽቲ ሱዓድ፣ እዚኣ እኳ ፅቡቕ ነይራ፣ ግን ንምንታይ ኢኺ እዚኣ ኢማም ትብል? እሞ ንገረኒ እንዶ፣ ሰበይቲ ክተስግድ ከላ እንታይ እያ ትባል? ያ ኣኽል ከሪም ይብሎ። ኢማም ይብለኒ። እሞ እንታይ ደኣ ንባዕልኻ ኢማም እንዳበልካ ንዓይ ንምንታይ ትበሊ ትብለኒ? ኣነ እኮ ንኹሉ ሰብ ኮይና ኢማም ክተስግድ ኣይበልኩን። ናይ ግድን ኣይኮነን ኹጥበት ልጅምዓ ወፂኣ ክትዛረብ ዓሻን ዳዕዋ ክትገብር። ክንደይ መጃላት ኣሎ። ክንደይ ረቢ ዘምፅኦ ሕጂ ሶሻል ሜድያ ከማን ካብ ኹጥባ ንላዕሊ ተእሲር ክትገብር ጓል ኣንስተይቲ ትኽእል። ኹጥባ እኮ ሰላት ልጅምዓ ኣብ ተወሰነት ደቂቃ እያ። ጓል ኣንስተይቲ ግን ዳዕዋ ኣብቲ ሕብረተሰባ መዓልታዊ ደኺሙኒ ከይበለት ክትገብር ትኽእል እያ። ወሊዛሊክ ንሕና እስልምና ብቁርኣን ኣቐሚጡልና ወብሓዲስ ረሱል ሰለላሁ ዐለይሂ ወሰለም ከዓኒ ወብሱነት ረሱል ሰለላሁ ዐለይሂ ወሰለም ከዓ ከመይ ገይረን ይነብራ ነይረን፣ ኣብ ምንታይ ቦታታት ተኸፋፊለን ኣክቲቫት ነይረን ክንፈልጥ እንድሕር ደሊና፣ መጀመርታ ዘስለመት ኸዲጃ እስላመይቲ እያ፣ ሰበይቲ እያ። መጀመርታ ኣወል ሸሂዳ ፊል እስላም ሰበይቲ እያ፣ ሱመያ ቤት ኣላ ያስር እዚኣቶም እዮም። ጓል ኣንስተይቲ እስልምና ኣብ ዓትቕ ናሃታ ኣብ መንኮባ ተቐቢላ ዝረፍዐቶ እያ። ኡም ዑማራ ኣብ ቀዝወት ኡሑድ ኢዳ ስጋብ ትቁረፅ፣ ኢዳ እንተኣሽሙ ስጋብ ትኸውን ንረሱል ሰለላሁ ዐለይሂ ወሰለም ኣብ ጦርነት ተኸላኸለትሉ እያ። እምበር ዶ ክንፈልጥ ኢና ታሪኽና? ንሕና እኮ ወላሂ ኣልዓዚም ብጣዕሚ ሽግር እዩ እኮ። ምኽንያቱ ንመን ኢኻ ክትካታዕ? ነቲ እስላማይ ምሳኻ ዘሎ ሓውካ ዲኻ ክትካታዕ? ወላ ነቲ ካልእ ክንደይ ዝምህዘልካ ዝሓድር ዘሎ ዲኻ ክትካታዕ? ወላ ንመን ኢኻ ክትካታዕ? ወላ ነቲ ጃሃድ ነፍሲ ዲኻ ክትገብር? ወላ ናብቲ ሕብረተሰብካ ዘሎ ክትሰግድ ዘይደልየካ፣ ክትሕጀብ ዘይደልየካ ንዑ ዲኻ ክትገብር? ያኒ ብጣዕሚ ብዙሕ እዩ። ስለዚ እዚ ከዓኒ ኣብ ተፈላለየ ሕብረተሰባት ከዓ ንኣብነት ንበል ኣብ በዓል ስዑድያ ድየን ኣብ ካልእ ዓድታት ኣለዋ። ወላሂ ክንደይ ንፉዓት ንፉዓት ደቂ ኣንስትዮ ያኒ ኣብ ዳዕዋ ንኸይኣትዋ ኣብ ካልእ ትምህርቲ ተማሂረን ዝተዓወታ ብዙሕ ደረጃ ዝበፅሓ መዓት ኣለዋ። ላኪን ኣብ ዳዕዋ ተዝኾና መጀመርታ ምደቀስወን ነይሮም። ስለዚ እታ ሰበይቲ ዳዕዋ ትገብር ለኣኑ ትፈርሕ እያ። ሰብኣያ ክርእዩ፣ ወዳ ክርእዩ፣ ኣቦኣ ክርእዩ፣ ኣቦኣ ክርእዩ፣ ኩሎም ቤተሰባ ክርእዮም፣ ከምዚ ንምንታይ ኢላ፣ ከምዚ ንምንታይ ገይራ፣ ከምዚ ንምንታይ ፈጢራ። ኣነ እስልምና መጀመርታ ነፃነተይ ንዓይ ዝሃበኒ ንዕኡ ንቐደም ኣነ ንቐደም ክዓግበሉ ኣለኒ። ንዓይ ነፃነተይ ከም ለኣኑ እስልምና እኮ ንወዲ ሰብ ነፃ ከውፅእ እዩ መፅዩ። ዑመር ብን ልኸጣብ እዚ መን እዩ ሰሓቢ ከይዱ ናብ ፉርስ ምስ ከደ እንታይ እዩ እዚ ዲንኩም ዝብል፣ ንምንታይ መፂኩም፣ እንታይ እዩ ኢሉ ምስ ተሓተተ እንታይ ኢሉ መሊስሉ? ንሕና እዚ ዲን እዚ መፂኡ ዘሎ ያኒ ልዩኽሪጀና ካብቲ ፀልማት ናብ ኑር ክእትወና ሓደ፣ መሊሱ ከዓ ካብ ንሰብ ተገዚእና ንኸይድ ንረቢ ክንግዛእ ሓደ ካብቲ ኣህዳፍ ናይ እስልምና እዩ። ኣነ ከም ኣነ ውልቀ ፅባሕ ንግሆ ኣብ ቀብረይ በይነ እየ ክኣቱ፣ ዮም ልሒሳብ በይነ እየ ክሕሰብ፣ ጀና ክኣቱ ሓዊ ክኣቱ እንተኮይነ በይነ እየ ክኣቱ። ላ ውላደይ ኣይጠቕመኒ፣ ላ ሰብኣይ ኣይጠቕመኒ፣ ላ ሓውባይ ኣይጠቕመኒ፣ ወላ ገለ ኣይጠቕመኒ። ስለዚ ኣነ ብመጀመርታ ብንግሆይ እንድሕር ከምኡ ዘይተረዲኡኒ ከመይ እየ ክኸውን? ኣነ ኣቦይ ጥዑይ እንድሕር ዘይኮይኑ ኣነ እስልምና ክገድፎ ድየ? ሰብኣየ ጥዑይ እንድሕር ዘይኮይኑ ክገድፎ ማለት ድየ? ወሃከዛ ክኸውን እዩ። ንሕና እንታይ ኢና ክንርዳእ ዘለና? ንሕና ንዓና ነታ ነብስና ነታ ሩሕና፣ ለኣኑ ኣላህ ስብሓን ወተዓላ እንታይ ኢሉና? የውመ የፍር ልመርኡ ምን ኣኺህ ወኡምህ ወኣቢህ ወሳሒበትህ ወበኒህ። ያኒ ኩሉ ሰብ የውመኢዝን ኩሉ ሰብ ኩሉ ማዕለሽ ይድውሉ ኣለዉ። ንምንታይ ኣይፈለጥኩን። ኣልሙሂም ርእይቶ ተሊኩም ካብ ሕጂ ትድውሉ ላይፍ እንዳሃለኹ ሙምኪን ዳሕራይ ኣብ መሰንጀር ትገድፉለይ ትኽእሉ ኢኹም። ኣብዚ እውን ድላይኩም ክትፅሕፉ ትኽእሉ ኢኹም። ምንም ሽግር የለን። እንታይ እዩ ዝብለኩም ነይረ? እቲ ነፃነት ንክንከውን ነፃ ክንከውን እዩ ረብል ዓለሚን እስልምና ኣምፂዎ። ያኒ ወማ ኣርሰልናከ ኢላ ራሕመተን ሊልዓለሚን። ረሱል ሰለላሁ ዐለይሂ ወሰለም ራሕመተን ሊልዓለሚን። ተኸየሉ ንኢንስ ንጅን ንኩሉ እንስሳ ራሕማ ኮይኑ ንዓይ ንጓል ኣንስተይቲ ራሕማ ኣይኮነንን? ከመይ? ያኒ ቁሩብ ዓላመት ኢስቲፋም ኣይህልወናን? ፈቢታሊ ኩሉ ሰብ ከምቲ ኢንትረስት ናሃቱ እንዲ ዝኸይድ። ኣነ ኢንትረስት ኣብቲ ዲን ኮይኑ ንኽዕለምን ንኽዕልምን እንድሕር ናተይ ድሌት ኮይኑ ዲነይ ኣይክልክለንን እዩ። ላኪን ብኸመይ ኣግባብ ገይረ ይጥቀመሉ ከዓ ኣልሓምዱሊላህ ብፈድላ ስብሓን ወተዓላ ካብቶም ዓበይቲ ዑለማ በዓል እብን ባዝ መቸም ማንም ኩሉ ዝምስክረሎም ሰባት እዮም። ቅድሚኦም እውን ካልኦት እውን ነይሮም ወኣለዉ፣ ዝቃወሞም ክህሎም ኣይኽእልን። ወሊዛሊክ ይፍቀድ ከም ምዃኑ እዩ ንገልፅ ማለት እዩ። ስለዚ ፈትራ መፅየ ማለት እዩ ከም ዝበልኩኹም፣ እዚታት በቲ ዝተፈላለየ ሽግር ዝመፀ እንሻ ኣላህ ኣብቲ ናይ ደቂ ኣንስትዮ መሰል እንዳልዐልና ክንከይድ ከለና ብዙሕ ነገር ክንዝክር ኢና። እንታይ ኮይኑ ማለት እዩ መጠረሽትኡ ከም ሰብ መጠን ብጣዕሚ ክትሽገር ስለ ትኽእል፣ ብተፈላለየ ነገር ክትሽገር ስለ ትኽእል፣ ፈትራ መፅዩ ማለት እዩ ኢለ ኻላስ። ለኣኑ ማሻ ኣላህ ኣብ ስዊድን ከማን እቲ ዳዕዋ ተዘርጊሑ፣ መሳጊድ ኣሎ፣ ተፈላለየ ኦርጋናይዜሽን ተፈጢረን፣ ብዙሓት ሰባት ዳዕዋ ዝገብሩ ኣለዉ። ሕጂ ኢለ ስብሓንላህ ኻላስ፣ ያኒ ኣነ ሙምኪን እቲ ናተይ ዝደልዮ ዝነበርኩ ደቂ ኣንስትዮ እውን ኣለዋ ዳዕዋ ዝገብራ፣ ላኪን ከምቲ ኣነ ዝምነዮን ዝሓልሞን ኣይኮነን። እስከ ደሓን ይትረፈኒ፣ ለኣኑ ብዙሕ ኣዛ በዚሑኒ ስለ ዝነበረ ይትረፈኒ ኢለ ተቅሪበን ዳዕዋ ጠጠው ኣቢለዮ ማለት እዩ። ይምክን ን3 ዓመት ንገለ ይኸውን ተቅሪበን ዳዕዋ ጠጠው ኣቢለዮ ኣይገብርን ነይረ ማለት እዩ። ዋላ ናብ ማል ሓንቲ ኣይሳተፍን ነይረ። በቃ ኻላስ ኣብ ገዛይ ኮፍ ኢለ ኮፍ ኢለ ገዲፈዮ ገዲፈዮ ማለት እዩ። ያኒ ጠብዓን እቲ ሽዑ ዝረኣኽዎ ማለት እዩ፣ እቲ ኣብ ዳዕዋ ከለኹ ዝበሃል ዝነበረ ብዛዕባይን ድሓር ዳዕዋ ምስ ገደፍክዎ ዝዛረብ ሰብ ኣይነበረን፣ ወላ ሓደ ዘልዕለኒ ኣይነበረን። ላ ብሕማቕ ወላ ብጽቡቕ ኣበይ ኣሰረይ ከም ዘለኹ ከማነይ ሰብ ኣየብልን ነይሩ። ፈሕጂ ኢለ ስብሓንላህ ንምንታይ ደኣኒ ያዕኒ ከምዚ ዘግብሮ ደኣኒ፣ ንምንታይ ደኣ ስጋብ ማዕረ ዳዕዋ ክትገብር ከለኻሲ ስጋብ ከምዚ ያዕኒ ብጣዕሚ ኣንጻር ኮይኑ እንታይ ሽሙ ዝኸይድሲ ንምንታይ እዩ ያዕኒ ዝገርመካ ማለት እዩ። ድሕሪኡ ስብሓንላህ ድሕሪ ፈትራ ማለት እዩ፣ ኣጋጣሚ ኮይኑ እዚ ናይ ዋትስኣፓት ፕሮግራማት ተጀሚሩ ማለት እዩ። እዚ ፕሮግራማት ናይ ዋትስኣፕ ምስ ተጀመረ፣ ሰበብ ሰበብ ኮይኑ ስብሓንላህ፣ ዳዕዋ ኣብ ሓደ ግሩፕ ዝነበረ ናይ ቤት ትምህርቲ ንክንከፍቶ ንክንሰርሐሉ ኢልና ዝተጀመረ ማለት እዩ። ኣብኡ ዳዕዋ ክገብር ጀሚረ ብትግርኛ። ያው እንዲሁም ብትግርኛ ዳዕዋ ክገብር ኢለ ከማን ሓሲበ ኣይፈልጥን ነይረ። ምክንያቱ ኣብ ተፈላለየ ሓታ ኣብቲ ናህና ናይ ደቂ ዓዲ ኦርጋኒዜሽን ከማን ኣብኡ ከይተረፈ ብዙሕ ሽግር ሓሊፉ ማለት እዩ። ድሕሪኡ ምስ ኣቋረጽኩ እዚ ዋትስኣፓት ተጀሚሩ ማለት እዩ። ከም ዝበልኩኹም እዚ ዋትስኣፕ ምስ ተጀመረ ከዓ እቲ ሓሳብ እንታይ እዩ መጺኡ? እንታይ ይሓይሽ? ብድምፂ ዶ ይሓይሽ? ብእንታይ ሽሙ ብምምላእ ቪድዮ ይሓይሽ ተባሂሉ። ደሓረይ ከም ዝበልኩኹም ደቀይ እውን ሓሳብ ከምኡ ኢለን ምስ ሃባኒ፣ ኣይ ደሓነይ በቃ እምበኣር ብኸምኡ ይኹን ንዓይ ከማነይ ብዙሕ ኣይሻቕልን። ደሓር ከዓ ብዙሓት ሙዕተሪዲን ከም ዘለዉ ስለ ዝፈልጥ ከዓኒ ንዓኣቶም እውን ብዙሕ እንታይ ሽሙ ኣይከውንን እዩ። ዕድል ኣይንህብን ኢና። ነቲ ዳዕዋሲ ነቲ ሰብ ንክበፅሖሲ ካብ መጀመርታሲ ኣየሸግሩን እዮም ወይ ነቲ ሰብሲ ኣይዓፅዎን እዮም ዝብል ሓሳብ ገይረ በቃ ደጊፈዮ ማለት እዩ። ቀፂለ እዚ ኩሉ 4 ዓመት ተቕሪበን ብኣውዲ ይሰድድ ነይረ ማለት እዩ። ደሓር ከም ዝበልኩኹም ናብዚ መፂና ማለት እዩ። ስለዚ ሓደ ካብቲ ኣያት ቁርኣን ክዝክሮ ዝደሊ ማለት እዩ፣ እኑ ቁርኣን ብዛዕባ እስልምና እቲ መዓልም ሸክስየት ልመርኣ ዝገልፆ ማለት እዩ። እቲ ኣልኣስል፣ ኣስል ናይቲ እስልምና እቲ ኺጣብ፣ ኺጣብ ማለት እንታይ ማለት እዩ? እቲ ዳዕዋ ብሓፂሩ። ዳዕዋ ቁርኣንሲ እንታይ እዩ ደልዩ፣ እንታይ እዩ፣ ንመን እዩ? እቲ ኣስል الخطاب في الشرع قرآنا وسنة أنه موجود للرجال والنساء سواء، بدءا من تقرير الكرامة الإنسانية إلى تقرير المسؤولية الجنائية، على أن هناك فوارق محددة قررها الشارع في وضوح وجلاء، لكن يظل الأصل هو المساواة والفوارق استثناء من الأصل، وإنه خطأ فادح وعدوان على شرع الله أن يضيع هذا الأصل. ስለዚ ንሕና እንታይ እዩ ዝኸውን ዘሎ ማለት እዩ? እቲ ኣስሊ፣ ኣስሊ ማለት እዩ እቲ ቀንዲ፣ እቲ ዓንዲ እስልምናን ወዲ ተባዕታይን ጓል ኣንስተይትን ሓደ እዮም። ብሓደ እዩ ዝሪኦም። ቁርኣን ክፅውዖም ከሎ ብሓደ እዩ ዝሪኦም። ላኪን እስቲስና ኣሎ። እስቲስና ማለት እንታይ ማለት እዩ? ኣብ መንጎ ንኣብነት ሰላት ክንሰግድ ከለና ኩላና ሓደ ንሰግድ። ላኪን ጓል ኣንስተይቲ ፔሪየድ ክመፃ ከሎ ጠጠው ተብል። ጾም ኩላህና ሓደ ንፀውም። ጓል ኣንስተይቲ እንድሕር ሓሪሳ ፔሪየድ ተመፂዋ ጠጠው ተብል። እዚ ሓደ ካብቲ ኣሕካም ኒሳ ይበሃል ማለት እዩ። ንምንታይ? እቲ ናታ ተፈጥሮ ከምኡ ስለ ዘድልዮ። ጎደሎ ስለ ዝኾነት ኣይኮነትን። ወላሂ እሳ ጎደሎ ተተባሂላ መን እዩ ከዕብዮም ነይሩ እዞም ኩሎም ቆልዑት? መን እዩ ከፍርዮ ነይሩ እዚ ኩሉ ህዝቢ? ረብል ዓለሚን ከምቲ ናሃታ መሻዕር ንውላዳ ዘለዋ ፍቕሪ ኣብ ከብዳ ኣጥቢባ ኣዕብያ እዚ ኩሉ ተዘይህሉ ነይሩ ማንም ሰብኣይ ተሓሚሉ ኣይዕብን እዩ ቆልዓ። ቆልዑት እኮ ሰብኡት እኮ ቆልዓ ንኸዕብዩ ክኹትኩቱ ኣይኮኑን ረቢ ኸሊቕዎም። እሳቶም ዝኹትኩትዎ ካልእ እዩ፣ ንሕና ንኹትኩቶ ከዓ ካልእ ማለት እዩ። ላኪን እቲ ደረጃና እቲ ስራሕና ግን ሓደ እዩ። عند الله سبحانه وتعالى ሰበይቲ ኣብ ገዛኣ ኣብ ጋዝ ጠጠው ኢላ ስራሕ ውዒላ መግቢ እንድሕር ንያ ሊላህ ስብሓነሁ ወተዓላ እንድሕር ላይፋ ኮይኑ ኩሉ ብምልኡ ንደቃ ክተብልዕ እንከላ ንደቃ ክትገብር እንከላ እዚ ኩሉ ኣጅሪ ናሃታ ሓሰና ናሃታ ልክዕ ከምቲ ሰብኣይ ከይዱ ሰሪሑ መፂኡ ገዛ ክራይ ዝኸፍል ሓደ እዩ። ክነናእስ የብልና። ሓደ ደረጃ እዩ ረቢ ዝርእየና። هذا من فضل الله سبحانه وتعالى። እንኳዕ ረብል ዓለሚን እቲ ጀና ኩሉ ብኢድ ረቢ እንኳዕ ኾነ። ወላሂ ብኢድ ሰብ ተዝኸውን እንኳን ዶ ሰበይቲ ካልእ ሰብ ንሕና ጸሊም ቆርበትና ኢሎም ከማን ይምክን ጀና ኣይምእተውናን ነይሮም። ሓደ ካልእ ምኽንያት ስለ ዘሎ ኣይምእተውን ነይሮም። ላኪን ኣልሓምዱሊላህ ብፈድልላህ ስብሓነ ወተዓላ ኣብ ኢድ ረቢ እዩ እቲ ጀና። እቲ ቀልቢ ኣብ ኢድ ረቢ እዩ። ፈንሕና ኣብ ኣስሊ ሓደ ኢና ማለት እዩ። ስለዚ ኣስሊ እንድሕር ሓደ ኮይንና እቲ እስቲስና ዝመፅእ እቲ ኣብ መንጎታት ዝርከብ ዘሎ እዚ ኖርማል እዩ። ምክንያቱ ተፈጥሮና ክንሕሉ ኣለና። ንዓይ ዘድልየኒ ንኣብነት ሓደ ሕጂ ምስ ወዲ ተባዕታይ ልክዕ ከም ሚሊሜተር ክርእየኪ ተኢሎምኒ ኣይደልን እየ ኣነ። ንምንታይ? ኣነ ዘድልየኒ እሕትያጃት ከም ናይ ወዲ ተባዕታይ ኣይኮነን። ኣነ ንኣብነት ሕጂ ወፂእ ካብ ደገ ፅርግያ ስርሒ ክብሉኒ እንድሕር ኮይኖም ኣነ የክእልን እየ፣ ኣይደልን እየ ክሰርሕ። ንምንታይ? እቲ ወዲ ተባዕታይ ዘለዎ ማስል ኣነ የብለይን መሰለን። ግን ኣብ ፅርግያ ክትሰርሕ ዘይትኽእል ማለት ኣይኮነን። ምክንያቱ ናይ ትራፊክ ዝሰርሓ ንኣብነት ሕጂ ኣብ ደቂ ኣንስትዮ ኣብ ኦፊስ ኮይነን ብኮምፒውተር ብክንደይ መሊአን ደቂ ኣንስትዮ ስዊድን ኣለዋ። ኣብ ትራፊክ እየን ግና ዝሰርሓ፣ ኣብ ናይ መንገዲ ምስራሕ እየን ዝሰርሓ። ግን ኣብቲ ፅርግያ ወፂአን ግን ደቂ ኣንስትዮ ማሽን ሒዘን ዝቁርኩራ ዝውዕላ ግን ኣይትረክብን ኢኻ። ክህልዋ ካልእ ሓደ ክልተ፣ ላኪን ዝበዝሕ ወዲ ተባዕታይ እዩ። ሕጂ ተፈጥሮና ክንሕሉ ኣለና። ንሳቶም ከማን ካብ ተፈጥሮ ወፂኦም ክንደይ ሽግር ረኺቦም፣ ንባዕላቶም ሽግር ኣትዮም ንዓና ናብ ሽግር ይእትውና ኣለዉ። መብቲ ናይ ደቂ ተባዕትዮ ናይ ደቂ ኣንስትዮ ኢሎም ሕጂ ኣብ ዘይኮነ ኣጎላጉል ይእትውና ኣለዉ። ኣይ ወዲ ኣይ ሰበይቲ ኮይኑ ኣይ ሰብኣይ ኮይኑ ተሪፉ ኣሎ ሰብ። ወዲ ድዩ ዋላ ጓል ኢልካ ትጠራጠረሉ ግዜ። እዚ ዝሪኦ ዘለኹ ወዲ ድዩ ዋላ ኣይወድን፣ ጓል ድያ ዋላ ወዲ እያ። ከምኡ እኳ ኢና በፂሕና። ለኣኑ ንሳቶም ካልእ መስመሮም ወፂኦም፣ ንሕና ከዓ ነታ ጓል ኣንስተይቲ ክንፀቕጣ ከለና ናብ ካልእ ይኸይድ ማለት እዩ። ولذلك እቲ ኣስሊ ሓደ እዩ ማለት እዩ። ويقول الإمام ابن القيم: قد استقر في عرف الشارع أن الأحكام المذكورة بصيغة المذكر إذا أطلقت ولم تقترن بالمؤنث فإنها تتناول الرجال والنساء. ኣብ ቁርኣን እንድሕር ብዛዕባ ሪጃል ዝብል ቀሪእኹም ሰሚዕኹም፣ መሰለን ንደቂ ተባዕትዮ ጥራይ ከይመስለኩም፣ ኩሉ ዝኣተወ እዩ። ሰብኡትን ኢሉ እብን ልቀይም ዝበሎ እዩ። ኣነ ዝበልክዎ ካብ ጁባይ ዘምፃእክዎ ኣይኮነን። እብን ልቀይም ኢሉ እቲ ኣሕካም ናይ ቁርኣን ዝብል እንድሕር ሪጃል ዝብል ኮይኑ የድኹል ኩሉ እዩ ዝኣቱ፣ ሰብኣይን ሰበይትን ዝኣቱ። ኢላ ንደቂ ኣንስትዮ ከዓ ተፈለየ ሕኩም ኢሉ ንደቂ ኣንስትዮ ከዓ ከምዚ ንኣብነት ኣሕካም ልሚራስ ኣለና። ኣብ ሱረት ኒሳ ኣለና። ኣሕካም ልሚራስ ንደቂ ተባዕትዮ ክንደይ ይወስዱ፣ ጓል ኣንስተይቲ ክንደይ ትወስድ፣ ኣቦ ክንደይ ይወስድ። ሓታ እዚኣ ናይ ሚራስ ዝገርመኩም ብዙሕ ሰብ ብሕማቕ ይጥቀመላ። ደቂ ተባዕትዮ ክልተ ዕፅፊ ይወስዱ፣ ጓል ኣንስተይቲ ሓንቲ ዕፅፊ ትወስድ ኢሎም ኣቐምጡ፣ ከላስ። ግን ሓንቲ ዓይነት ጥራይ ኣይኮነትን ዘላ ናይ ሚራስ ጉዳይ ክነግረኩም። ሚራስ 100,000 ዓይነት እዩ ዘለዎ። ንባዕሉ ሚራስ ዓለም እዩ ኣብ እስልምና። ምክንያቱ ኣደን ኣቦን ኮይኖም ሓደ ዓይነት ዝወስድሉ ኣለዎም። ሓደ መብቲ ይኮነን። ኣቦ ሓደ ሽዱሽተ ኢድ ክወርስ ከሎ ናይ ውላዱ፣ ኣደ ከማን ሓደ ሽዱሽተ ኢድ እያ ትወርስ። እዚ ሓደ ኣይኮነን። ኣብ ኣሕዋት ጥራይ እዩ ዘሎ እቲ ፍርቂ ዝበሃል። እሱ ከዓ ኣስባብ ኣለዎ፣ ምክንያት ኣለዎ ንምንታይ ከምኡ ዘግበሮ። ግን ጎደሎ ስለ ዝኾነት ጓል ኣንስተይቲ ኣይኮነን። ኣብ ሸሃዳ ከማን ኣሎ። ኣብ ሸሃዳ ከዓ ሓደ ሰብኣይ ክልተ ደቂ ኣንስትዮ ይብል። ንምንታይ? እወ፣ ለኣኑ ንሕና ደቂ ኣንስትዮ ብመሻዕር ኢና ንኸይድ፣ ብስምዒት ኢና ንሕና ንውስን። ፍትሕ ኣብ ኢድ ጓል ኣንስተይቲ ተዝኾን ሰብኣያ ኣብ መዓልቲ 10 ግዜ ፈቲሓቶ ኣላ። ወሊዛሊክ ኣብ ኢድ ወዲ ተባዕታይ ገይርዎ። ንምንታይ? ጓል ኣንስተይቲ ሴንሲቲቭ እያ፣ መሻዕር ኣለዋ፣ ኢሕሳስ እያ፣ ኩላሃ ኢሕሳስ። ከሕርቓ ከሎ ያዕኒ ካብቲ ገዛ ወፂኡ ክትሪኦ እያ ትደሊ። ግን ክርሕቐላ ክትፈትሖ ደልያ ማለት ኣይኮነን። ፍትሓኒ ወላ ተኢላቶ ከማን ብዙሓት ደቂ ተባዕትዮ ሓቂ ይመስሎም። ኣብ ባህላኣ ፍትሓኒ ማለት ኣይኮነን። ተረድኣኒ፣ ዝደለኽዎ ግበረለይ፣ ስምዓኒ፣ ከምዚ እዩ ማለት እያ። ለኣኑ ትፈትዎ ሰብኣይ እንድሕር ኮይና ክትፋታሕ ኣይትደልን እያ ጓል ኣንስተይቲ። ላኪን እቲ ቀዋም ኣብ ኢዱ ገይርዎ ወዲ ተባዕታይ ዝበዝሕ ሓንጎሉ ስለ ዝጥቀም፣ ንሕና ከዓ ዝበዝሕ ልብና ስለ ንጥቀም፣ ወጌጋ ኣይኮነን። እዚ ከዓ ጎደሎ ማለት ኣይኮነን። ለኣኑ ጓል ኣንስተይቲ ሕሰቡ እስከ፣ እዚ ቆልዓ ንእሽተይ ክውለድ ከሎሲ ምስኡ እኮ እያ ኮፍ ኢላ ትሓድር። ዓይኒ ዓይኑ ክትርኢ፣ ደቂሱ ዶ፣ በሊዑ ዶ፣ ሰትዩ ዶ፣ ሓታ ተደሪቑ ከብዱ ክንደይ ትጭነቕ። መን ኣቦ ይጭነቕ ከምኡ ኢሉ? ኣይጭነቕን እዩ። ወሊዛሊክ እስልምና ኣልጀነቱ ታሕተ ኣቅዳም ልኡመሃት ኢሉ። ያዕኒ ካብ ዝበልፅ ክብሪ ኣሎ? ካብ እስልምና ዝበልፅ ክብሪ ኣሎ? ካልኦት እኮ ንዕነ ውፃ ጥራሕ ክንውፃ፣ ንዕነ ትሸየጣ፣ ንዕነ ከም ዝኾና፣ ንዕነ ከም ዝኾና እኳ እዮም ዝብልዎን። እስልምና ግን ትሸፈን፣ ትተሓጀብ፣ ብክብሪ ትውፃእ፣ ብክብሪ ትኺድ፣ ብክብሪ ተዓምላ፣ ብክብሪ ጠይቃ ፍቓድ ወሲድካ ተመርዓዋ፣ ሙሽ ትፃወተላ። ኣይፈቅድን እዩ እስልምና ከምኡ ክገብር ሓደ እስላማይ። ሊዛሊክ እቲ ኣስል ሓደ ኢና። ደቂ ተባዕትዮ፣ ደቂ ኣንስትዮ፣ ኣነ ካብ ጓል ኣንስተይቲ ይበልፅ እየ ዝብል እንድሕር ኮይኑ፣ ካብ ምንታይ ተመርኪሱ እዩ ደሊሉ የምፅእ? ኣብ ቁርኣን ግን ከምኡ ዝበሃል ነገር የለን ኢሉ ማለት እዩ። ስለዚ ويقول ابن العربي وقوله تعالى፣ እብን ልዓረቢ ዝበሃል ከዓ እዚኦም ካብቶም ዓበይቲ ዑለማ እዮም። ጠብዓን ኣይጠፍኣኩምን እዩ። እንታይ ይብል እሱ ከዓ? ويقول ابن العربي قوله تعالى: قل للمؤمنين يغضوا من أبصارهم، وقوله، وقول عام يتناول الذكر والأنثى من المؤمنين حسب كل خطاب عام في القرآن على ما بيناه في أصول الفقه، إلا أن الله تعالى قد يخص الإناث بالخطاب على طريق التأكيد، وهذا يعني أن الله تعالى قد يذكر النساء مع الرجال أحيانا في الخطاب، وذلك فضل من الله تأكيدا منه سبحانه وتعالى. ያዕኒ ሕጂ ንኣብነት እቲኣ ናይ غض البصر፣ وقل للمؤمنين يغضوا من أبصارهم وقل للمؤمنات يغضوا من أبصارهن ትብል። ንኣብነት ሕጂ ናይቶም ደቂ ተባዕትዮ يغضوا أبصار ክትብል ከላ፣ ነተን ደቂ ኣንስትዮ ከዓ ትቐፅል እንታይ ትብል? ያዕኒ ድሕሪ غض البصر وليضربن بخمرهن على جيوبهن፣ እቲ ሕጃብ ይግበራ፣ እዚ ኣፍ ልበን ይዕፀወኦ ይሸፍንኦ ይብል ማለት እዩ። ንምንታይ ጓል ኣንስተይቲ ወዲ ተባዕታይ ብምጥማት ሽግር ኣለዎ? ሽግር ዘይኮነ ማለት ሕማቕ ኣይኮነን፣ ግን ኣብ ዘይቦትኡ ክጥምት ስለ ዝኽእል፣ እታ ጓል ኣንስተይቲ ከዓ ረብል ዓለሚን ኣፋጠጥረኣ ዝጥመት ነገር ስለ ዝሃባ፣ ያኒ ሕማቕ እኳ ኣይኮነን እዩ። ረብል ዓለሚን ጓል ኣንስተይቲ ተጠማቲት ገይርዋ። ኣነ ያኒ ካልእ ይትረፍ ዝገርመኩም፣ ቆልዓ ከማነይ፣ ቆልዓ ንእሽተይ ቆልዓ፣ ንኣብነት ሓደ ጥራሑ ሰብኣይ ክርኢን ሰበይቲ ክርኢን ሓደ ኣይኮነን። ዝኾነ ቆልዓ ንእሽተይ ሰብኣይ ክርኢ ከሎ ሰንቢዱ እዩ ዝኸይድ፣ ጓል ኣንስተይቲ ክርኢ ከሎ ግን ሓደ ኣይኮነን። ስለዚ እቲ ጠቢዒ ፊጥራ እዩ ማለት እዩ፣ ፊጥራ እዩ። ረብል ዓለሚን ኖርማል ፊጥራ ዝኸለቀላ ሃደፍ ኣለዎ። እቲ ናሃታ ረብል ዓለሚን ከምኡ እንታይነታ ዝኸለቃ ክትኽለቕ እንከላ ኣብ ቅሰት ኣደም ክንመጽእ ኢና። ኣደም ዓለይሂ ሰላም በይኑ ስለ ዝኾነ ክትዋስዮ፣ ኣብ ጎኑ ክትከውን፣ ኣጆኻ ክትብሎ፣ እዛ ዓለም ክኢልዋ ክኸይድ፣ ሓፍቲ ክትኮኖ፣ ኣደ ክትኮኖ፣ ጓሉ ክትኮኖ፣ ሰበይቲ ክትኮኖ እዩ ፈጢርዋ እምበረይ፣ ንሱ በሊጹ ጀና በይኑ ክኣቱ፣ ኣንስቲ ኩለን ጀሃነም ክኣትዋ ኣይኮነን። ብመዓስ ይሰምዕ ነይረ፣ ብዛዕባ ጀና ሓደ ይዛረብ ነይሩ፣ ኣብ ዩቱብ እዩ። ብጣዕሚ ደስ ዝብል፣ ተመሲጠ እንዳሰማዕኩ ከለኹ ኣብ መንጎ እንታይ ይብል ማለት እዩ? ግን ዝገርመኩም፣ እተን ዝወሓዳ ከዓ ዝኣትዋ ጀና ከዓ ደቂ ኣንስትዮ እዮም። ወላሂ بشرك الله بالخير ኢለ ኣነ። ሕጂ ሲ፣ ያኒ፣ ብቁፅሪ እኳ እንድሕር ከድና ማለት እዩ። ጠብዓን እቲ ሓዲስ ኣሎ እንድዩ፣ እቲ መህለዊኡ ምኽንያት እቲ ሓዲስ ይህሉ እንድዩ፣ ኣስባብ ኣለዎ እንድዩ መበሊኡ፣ ኣብኡ ዓላ ሰደድ ብዛዕባኡ ክንዛረብ ኣይኮናን። ግን እቲ ኣባህላ ግን ዓላ ልኢጥላቅ ክትገድፎ ከለኻ ከምዚ ጌርካ ማንም ሰብ ዝሰምዕ፣ ያኒ እንታይ እዩ ክብል መሰለን? ያኒ ምናልባት ዘይፈልጥ እዚ እንታይ ማለት፣ ኣሃ፣ እሞ ደቂ ተባዕትዮኦም ጥራይ ዝበዝሕ ጀና ዝኣትዉ፣ እዘን ኩለን ደቂ ኣንስትዮ ጀሃነም ክኣትዋ ዝብል ሕቶ ክመጽእ ይኽእል እዩ። ስለዚ ንሕና ነቲ ዲንና ኣብ ዘይከውን ጥያቐ ከይነቕምጦ መታን እንታይ ክንብል ከማን፣ መዓስ ክንብል፣ ኣብ ምንታይ ቦታ ንብል ክንፈልጥ ኣለና ማለት እዩ። ወሊዛሊክ፣ እንታይ ይብለና ኣላህ ስብሓነ ወተዓላ? وهذا يعني ኢሉ እቲ قل للمؤمنين يغضوا من أبصارهم ዝብል ሲ ደቂ ኣንስትዮን ደቂ ተባዕትዮን ይኣትዋ እየን። ሓደ። ካልኣይ ከዓ እንደገና ከዓ፣ ያኒ፣ እቲ ናሃተን ናይተን ደቂ ኣንስትዮ ዘድልየን ክሽፈንኦ ዝግባእ ከዓ ነጊርወን ማለት እዩ። ስለዚ ኣብ ክልቲኡ ንኣቱ ማለት ኢና። ካልኣይ ከዓ ኢሉ፣ وهذا يعني ኢሉ፣ أن الله تعالى قد يذكر النساء مع الرجال። ሓደ ሓደ ግዜ ደቂ ተባዕትዮ ምስ ደቂ ኣንስትዮ ዝዝክረን ኣያታት ኣሎ፣ ክንዝክር ኢና። ንኣብነት ምሳሌ ከምዚ ኣላህ ስብሓነ ወተዓላ እንታይ ይብል? ومن يعمل من الصالحات من ذكر وأنثى። ዘከር ወዲ ተባዕትዮ፣ ኡንሳ ጓል ኣንስተይቲ እያ። ኣንቱም ተቃወምቲ ዘለኩም፣ ብከምዚ መልክዕ ማለት እዩ። ስለዚ፣ ማዕለሽ፣ ቴሌፎን ስለ ዝመፀ እዩ። ዘከር ወኡንሳ ኢሉ ማለት እዩ። ስለዚ፣ ኡንሳ وهو مؤمن፣ እዚ ወዲ ተባዕታይ እዚ፣ እዛ ጓል ኣንስተይቲ እዚኣ ኢማን ዘለዎ ሰብ እንድሕር ኮይኑ ማለት እዩ። ኢማን ዘለዎ ሰብ እንድሕር ኮይኑ፣ ومن يعمل من الصالحات፣ ሳሊሓት ዝገብር፣ ኸይር ዝሰርሕ ማለት እዩ። من ذكر وأنثى፣ ወዲ ተባዕታይ ጓል ኣንስተይቲ፣ وهو مؤمن፣ ኢማነኛ ኮይኑ ማለት እዩ። فأولئك يدخلون الجنة ولا يظلمون نقيرا። ስለዚ እዚ ኣያ እዚ እንዳሃለወ፣ ንሕና ሕጂ ሓደ መፂኡ፣ "ንስኻትክን ደቂ ኣንስትዮ ጀሃነም ክትኣትዋ ኢኽን ዝበዝሕ ኣንስትዮ" ተበለኒ፣ ንዓይ እንታይ ሴንስ ይበኒ? እንታይ እዩ ዝጠቕመኒ? ያኒ፣ ዓፍወን፣ እቲ ጀሃነም ዝእቱ ምኽንያታት ደኣ ከምህረኒ ኣለዎ፣ መታን ከይገብሮ ደኣ እምበር፣ ወላሂ ንስኻትክን ደቂ ኣንስትዮ፣ ያኒ፣ እንታይ እያ ክትብል? እዛ ኩላ ጓል ኣንስተይቲ እንታይ እያ ክትብል? ገበርና ይገበርና እሞ ይትረፈና እዩ ክመጽእ ማለት እዩ። فبالتالي، ولا يظلمون يعني نقيرا። ረብል ዓለሚን ክንዲ ጻጸ፣ ክንዲ ጣፍ፣ ክንዲ ኣይዘልምን እዩ ረቢ። ለኣኑ ረቢ ኣነ ኣይዘልመኩምን፣ ንስኻትኩም ከኣ ኣይትዘላለሙ ኢሉና። ንዑ እዩ ከኣ ንዓና ኣይትዘላለሙ። እዚ ዙልሚ እዩ። ኣነ ከም ጓል ኣንስተይቲ መጠን መብቲ ከም ዘይብለይ ክትገልጸለይ ከለኻ ዙልሚ እዩ። ንዓይ ሕማቕ ይስማዓኒ፣ ደስ ኣይብለንን እዩ። ደስ ከም ዘይብለኒ እየ ከኣ ክገልጽ ደልየ። ለኣኑ ዲነይ ንዓይ ኣኽቢሩኒ እዩ። ቁርኣን ኣኽቢሩኒ እዩ። ይፍቀደኪ እዩ ኢሉኒ። ስለዚ እንታይ ሽግር ኣለካ ንስኻ ምሳይ? ኣወለን ማሕረም ናሃተይ ኣይኮንካ ቀዳማይ ነገር። ደሓር ከኣ እኳ ክንፈልጥ ዘለና ጓል ኣንስተይቲ እኳ ንኣምሪ ሰብኣያ ክትሰምዕ፣ እኳ ንኣምሪ ኣቦኣ ክትመልእ ካብቲ ሸርዒ ስለ ዝኾነ፣ ወዲ ተባዕታይ ኣምሪ ኣዲኡን ኣቦኡን ክመልእ ኣለዎ እንተተባህለስ ኦኬ፣ የምሕር እዩ፣ የጸብቕ እዩ። ኣነ ግን ኣነ ዝኾን ኩሉ ወዲ ተባዕታይ ዘሎ እስላማይ ንዓይ ማሕረም ናተይ እዩ? ናተይ ማሕረም ኣይኮነን። ስለዚ ኣነ ምስ ማሕረመይ ተሰማሚዐ ዝገብሮ ነገር እንድሕር ኮይኑ ማንም ሰብ ዝእትዎ ነገር ኣይኮነን። ጣለማ ካብ ሸርዓ ኣነ ኣይወጻኹን ማለት እዩ። ስለዚ፣ እንታይ እዩ ዝኸውን ዘሎ ማለት እዩ? ኣላህ ስብሓነ ወተዓላ እንታይ ኢሉና? ኣብ ሱረት ኒሳእ፣ ዝገርመኩም ሱረት ሪጃል የብልናን ኣብ ቁርኣን። ሱረት ኒሳእ ግን ኣለና፣ ደቂ ኣንስትዮ ዝብል ቁርኣን ኣለና። ሱረት መርየም ዝበሃል ኣለና፣ ሱረት ሰባእ ዝበሃል ኣለና። ያዕኒ ስብሓንላህ፣ እዚ ቁርኣን እዚ ሲ፣ እዛ ኡማ እዚኣ ክንደይ ደቂ ኣንስትዮ ኣኽቢራ ሲ፣ ንሕና ኣብዚ ደረጃ እዚ ክንበጽሕ? ቢላህ ኣይሕዝነኩምን? ኣይስማዓኩምን? ካልኦት እኳ ክንሪአን ከለና ስብሓንላህ፣ ክንደይ ሃጠው ቀጠው ክብላ ዝውዕላ፣ ክንደይ ሞራልን ክንደይ ሓቦን ክብወን ከለዎ፣ ኣነ ሙሽ ንዓይ ዘይገበርኩምኒ ማለት ኣይኮነን። ኣነ ክትፈልጡለይ ዝደልዩ፣ ኣነ እዚ ደረጃታት እዚ ኩሉ ሓሊፈዮ እየ። ላኪን ብዙሓት ደቂ ኣንስትዮ ኣለዋ ንፉዓት ክወፃልና ዝኽእላ፣ ደቅና፣ ደቂ ደቅና ዝኾና፣ መዓት ዕድል እንዳሃለወ፣ እዚኣተን ወፂአን ዳዕዋ ክገብራልና፣ ንብዙሕ ይሽፍናልና እንዳሃለዋ፣ ንምንታይ ንዐን ንስኻትኩም ዕንቅፋት ትኾንወን? እምበር ኣነ እኳ ዕንቅፋት፣ ወላ እኳ ኣብቲ ዝበልኩኹም ኣቋሪፀዮ ዳዕዋ ዝነበርኩ ግዜ ከም ዕንቅፋት ወይ ድማ ንዓይ ከም ትምህርቲ ገይሩ ረብል ዓለሚን እንደገና መሊሱኒ ማለት እዩ። ፈድሊ ምን ኣላህ ስብሓን ወተዓላ በዚ ከምዚ መልክዕ ተመሊሰ ዳዕዋ ክገብር ረቢ ዓዲሉኒ ማለት እዩ። ዕድል እዩ ንባዕሉ እዚ። ለኣኑ ረሱል ሰለላሁ ዐለይሂ ወሰለም እንታይ ኢሉ? በልጉ ዐኒ ወለው ኣያ። ኣንታ ትቃወም ዘለኻ እዚኣ እስከ ተርጉመለይ። በልጉ ዐኒ ወለው ኣያ ኣንቱም ሰብኡት እያ ተባሂላ ወላስ በልጉ ዐኒ ወለው ኣያ ንኩሉ ሰብ እዩ? ቢላህ ዓለይኩም መልሱለይ። በልጉ ዐኒ ወለው ኣያ እዚኣ ኩሉ ግዜ ትበሃል እያ። ኩሉ ሰብ እዩ ዝብላ። ንመን እያ ትበሃል እዚኣ? ንወዳት ድያ ወላ ንጓላት ወላ ንኩሉ ሰብ እያ? ያዕኒ ሓታ ኣልጅን ዳዕዋ ተላኢኹሎም እኳ እዩ። ሱረት ኣልጅን ትበሃል ኣላ ናብ ሱራ ትፈልጡ ኢኹም። ቁል ኡሕየ ኢለየ ኣነሁ እስተመዐ ነፈሩ ምን ኣልጅኒ ፈቃሉ ኢና ሰሚዕና ቁርኣናን ዐጀባ። ሓታ ጅኒ ተገሪሞም ያ ጀማዓት ኣልኸይር። ጅኒ ቁርኣን ረሱል ዐለይሂ ሰላም ክቐርእ ሰሚዖም ተኣኪቦም። ረሱል ዐለይሂ ሰላም ኣብ ሓዲስ ይገልጽ፣ ሽዑ ዝነበርዎ ጅኒ ምብዝሖም ቦታ ኣይነበረን ኢሉኩም። ሃذا ሓዲስ ኣሎ፣ ተመሊስኩም ረኣይዎ። ምን ኩትር ምብዝሖም ነይሮም። ንሳቶም ከኣ ዳዕዋ ተቐቢሎም ነቶም ካልኦት ጅኒ ከኣ የብጽሑሎም ነይሩ። ንሕና ካብ ጅኒ ዝኸፋእና ኮይንና? ወለቀድ ከረምና በኒ ኣደም ኢሉ ረብል ዓለሚን። ከረምና በኒ ኣደም፣ ረብል ዓለሚን ከሪመዮ ኢሉ። ንኣደም ዓለይሂ ሰላም ረብል ዓለሚን ንኢብሊስ ንመላኢካ ንኩሎም ስገዱሉ ተሕየቱ ስጁድ ኢልዎም ኣብዩ። ንዕኡ እኳ እዩ ሸይጣን ወፂኡ። እሱ ካብ ጭቃ ዝኸለቅካዮ ኣነ ካብ ሓዊ ዝኸለቅካኒ ኣነ ክሰግደሉ ኢሉ። ንዕቐት እኳ እዩ። ክብርያ እኳ እዩ። ሕጂ ብዙሓት ደቂ ተባዕትዮ እኮ ክብርያ ይስምዖም እዩ ዝገርመኩም። ረቢ ኣልክብርያኡ ሪዳ ኢሉ። ያዕኒ ብዛዕባ ናተይ ክብርያ ምሳይ ተወዳደረ ረቢ ዓለሚን ከጥፍኦ እዩ። ክብርያ ንጓል ኣንስተይቲ ንስኻ ኩሉ ግዜ ኣነ ወዲ ተባዕታይ ኢሉ ተፋኹር ክገብር ከሎ፣ ያ ወላሂ ዓይብ። ንሕና ነቢ ሙሓመድ ሰለላሁ ዐለይሂ ወሰለም ናህና ካብዞም ኩሎም ናይ ዓለም ሰብኡት ዝበለጸ ሰብኣይ ጓል ኣንስተይቲ ክወቅዕ ርኢናዮ ንፈልጥ፣ ሰሚዕናዮ ንፈልጥ፣ ክጻረፍ ሰሚዕናዮ ንፈልጥ። ቆልዓ ኩሉ ምስ ፈተዎ፣ ዓበይቲ ምስ ፈተውዎ፣ ኣረግቶት ምስ ፈተውዎ፣ ጸላእቱ ምስ ፈተውዎ። ሌ ያዕኒ ንደቂ ኣንስትዮ ሰላም ዓለይኩም ኣይብሎን ነይሩ። ሓንቲ ሰበይቲ እንዳበልዐ ሪኣቶ ኣብ መንገዲ ተጻሪፋ ንረሱል ሰለላሁ ዐለይሂ ወሰለም እንታይ ኢልዋ? ንዒ ከኹልሰኪ ኢልዋ። ንሕና ሓደ ሰብኣይ ንዒ ከኹልሰኪ ኢልዋ ኣብ ሻርዕ እንታይ ምገበሩና ነይሮም? ኣላሁ ልሙስተዓን። ወላሂ ኣላሁ ልሙስተዓን። ያዕኒ ኣነ ይመሲሉኒ ነይሩ፣ ያዕኒ እዚ ኩሉ ዓመታት ተኻቲዕናሉ እዚ መውዱዕ እዚ፣ ያዕኒ ብመጠኑ ሲ ጽቡቕ ደረጃ ከይዱ እዩ ዝመስለኒ ነይሩ። ምስ ጀመርና ሓታ እዚ ናይ ድምፂ ጥራይ ከማናይ ኣብ ፓልቶክ፣ ኣኸዋት፣ ጀዛሁና ላ ኸይር፣ ኣብ ፓልቶክ ዝነበረ ተቃውሞታት ይነግራኒ ነይረን። ከምዚ ኢሎም ተቃዊሞም። ሓደ መዓልቲ በርዱ ሼክ ኢብራሂም ፈትዋ ሓቲቶሞ ነጊርዎም፣ ሽግር ከም ዘይብሉ ነጊርዎም። ወሃከዛ ኩሉ ግዜ ኣብ ዝወፃኽዎ ፈትዋ ናይ ግድን እዩ ዝሕተት። ኣላህ ስብሓን ወተዓላ እንታይ ኢሉ ቁርኣን ማለት እዩ? እቲ ሰብኣይ ጓል ኣንስተይትን ወዲ ተባዕታይን ሓደ፣ እንታይ እዩ ዝበሃል? ኣስሊ ማለት እንታይ ማለት እዩ? መበቆሊና ሓደ ምዃኑ። መበቆሊና ሓደ እዩ። ካብ ሓደ ኢና ወፂና። ኣላህ ስብሓን ወተዓላ እንታይ ኢሉ? ያ ኣዩሃ ናስ፣ ኣንቱም ደቂ ሰባት፣ ደቂ ሰባት ኩልኹም። ለኣኑ ናይ ጓል ኣንስተይቲ ሽግር በስላም ጥራይ ዘሎ መሲልኩም? ኣብ ኩሉ ዓለም ማሕበረተሰብ ኣሎ። ኣብ ስዊድን ኣሎ። ማዓይኑ እዚ ኩሉ ተማዕቢሎም ተጠዊሮም ግን ስቲል ፉትፋራንደ ወይ ድማ ዓፎን ብስዊድን ዳ ኢለኩም፣ ያዕኒ ማዛል ስጋብ ሕጂ ክንደይ ሽግራት ኣለዎም። ግን ካባና ብዙሕ እሳቶም ይሕሹ፣ 100,000 ግዜ ከይዶም እዮም፣ ንቕድሚት ከይዶም እዮም። ኣነ ከም ጓል ኣንስተይቲ መብተይ ኣብ ሕብረት ስዊድን ማንም ዝነኽኣኒ የብለይን። ሙምኪን ኣብ ሕብረተሰብ ናተይ ኣስላም ከይደ ግን ብዙሕ ሕማቕን ጽቡቕን ክሰምዕ እኽእል እየ። ግን ይርድኣኒ እዩ። ሽግር የለን። ድሓር ከኣ ኣብ እስልምና እንታይ ጽቡቕ ኣሎ መስለኩም? ኩሉ ብኣጅሩ። ተጸሪፍካ ተዋሪድካ እቲ ሓሰናት ናትካ፣ ናቶም ሓሰናት ንዓኻ ይቡኻ፣ እቲ ናትካ ሰይኣት ከኣ ይወስድዎ፣ እቲ ኣጅርኻ ከኣ ይበዝሕ። እቲኣቶም ምስ እኳ ወላ ሓንቲ ኣፍቲ ኣፍቲ የለውን። ተስላማይ ግን ለኣኑ ቀዝፊ ልሙሕሰናት ኣይፍቀድን እዩ። ዘይትፈልጣ ጓል ኣንስተይቲ ስቕ ኢልካ ሕማቕ ጽቡቕ ብዛዕባ ክትዛረብ ብዛዕባ ማንም ኣይፍቀድን እዩ። ፈብታሊ እንድሕር ከምዚኣ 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 ኢሉ ሰብ ዝዛረብ ኮይኑ ኣጅርኻ እዩ ዝበዝሕ። ላኪን ነቲ እስላማይ ሓውኻ ከኣ ብኣኻ ሰበብ ሕማቕ ክኣቱ ኣይትደልን ኢኻ። ፈንታይ ኢሉና ረቢ ልዓለሚን الرجل والمرأة من أصل واحد፣ ሓደ ኣስሊ እዮም ኢሉና ረቢ ልዓለሚን። يا أيها الناس፣ ኣንቱም ደቂ ሰባት ኩልኹም፣ اتقوا ربكم الذي خلقكم من نفس واحدة። ረቢ ፍርሑ ኩልኻትኩም፣ ካብ ሓንቲ ነፍሲ እያ ዝፈጠረኩም ጎይታ ስብሓነሁ ወተዓላ፣ ንዕኡ ተገዝእዎ። اتقوا ማለት ፍርሑ ረቢ ማለት እዩ፣ ፍርሓት ረቢ ማለት እዩ። ተቕዋ ማለት ሓቲቶም ሰሓባ እንታይ ተቕዋ እንታይ ማለት እዩ እንድሕር ኢልና፣ التقوى أن تعبد الله كأنك፣ ያኒ ዓፍወን፣ ተቕዋ ማለት ንረቢ፣ ያኒ الإحسان እዩ። الإسلام والإيمان والإحسان ዝበሃል ኣሎ። ከም ኢሕሳን ንኣብነት ረቢ ከም ዝርእየካ ምዃኑ ፈሊጥካ ተገዛእዮ። እስኻ ተዘይተረኣኻዮ ረቢ ይርእየካ እዩ። ከምኡ ማለት እዩ። እቲ ተቕዋ እሱ እዩ ዘምጽኦ። ኣነሲ እዚ ክገብር ከለኹሲ ረቢ ርእየኒ ኣሎ፣ ረቢ ይሰምዐኒ ኣሎ፣ ረቢ ክፈልጥ እዩ፣ ረቢ ክሓስበኒ እዩ፣ ረቢ ከምዚ ክገብረኒ እዩ፣ ኣበይ ክእትወኒ እዩ፣ እዚ ንብል እንድሕር ኮይና፣ ኩላትና ንማንም ሰበይቲ ንሰብኣይ ትዘልም። ናይ ሰበይቲ ደቂ ኣንስትዮ ከዓ ክንዛረብ ኢና ካልእ ግዜ። ሎማዓንቲ ናይ ደቂ ተባዕትዮ እያ ዘላ። ትሕመሉኒ ተስፋ ይገብር። ደቂ ኣንስትዮ ከዓ ጌጋ ይገብራ ማለት ኣይኮነን። ደቂ ኣንስትዮ ዝገብርዎ ከዓ ብዙሕ ጌጋ ኣሎ። ፈረቢ ልዓለሚን ኢሉ፣ ካብ ሓደ ነፍሲ ኢኹም፣ من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا። يا سلام، والله القرآن يعني عظيم እዩ። سبحان الله። ረቢ የፍልጠና፣ ረቢ ያኒ መረዳእታ ረቢ ይሃበና። ቁርኣን ኢሉ፣ ኣንቱም ደቂ ሰባት ኩልኹም ረቢ ፍርሑ፣ ካብ ሓደ እዩ ኸሊቑኩም፣ ካብ ኣደም ኸሊቑኩም። ድሕሪ ኣደም ከኣ መን መጺኣ? ሓዋ ተኸሊቓ። ሓዋ ከኣ ቆልዑት ክትወልድ ጀሚራ፣ ንሳ ከኣ ተፋርየን ተፋርየን ወሃከዛ። ስለዚ ንሕና ንስኻትኩምን ሓደ ኢና ማለት እዩ። ያኒ ረሱል ሰለላሁ ዐለይሂ ወሰለም እንታይ ኢሉ? النساء شقائق الرجال። ما أحلاك يا رسول الله صلى الله عليه وسلم، ما أكرمك يا نبي الأمة، نبي العالم። እንታይ ኢሉ? النساء شقائق الرجال። ሽቅ ማለት እንታይ ማለት እዩ? ጎኒ ማለት እዩ። ጎኒ ማለት እዩ። ሓደ ጎኒ፣ ሓደ ሽቅኻ ጎንኻ ማለት እዩ። ደቂ ኣንስትዮ ጎኒ ናይ ደቂ ተባዕትዮ እየን። ያኒ እቲ ሓደ ጎኒ እየን። ከምዚ ኢሉ ይርድኣና ዶ ንሕና? ደቂ ተባዕትዮ ኣሕዋትና ከምኡ ዶ ይዓምሉና መስለኩም? ኩላህና ንፈትሽ። واتقوا الله الذي تساءلون به والأرحام إن الله كان عليكم رقيبا። እዚ ነገር እዚ የውም ልቅያማ ኣርሓም ኮይኑ፣ ረሕም፣ ናይ ረሕም ንሕተተሉ የውም ልቅያማ፣ صلة الأرحام፣ ሰብኣይን ሰበይትን ሲላ ገይሮም ማለት እዮም፣ ቆልዑት ተወሊዶም፣ ኣቦን ኣደን፣ እዚ ኩሉ ክንሕተተሉ ስለ ዝኾና፣ اتقوا الله፣ ረቢ ፍርሑ፣ إن الله كان عليكم رقيبا። ረቢ እኮ ኩሉ ሪኮርድ ይገብሮ እዩ። ኩሉ ነገር። ያኒ ቀደም ይገርመና ነይሩ፣ እንታይ ይብሉ ነይሮም፣ ይካትዑና ነይሮም፣ ከመይ ገይሩ የውም ልቅያማ ሞይቱ ኩሉ እቲ ዝገበሮ ነገበረ ክመጽእ እዩ ገለ መለ። ያ ስብሓንላህ፣ ባዕሉ ወዲ ሰብ ሕጂ ዝበልካዮ፣ ያኒ እንሀለዋ እዘን ኩለን ሕጂ ብስማርትፎን ድዩ ወላ ብኣየ ብኮምፒውተር ድዩ ብገለ ኣብ ገገዛና ካሜራታት መሊአን ዘለዋ፣ እንተደልዮም እንታይ ንገብር ኣለና ኩሉ ነገር ክርእይዎ ይኽእሉ እዮም። ተሸፊንና ኸይድና ወላ ከይተሸፈንና ኸይድና፣ ስብሓንላህ። ወዲ ሰብ ዘምጽኦ ቴክኖሎጂ ኸማነ ዒብራ ክንገብር ዝግብኣና። ፈከይፋ ያዕኒ ረቢ ልዓለሚን፣ ረቢ ልዓለሚን ከኣ ከሓዳይ ስለ ዝኾነ ወዲ ሰብ ስለ ዝፈልጦ ኩሉ ግዜ ዝጸሓፍ ከም ምዃኑ ናይ ባዕሉ ፋይል ኩሉ ግዜ ኣሎ እዩ። መጽሓፍ፣ ናይ ህይወትና መጽሓፍ ይጸሓፍ ኣሎ እዩ። ስጋብ እታ መጠረሽታ ንመውት ሽዑ እያ ትዕጾ እታ መጽሓፍ። ሕጂ ግን ትጸሓፍ ኣላ። እንታይ ንገብር መዓልታዊ ኣብ ህይወትና ምስ ኩሉ ሸነኻት ህይወትና ንገብሮ ይጸሓፍ ኣሎ። ስለዚ ሓደ ካብኡ እዚ እዩ ማለት እዩ። ሕጂ እዚ እቲ ኣስሊ ማለት እዩ፣ ገሊጽናዮ በዚ ኣያ እዚ ኣብ ሱረት ኒሳእ ኣያ 1 ማለት እዩ። ተመሊስና ክንሪኦ ንኽእል ኢና። ካልኣይ ከዓ مسؤوليتها الإنسانية። ሕጂ ኣነ ከም ጓል ሰብ ከቢረ ክብርቲ ከም ምዃነይ ብሃይማኖተይ ፈሊጠ ዶ? ولله الحمد والشكر። ካልኣይ ከዓ ሓላፍነት ኣለኒ ዶ ወላ የብለይን? الأمر بالمعروف والنهي عن المنكر ዝበሃል ኣለና። ብዙሕ ኣያታት ኣሎ፣ ብዙሕ ሱራታት ኣሎ። ጠብዓን ብሎማዓንቲ ኩሉ ክንውድኦ ኣይንኽእልን። እንድሕር ዝበዝሓኩም መሲሉ ምልክት ግበሩለይ፣ ጠጠው ከብሎ ማለት እዩ። ላኪን ኩሉ ነገር ኣቐሚጥዎ እዩ። ኣነ ዝገርመኩም ስጋብ ሎሚ ኣብዚ ኩሉ ድሩስ ይምኪን ብዛዕባ ጓል ኣንስተይቲ ተዛሪበ ነይረ፣ ግን ብጣዕሚ ብጥንቃቄ እየ ተዛሪበ። ምክንያቱ ኣነ ጌጋ ሰብ ክርድኣኒ ኣይደልን እየ። ያዕኒ እዚ ክብል ከለኹ ናይ ደቂ ኣንስትዮ መብት ይተሓለው ይከበር ማለተይ ደቂ ተባዕትዮ ክዝለሙ ማለት ኣይኮነን። ለኣኑ ንሕና ፊልተር ኣለና፣ ገደብ ኣለና። ኩሉ ግዜ ንምለሶ قال الله وقال الرسول ስለ ዘለና ረቢ ልዓለሚን ከዓ ኣይትዛለሙ ኢሉና። ያዕኒ ረቢ ኣነ ንዓኻትኩም ከይዘልመኩም ሓሪመዮ ኢሉና። إني حرمت الظلم على نفسي ኢሉ ረብል ዓለሚን ጀለ ጀላሉሁ። ድላዩ ክገብረና ክእል እዩ። ፈጢሩና ኸሊቁና ድላዩ ዝኹሉ የብልዓና የስትየና ቆልዑት ይበና ዝኹሉ ማዕዛሊክ ድላዩ ክገብረና ክእል እዩ። ላኪን ኣይዘልመኩምን ኢሉና። ነንሕድሕድኩም ከዓ ኣይትዛለሙ ኣይትበዳደሉ ኢሉና። ጠብዓን በደል የለን ኣይንብድልን ማለት ድዩ? ኩላህና ንብድል ኢና፣ ንበዳደል ኢና። ምክንያታት ዘብድል ነገራት ክህሉ ይኽእል ብዙሕ። ላኪን ኩሉ ግዜ ወላ ያኒ እቲ ናይ ረብል ዓለሚን ገደብ ኣይትሕለፉ እዩ ዝብለና ማለት እዩ። ነዚ ከዓ እቲ መስኡልያ ናይ ጓል ኣንስተይቲ ኣሎ ድዩ የለን ንክንፈልጥ ከዓኒ እዚ ኣያ እዚ ይነግረና ማለት እዩ። ተቅሪር መስኡልየት الإنسانية ንጓል ኣንስተይቲ ዘለዋ ማለት እዩ። እንታይ ኢሉና? قال الله تعالى إن في خلق السماوات والأرض واختلاف الليل والنهار لآيات لأولي الألباب الذين يذكرون الله قياما وقعودا وعلى جنوبهم ويتفكرون في خلق السماوات والأرض ربنا ما خلقت هذا باطلا سبحانك فقنا عذاب النار። እዚ ይብሉ ማለት እዮም። ربنا إنك من تدخل النار فقد أخزيته وما للظالمين من أنصار. ربنا إننا سمعنا مناديا ينادي للإيمان أن آمنوا بربكم فآمنا. ربنا فاغفر لنا ذنوبنا وكفر عنا سيئاتنا وتوفنا مع الأبرار. ربنا وآتنا ما وعدتنا على رسلك ولا تخزنا يوم القيامة إنك لا تخلف الميعاد. فاستجاب لهم ربهم أني لا أضيع عمل عامل منكم من ذكر أو أنثى بعضكم من بعض فالذين هاجروا وأخرجوا من ديارهم وأوذوا في سبيلي وقاتلوا وقتلوا لأكفرن عنهم سيئاتهم ولأدخلنهم جنات تجري من تحتها الأنهار ثوابا من عند الله والله عنده حسن الثواب. سبحان الله። ያኒ ኩሉ ኣያ ንባዕላ ዓቢ ዝርርብ መውቅፍ የድልያ ማለት እዩ። ላኪን ክነግረና ከሎ ኣላህ ስብሓነ ወተዓላ إن في خلق السماوات والأرض واختلاف الليل والنهار لآيات لأولي الألباب። يا جماعة الخير፣ ለይትን ቀትርን ኣየንኡ ዝበልፅ ነወዳድሮ እንድሕር ኢልና፣ ኣየናይ እዩ ዝበልፅ፣ ለይቲ ወላ ቀትሪ? ያኒ ለይቲ ብዘይ ቀትሪ ይኸውን ዶ? ንገሩኒ፣ ይኸውን ዶ ኣይከውንን? ያኒ ረብል ዓለሚን ቀትሪ ወሲዱ ለይቲ ተዘየምፅኦ ከመይ ኢና ክንከውን? ኣለኹም ዶ? ምልክት በሃቡኒ። ይኸውን ዶ ኣይከውንን? ስብሓንላህ። لآيات لأولي الألباب። ሰማይ ይበልፅ ካብ መሬት ክንብል ዶ ንኽእል? ለይቲ ዶ ይሓይሽ ቀትሪ ክንብል ንኽእል? ለይቲ ሰማይ ላዕሊ ስለ ዝኾነ እሱ እዩ ዝበለፀ። መሬት ግን ሕማቕ እዩ እንተኢልና፣ ሓዲኡ ይትረፈና እንተኢልና ይኸውን ዶ? ኣይከውንን። ረብል ዓለሚን እቲ ሕክማ ናይ ቁርኣን ሕሰብዎ፣ ብምንታይ ገይሩ የወዳድረልና ኣሎ? لأولي الألباب፣ ልቢ ዘለዎ፣ ቀልቢ ዘለዎ፣ ያኒ ይርድኦ ማለት እዩ። لأن الله سبحانه وتعالى እንታይ ኢሉ? لا تعمى الأبصار፣ ያኒ ዓይኒ ኣይኮነን ዘዕውር፣ ولكن تعمى القلوب التي في الصدور። ሓደ ሰብ ልቡ ድፉን እንድሕር ኮይኑ፣ ብባህሊ ዝዓበየ፣ ብገለ ዝዓበየ፣ ሓደ ሰብኣይ ተመርዒዋሲ፣ ሕሰብዎ እሞኒ፣ ኣብ 2000 ገለን ዘላ ትነብር ቆልዓ፣ ኣብ ስዊድን ተወለደት ዝዓበየት ቆልዓሲ፣ ኣብ ሓዳር ኣትያሲ፣ ሰብኣያ፣ "ኣነ ከም ኣቦይን ኣደይን እምበር ክነብር ኣይክእልን" ክብላ ከሎ፣ "ወላሂ ኣቦይ ነደይ ይሃርማ ነይሮም እሞ፣ ንስኻ እንዳተሃረምካ ሕራይ" ክብላ ከሎ፣ እስኪ ሕሰብዎ። ፊትና ኣይኮነን እዚ? ኣለዋ ከምኡ ዝገብሩ። ፊትና ኣይኮነን እዚ? እሳ ኣብዛ ዓዲ ተወሊዳ ዓብያ ዲነይ ይሕሸኒ ኢላ ኣስላማይ ሓወይ ክምርዖ ኢላ ብዘይግድስ ካብ ምንታይ ዓዲ ኢላ ክትኣቱ እንከላ ክንደይ ደቂ ኣንስትዮ መስለኩም? ዓፎን ክንደይ ሸባብ እኳ ሽግር ዝረኽባ ዘለዋ መስለኩም? ምክንያቱ እዚ ኣነነት እዚ ካበይ ከም ዝመፆም ኣይንፈልጥን። ካብቲ ዝመሃርዎ መስጊድ ድዩ? ወላ ካልኦት ዘብፅሕሎም ድዮም? ወላ እንታይ እዩ ኣይርድእ፣ ካብቲ ባህሊ ድዮም? ምናልባት ኣብ ባህሊ ከምኡ ዝዓበየስ እኳ ይርድአካ እዩ። ግን ኣብዚ ተወሊዶም ዝዓበዩ ቆልዑት ከይተረፉ ከማን ከምኡ ኣለዉ። ኣነ ወደይ ከመይ ገይረ ዕብየዮ? ንጓል ኣንስተይቲ ፅባሕ ንጎ ተመርዕዩ ከኽብራ ከሎ ከም ጓል ኣንስተይቲ ገይረ እንድሕር ዘይዕብየዮ፣ ፅባሕ ንጎ ፅቡቕ ኣይዓምላን እዩ። ንኣሕዋቱ ፅቡቕ ዘይዓምለን እንድሕር ኮይኑ፣ ንሰበይቱ እውን ፅቡቕ ኣይዓምላን እዩ። ካብታ መበቆሊትካ እኳ እያ፣ ካብታ ተምሃርካያ፣ ካብታ ትፈለጥካያ እኳ እያ፣ ካብ መሰረት እኳ እያ። ጥዑይስ ክንደይ ሰብኣይ ጥዑይ ኣሎ። እዚ ክብለኩም ከለኹ፣ أقسم بالله፣ መዓት ክንደይ ክንደይ ኣቦታት ጥዑያት፣ ክንደይ ደቂ ተባዕትዮ ማሻኣላህ ንሓዳሮም፣ ክንደይ ደቂ ኣንስትዮ ዘሸግርኦም እውን ኣለዉ እዮም። ሕጂ ግን ንሕና በቲ ናይ መብቲ ናይ ጓል ኣንስተይቲ ክንዛረብ ስለ ዝደለና ኢና እምበር፣ ያኒ ደቂ ተባዕትዮ ኣሕዋትና ከዓ ልብኹም ከፊትኩም ነዚ ነገር እዚ ክትርድኡና እንከለኹም፣ ንሕና ኣሕዋትኩም ኢና። ከምቲ ረሱል ሰለላሁ ዐለይሂ ወሰለም ዝበሉ፣ ጎንኹም ኢና፣ ናትኩም ኢና። ንኻልእ በላዓይ፣ ንኻልእ ዝብኢ ተሃቡና። ንምንታይ? ኣነ ሕብረተሰበይ እስላማይ እንተዘይተቐቢሉኒ፣ መስጊድ እንድሕር ዘይተቐቢሉኒ፣ ናብ ካልእ ክኸይድ እየ። ለኣኑ ካልእ ዝቕበለኒ እንተረኺበ፣ ኩሉ ሰብ ኣይኮነን ኣብ ኢማን ቀጥ ዝብል። ኢማነይ ክድዕፍ ይኽእል፣ ሰነፍ ክኸውን ይኽእል፣ ሽግር ከጋጥመኒ ይኽእል። ስለዚ ናብ ዘይኮነ ቦታ ክኣቱ ይኽእል እየ ብሰበብ ሰባት። ስለዚ ነዚ ብጣዕሚ ኣጸቢቕና ተራቒቕና ክንሓስበሉ እዩ ዝግብኣና። ጓል ኣንስተይቲ ድማ እንድሕር ኢማን ኣለዎ ኮይኑ፣ ወላሂ ካብ ማንም ንላዕሊ ንሳ ንዲና ብጣዕሚ እያ ትሰርሐሉ። ህይወታ እያ ትህበሉ። ልክዕ ከምቲ ሱመያ ረዲየላሁ ዓንሃ መጀመርታ ሸሂዳ ዝኾነት። እስልምና እኮ ንዕብራ እዩ ዝዲን እዚ እኮ። ምክንያቱ ትቐበረሉ ዝነበረት ትሕቲ መሬት ዝቐብርዋ ዝነበሩ ብህይወታ ሃንደበት እስልምና መፂኡ ናይ መረፃ፣ ናይ ምርጫ መብት ኣለዋ። ኣብዚ ኣብ ኤውሮጳ 1900 ገለን ክፈቕዱለን ከለዉ ምርጫ ክካፈላ፣ ንሕና ግን ምስ ቁርኣን ተመሪፁልና። ትፈልጡ ዲኹም? ኣብ በይዓት ኣልዓቀባ፣ ኣብ በይት ኣልኡላ ወታንያ ደቂ ኣንስትዮ ነይረን። ኣይብዛሓ ብዘይግድስ። ገሊኦም ይብሉኻ ብዙሓት ኣይነበራ ብዘይግድስ። ኣልዕብራ ምሽ ብልከትራ፣ ናይ ምብዛሕ ኣይኮነን። ግን ነይረን። ተፈቒዱለን ዶ? ረሱል ሰለላሁ ዐለይሂ ወሰለም ከይደን ባይዐንኦ፣ ሰላም ኣይበለንን። ግን ባይዕናካ ኢለንኦ፣ ዓላ ኣን ኑእሚነ ቢላህ ነጊርዎ። ንሳተን ከዓ ከምዚ ከይትገብራ፣ ከምዚ ከይትገብራ፣ ከምዚ ከይትገብራ ኢሉ ባያዕናክ ዓላ ሃዛ ባይዕ፣ መሪፅናካ ኣለና እዚ ከይንገብር ኢለን ከዓ መሪፀን። ምስ ቁርኣን እዩ ወሪፁ ሰበይቲ ክትመርፅ። ሙሽ ሕጂ ካልኦት ክተምርፅወን ኣለክን ደቂ ኣንስትዮ ኢሎም ብሓይሊ ኣገዲዶሞም። ሕጂ ኣብ ፓርላማ 50 ፐርሰንት ደቂ ኣንስትዮ ኣሎ ትብልና፣ ንሕና ንኣምን ይመስለኩም? ኣይንኣምንን። ምክንያቱ ስቕ ኢልካ ወንበር ኮፍ ናይ ዝበልካ ኣይኮነን። ኣብቲ ሕብረተሰብ ኣክቲቭ ኮንካ ከም ሰብ ተቐቢሉካ እቲ ህዝቢ፣ ማዕቢልካ ክተማዕብል ትኽእለሉ ደረጃ ክትበፅሕ ከለካ ኢኻ እምበረይ ወንበር ኣለክን እሞ ደቂ ኣንስትዮ መብቲ ተዋሂብወን ማለት ኣይኮነን። ኣብ ገዛኣ ትድቆስ ትውዕል እንድሕር ኮይና ትርጉም የብሉን። ኣነ መጀመርታ ናፅነተይ ኣብ ገዛይ ክረኽቦ ኣለኒ፣ ኣብ ቤተሰበይ ክረኽቦ ኣለኒ። ነፃነተይ ከዓ ሰብካ ኣነ ባዕለይ ክወስዶ እየ። ምክንያቱ ክቃለሰሉ ኣለኒ ነፃነት። ምክንያቱ ረቢ ዝሃበኒ ነፃነት ማንም ኣይሕድገንን እዩ። ዝሕደጎ ነበረ ከማ የምፅኦ እየ ማለት እዩ። ወሊዛሊክ እዚ ነፃነት እዚ ንክትከውን ሕር ደይቀፀልኩልኩም ናይ ዓንቶ ናይ ዑመር፣ እቲ ንፉርስ ከይዱ እንታይ እዩ ዝብል ዲንኩም ምስ በለ ንሕና ነፃነት ንክነውፅኦ ኢና ወዲ ሰብ እዩ ዲንና መፂኡ ምስ በለ ማለት እዩ። ተዓጂቡ ስብሓንላህ። ያኒ إخراج الناس من الظلمات إلى النور، من عبادة العباد إلى عبادة رب العباد። እዚ ነዚ እዩ መፂኡ። ስለዚ ሰብ ጓል ኣንስተይቲ ከዓ እንድሕር ናይ ብሓቂ ንረቢ ትግዛእ ኮይና ኣምሪ ሰብኣያ ትሕዝ፣ ደቃ ፅቡቅ ጌራ ትዕቢ፣ ዋጅብ ናታ ትፈልጥ፣ ዝግበር ትገብር፣ ዘይግበር ትገድፍ። ላኪን ሓደ ኣስላማይ ኮይኑ ኣነ እኮ እየ ሰብኣይ ኣብዚ ገዛ፣ ኣነ እኮ እየ እስልምና ሓቂ ሂቡኒ፣ ኣነ እኮ ከምዚ እንዳበለ ዝጮጭቃ ዝውዕል ተኮይኑ እንታይ ላይፍ ዓይነት እያ ክትነብር? ወይ ከዓ ኣበይ ወፀኺ ኣበይ ኣተኺ ከም ኩርኩር ዝከታተላ እንድሕር ኮይኑ ንሳ እኮ ሓንጎል ኣለዋ፣ ልቢ ኣለዋ። ንስኻ ክትእምና ዘለካ ኣነ ወላሂ ኣነ ብሕብክ ጠፊእኺ ደንጊኽኒ እቲ ኩሉ ክቀያየር ይኽእል እዩ። ተዓሙሉ እምበረይ ወላ ንክቆፃፀር ደልዩ ከማነይ ብፅቡቅ መልክዕ ተዝቆፃፀር ፅቡቅ ነይሩ። ምክንያቱ ንሳ ያዕኒ ኣይትሕነቕን እያ። ለኣኑ ብዙሓት ደቂ ኣንስትዮ ከምዚ ምትንፋስ ይኸልእውን እሞ መጠረሽቱ ይትኮሳ ማለት እዩ። ድሕሪኡ ኣይንደልን ትናብራ ይብላ ይወፃ። ሰብ ነፃነት ምሽ ዶ ጓል ኣንስተይቲ ቆልዓ ንባዕሉ ቆልዓ ክትዕቢ ከለኻ ነፃነት ተዘይሂብካዮ ብጣዕሚ ሽግር እዩ ዝገብር። ኩሉ ግዜ ያዕኒ ሰድድ ወቃርብ፣ ያዕኒ ሓንሳብ ሙምኪን ኣብ ዝብርትዖ እዋን የድልየካ ትብርትዕ፣ ኣብ ረሒም ትኾነሉ ቦታ ከዓ ረሒም ትኸውን፣ ኣብ ኖእ ዝበሃለሉ ከዓ ኖእ ትብል። ግን ብሓፈሽኡ ግን እስኻ ከም ወዲ ተባዕታይ ኣረኣእያኻ ኣብ ጓል ኣንስተይቲ ዘለካ እንታይ እዩ? ስለዚ ብኡ ዘምፅኦ እንዲ ሕጂ ረብል ዓለሚን ኣብዚ ኣያት እዚ እንታይ ኢሉና? እዚ ኣያት እዚ ንባዕሉ ይኣኽለና ማለት እዩ። ንሳ እንታይ ኢሉና? الذين يذكرون الله قياما وقعودا። መን እዮም እዚኣቶም? ኣሎ ከምቲ ኢብን ልቀይም ዝበለና ወእብን ልዓረቢ ዝበለና ኣብ ቁርኣን እንድሕር ዝዝክር ኮይኑ ንደቂ ተባዕትዮ ጥራይ ተኮይኑ ደቂ ኣንስትዮ እውን እትዋት እየን። ሕጂ እንታይ ኢሉና? الذين يذكرون الله قياما وقعودا። እቶም ረቢ ዝዝክሩ ኮፍ ኢሎም፣ ጠጠው ኢሎም፣ ማኪና እንዳዘወሩ፣ ስብሓንላህ ወልሓምዱሊላህ፣ ረቢ ዝፈርሑ እዚኣቶም يذكرون الله قياما وقعودا وعلى جنوبهم ويتفكرون፣ ዝሓስቡ ከዓ ኩሉ ግዜ في خلق السماوات والأرض እንታይ ይብሉ ማለት እዮም? ربنا ما خلقت هذا باطلا። ያዕኒ ኣነ ንወዲ ተባዕታይ ጥራይ ንክግዛእ ኣይኮንኩን ረቢ ኸሊቑኒ። ክንደይ ሓላፍነት ረቢ ልዓለሚን ንክገብር እዩ ኸሊቑኒ። ያዕኒ ተፈክሩ እንድሕር ኣለና ኮይኑ ما خلقت هذا باطلا سبحانك فقنا عذاب النار። ቂና ንሕና ንኣቱ ኢና ኣብኡ ዱዓ ንገብር ኣለና። ንሕና ከማነይ ደቂ ተባዕትዮ ጥራይ ኣይኮነን፣ ንሕና ከማነይ ንብል ኣለና፣ ያ ረቢ እመኑ ኢልካና፣ ተኸተሉ ኢልካና፣ ንኸተተልና እሞ ዘንብና ሕፀበልና፣ ካብ ጀሃነም ኣድሕነና፣ ዓፉ በለና፣ ካቲማና ፀብቐና ኢልና ንረቢ ንልምን። ጠብዓን فقنا عذاب النار ኢሉ ማለት እዩ። ስለዚ ربنا إنك من تدخل النار فقد أخزيته። ጀሃነም ዝኣቱ ረቢ ዝጸልአሉ እዩ። فقد أخزيته፣ خزي፣ ካብ ዝኸፍእ ነገር የለን ማለት እዩ። وما للظالمين من أنصار፣ እዞም ዛሊሚን ከኣ ረቢ ልዓለሚን ኣይዕውቶምን እዩ في الدنيا وفي الآخرة። ربنا إننا سمعنا مناديا ينادي للإيمان። ሰሚዕና፣ እስልምና ኣሎ፣ ዲን ኣሎ፣ ኣነ ካብ ብቆልዓይ ትሒዘ ማለት እዩ፣ ቁርኣን ኣሎ፣ ዲን ኣሎ ኢሎምኒ ሰሚዐ፣ ሃትሃት ኢለ ክመሃር ደልየ፣ እንዳ ቁርኣን ንኸይድ ነርና፣ ወለድና ይልእኹና ነይሮም፣ وهكذا። ስብሓንላ፣ ረቢ ልዓለሚን ኣብ ቀልብና ኣፍትዩልና፣ ነዚ ክንፈልጥ ከለና፣ ኩሉ ግዜ ንስኺ ጓል ኢኺ፣ ንስኺ ትምርዓዊ ጥራይ ኣለኪ፣ ንስኺ ከምዚ፣ ንስኺ ትዕለሚ የብልክን እንዳበልካ ክትዓቢ ከለኻ፣ እቲ ናይ ዲን፣ ናይ ዓቂዳ፣ ናይ حقيقة الإيمان ከማን ንሓልፈና ኣሎ። ብዙሕ ሓሊፉና። ከምቲ ዝበልኩም ከኣ ብዙሓት ደቂ ኣንስትዮ እምነት ኣለወን፣ ዓቂዳ፣ እኑ እስልምና ንጓል ኣንስተይቲ ሓቂ ኣይህባን እዩ፣ ንደቂ ተባዕትዮ እዩ ፈቒዱሎም። ምኽንያቱ ንምንታይ? ማዕኒ እዚ ጉዳይ እዚ ኣብዚ ከልዕሎ ኣይሓሰብኩን ነይረ። ምሳሌ ካብኡ ሓደ ካብዚ ኢሪቴት ዝገብረን ወይ ዘይቅበልኦ፣ ዓቂዳ ምዃኑ ዘይቅበልኦ፣ ንምንታይ ንወዲ ተባዕታይ ኣርባዕተ ኣንስቲ ክዓቅል ፈቒዱሉ ዝብል ንኣብነት ካብኡ ተበጊሰን። እዚ ሓደ ካብቲ ዓቂዳ እዩ። እዚ ኸኣ ብዛዕባ ንደቂ ኣንስትዮ ኸኣ ብዛዕባ እዚ ክንዛረብ ኢና ካልእ ግዜ። ግን መሰለን ያኒ ዘጽለአን ብዙሓት ደቂ ተባዕትዮ ደቂ ኣንስትዮ ዝዛረባ ማለት እየን ዝብላ ኩሉ ግዜ ንሕና ሓቂ ኣይሃበናን፣ መብትና ኣይሃበናን፣ መሰል እስልምና ኣይሃበናን፣ ንምንታይ ንደቂ ተባዕትዮ ፈቒዱሎም ኢለን ዝዛረባ ብዙሓት ኣለዋ ማለት እየን። እዚ ኸኣ مع الأسف ዘይምፍሳእን ምፍላጥ ማለት እዩ እምበር እቲ መብቲ ንሱ ንደቂ ተባዕትዮ